ጽቡቕ፣ እቶም ደንብያውያን ጋሕ በሉ። እቶም ካልኦት ወገናተይ ግን ከመይ ኣለኹም? ጽቡቕ ናይ ሰንበት ናይ ዕረፍቲ ግዜ ክኾነልኩም እምነ ማለት እዩ። ሎማዓንቲ ሰንበት ስለ ዝኾነ ፋኒ ምሻለካ ሰሓቕ ተሓወሶ ዕላል ኢና ክነዕልል ማለት እዩ። ብፍላይ ከዓ ብዛዕባ ክልተ ፓርቲ ኢና ክንዛረብ፣ ክልተ ወለዶ፣ ተጋዳላይ ህዝባዊ ግንባርን ደንብያውያንን። ሕጂ ናብ ሕብረተሰብ ዘሕለፍዎ መልእኽቲ ወይ ከዓ ውርሻ፣ ውርሾኦም እንታይ ነይሩ ክንርኢ ኢና ማለት እዩ። ሕጂ ኣብዚ ኢና ክንካታዕ። ብዓብዪ ግን ሓንቲ ነገር ኣላ ዝዛረበላ ኣነ። ህሉው ኩነታት ናይ ህዝቢ ትግራይ ንሪኦ ኣለና ናበይ ከም ዝኸይድ ዘሎ። ህዝቢ ትግራይ ይዕወት ኩሉ ግዜ። እቲ ቃልሲ ክነውሕ ይኽእል እዩ። ብዙሕ መስዋእቲ ሞባእ ክኽፈሎ እዩ። ውዒሉ ሓዲሩ ግን እቲ ዓማፂ ስርዓት፣ ወራሪ ስርዓት ክሰዓር ምዃኑ ዝኾነ ሰብ ክፈልጥ ክኽእል ኣለዎ። ንሕና ከም ኤርትራውያን ሎሚ ህዝቢ ደንብያ ብዛዕባ ህዝቢ ኣብ ሳሕል ዝነበሩ ርእሶም ተወኪሎም ዝመፁ እርጋን ኣርኪብዎም ምርኩስ ሒዞም ዘለዉ ተጋደልቲ ኣይኮናን ክንዛረብ። እሳቶም ኣነ ነጊረኩም እየ፣ ስጋብ መጨረሻ ሞቶም ዝኣክል እቲ ምስጢር ነቲ ወለዶ ኣይነግርዎን እዮም። ጥራሕ እቲ ኣንነትን ትምክሕትን ንሕና ተጋደልቲ፣ ንሕና ጀጋኑ፣ ንሕና ሓፂን፣ ንሕና ሮቦት እንዳበሉ እዮም ክኸዱ። ኣብ መጨረሻ ንነብሶም ዘይከኣሉ፣ ንነብሶም ክመርሕዋ ዘይከኣሉ ኣባላት ተጋድሎ ወይ ከዓ ህዝባዊ ግንባር ብዛዕባ ህዝቢ፣ ብዛዕባ ምስጢር፣ ብዛዕባ ናፅነት፣ ብዛዕባ ሓርነት፣ ብዛዕባ ፍሪደም ናፅነት ክዛረቡ እዮም ኢልካ ወይ ከዓ ንሰባት ክነግሩ እዮም ኢልካ ምሕሳብ ማለት ምስ መንደቕ ምግጫው እዩ። ሕጂ እንታይ ኢና ንርኢ ማለት እዩ? ኩሉ ግዜ ተጋዳላይ ህዝባዊ ግንባር ኣነ ነጊረኩም እየ፣ ኣካል ናቱ ስለ ዝነበርኩ ብኣካል ከዓ ስለ ዝፈልጦ፣ ሃገራዊ እዩ። ነዛ ድፋዕ እዚኣ ኣፍርሳ ተልካያ ከፍርሳ ክእል እዩ። ታንኪ ቃፅል ተልካያ ከቃፅል ይኽእል እዩ። ንሓዉ ወዲ ድዩ ወዲ ንኡ ወዲ ኣቦኡ ቅተል ተኢሎሞ ክቐትል ይኽእል እዩ። ንእሳያስ ንቐፎ ኢልካዮ ወይ ከዓ ንመራሕትኻ ንቐፍ ኢልካዮ ግን ክንቅፍ ኣይክእልን እዩ። ሕጂ እዚ ዓይነት ሚሞሪ ሒዞም መፂኦም ካብ ሳሕል ኣብዚ ምስ መፃና እንታይ ኢና ክንከውን? ነዚ ወለዶ እዚ ለውጢ ዝበሃል ነገር የለን። ነዚ ወለዶ እዚ ጥፍኣት ጥራሕ እዩ። ሕጂ ምንታይ ኢና እቲ ጥፍኣት ንብሎ? ንኣብነት ሓደ፣ ኣብ ናይ ቃልሲ ህዝቢ ትግራይ ንኺድ። ወያነ ኣሉታውን ኣውንታውን ኣለዎም ኣብ ህዝቢ ኤርትራ። ንህዝቦም እንታይ ገይሮምሉ ባዕሎም እዮም ዝፈልጥዎ። ንሕና ንፈልጦ ጉዳይ የለን። እቲ ኣንነት ትምክሕቲ ናይ ኤርትራዊ ክድምሰስ ኣለዎ ዶ ገለ ዝበሃል ቁንቁኛ ነይርዎም እዩ። እሱ ከዓ ካብ ዜሮ ተበጊሶም ኣይኮነን ዝዛረብዎ፣ ሓቂ እዩ። ኣንነትን ትምክሕትን ናይ ህዝቢ ኤርትራ ኣብ ልዕሊ ተጋሩ ዝነበረ ንዓመታት ን60 70 ዓመት ከይዱ ኣብ መጨረሻ ኣብ 21 ክፍለ ዘመን ግን በርዒኑ። ንምኽንያቱ እንታይ እዩ መበርዓኒ እዩ? ምኽንያቱ እንታይ እዩ? እስኻ ነብስኻ ዘይትፈልጥ ተኾንካ ነቲ ትምክሓሉ ዝነበርካ ሰብ ብኣካል ብጭብጢ ብታሪኽ ብሃገራውነቱን ማንነቱን ምስ መዝመዝካዮ ወይ ምስ ረኣኻዮ ትሓፍር ኢኻ። ንሕና እንታይ ኢና ተማሂርና? ብዛዕባ ሓደ ልቢ፣ ሓደ መዓንጣ፣ ሓደ ጋውና፣ እዚ ዓይነት ኢና ተማሂርና። ሕጂ እቲ ሓደ ልቢ ማለት ትርጉሞም ሓደ ልቢ ኢና ክብሉ ከለዉ ኤርትራዊ ካብ ሓደ ልቢ ኣይኮነን ወፂኡ። ንዓስከ እስኻ፣ ንዓስከ እንታይ ኢኻ ኮንካ? ሃድመና ከማን ኣለ ኢኻ። እስከ ሓዛ። እታ ከምዚ ከም ትብላ ዘለኻ ትዕግስቲ ዲኻ ዋላ ትግርኛ ገለ ኢልካ ኣቲኻ ዘላ? እስከ ይድውለልካ ኣለኹ። እስከ ሓዛ። ካብ ኣፍካ ዓፍራ ንዓፍራ ትኸውን። ንጆን ብላክ ብዓፍራ ክድህልወልኩም ከይትሓስቡ። ኣነ ንዓኹም ጎይተኹም እየ። እቲ ንስኹም ትጻረፍዎ፣ እቲ ንስኹም ኩሉ ትገብርዎ፣ ኣነ ንዓኹም እዝኖም ደጊፈ እየ ከስምዓኩም፣ ብዘይ ቃል ዓለም ማለት እዩ። ሕጂ ደዊለልኪ ኣለኹ፣ እስከ ኣብልያ፣ ሓዝያ። ሓዝያ። ካብ ኣብዚ መጺኹም ትርብሹ ሰብኡት ኩኑ። ማይክ ሒዝኩም ቻለንጅ ግበሩ ንዓይ። ኣነ ቻለንጅ ዝገብረኒ ሰብ ክፈቱ መዓት እየ። ቻለንጅ ዘይትገብሩ ተኾንኩም ግን ኣብዚ መጺኹም ናይ ተጻረፍኩም፣ ኣነ ራእየ ሃዲሙ ኸይዱ፣ ሃዲሙ ኸይዱ። ሕጂ እዚ ኣብዚኣ ዓፍራ ኣርእየና ውዒሉ ሙሉእ መዓልቲ ድውል ተቢልካሉ ሃዳሚ፣ ከም ኤርትራዊ ሓሳዊ፣ ከም ኤርትራዊ ሃዳሚ፣ ከም ኤርትራዊ ለቕላቒ ኣነ ኣብ ህይወተይ ርእየ ኣይፈልጥን እየ። ካብዚ ዓይነት ወለዶ ምውፀይ ኣነ ዝስምዓኒ ሓዘን ወሰን የብሉን። ሰብኣይሲ ዝተዛረቦ ክደግሞ ክኽእል ኣለዎ። እዚኦም ኣይደግሙን እዮም። ባይዘወይ ንኺድ ናብቲ ቀዳማይ ትሕዝቶና። ሕጂ እቲ ተጋዳላይ ድፋዓት ከፍርስ ይኽእል እዩ፣ ንሓለፍቱ ግን ኣይነቅፍን እዩ። ሕጂ ነቲ ወለዶ እንታይ እዩ ዘረክቦ? እንታይ እዩ ዘረክቦ? ርኢናዮ ኢና። ካብ ተጋዳላይ ህዝባዊ ግንባር ዝወረስናዮ ውርሻ እንድሕር ዳ ርኢና፣ ኣንነት፣ ትምክሕቲ፣ ኣነ ንሱ፣ ኣነ ጅግናየ፣ እስኻ ለቕላቒ፣ እስኻ ከምዚ ዶ ገባር ደንባር፣ ጸርፊ፣ ኣንነት፣ በቃ እዚኣ እያ። ሕጂ እቲ ወለዶ ኸይዱ ኸይዱ መጨረሻ እቲ ህዝቢ ጥፍኣቱ እዩ ኣቀላጢፉ። ህዝቢ ኤርትራ 99.9 ኣብ ትምክሕትን ኣንነትን ተባዕቲ ሓንጎል ሒዙ ኣብ መጨረሻ ለማኒ ናይ ጸዓዱት ባኒ ክኸውን እዩ ተገዲዱ። ኣብ ህዝቢ ትግራይ ተሪእናዮ እቲ ወያነ፣ ትማሊ ኢሳያስ ኣብ ጽሑፉ ገሊጽዎ እዩ። ባይዘወይ ኣብ ጽሑፉ ስለ ዝገለጾ ዋላ ሓንቲ ጸገም የለን። ንዓመታት 27 ዓመት ሃገሩ ይሃንጽ ነይሩ። ንወለዱ ትምህርቲ ይምህር ዝነበረ ህንጻታቱ ኩሉ ገይርዎ ስለ ዝመጸ፣ ሕጂ ከመይ ጌርና በዚ ኣጋጣሚ ተጠቒምና ነዕንዎ? ነዚ ወለዶ እዚ ኣዕኒና፣ ነቲ ቀቲልና፣ ነዚ ኢኮኖሚ እዚ ኣዕኒና ከመይ ጌርና ንትግራይ ን60 70 ዓመት ንመልሳ ንድሕሪት? እዚ ዓይነት እዩ መልእኽቲ ከይዱ። ሕጂ ኢሳያስ ኣፈወርቂ ኣብ ዓዲ ሃሎ ክሽርሙጥ ከሎ ምስተን ኣረግቶት ተጋደልቲ ካብ ሳሕል ሒዝወን ዝመጻ ሸራሙጥ ምስኣተን ክድንስ ክሰርቕ ክሰክር ከሎ ተጋሩ ወይ ከዓ እቶም ወያነ ዝበሃሉ ይሰርሑ እዮም ነይሮም። ነቲ ሃገር ይሰርሑላ እዮም ነይሮም። ሕጂ ኣብ ስራሕ ዝሰዓርካዮ ሰብ ክሓምየካ ናይ ግድን እዩ። ህዝቢ ኤርትራ ኣብ ስራሕ ባዶ ስለ ዝኾነ ብሱዳናውያን ክሓሚ፣ ንኢትዮጵያውያን ክሓሚ፣ ንየመናውያን ክሓሚ፣ ንኣውሮጳውያን ክሓሚ። ካብ ዝገርመኩም ሲ ኣብ ኣውሮጳ ዋላ ሓንቲ ሙያ ዘይብሉ ኣብ ኣውሮጳ እንዳተቐመጠስ ንኣውሮጳውያን ይነቅፍ። ኣብ ዓዱ ተጨፍጪፉ መፂኡ ብእሳያስ ተቆጢጡ መፂስ ኣብዚ መፂኡ ኣውሮጳውያን ዲሞክራሲ የብሎምን ይብል። ኣብ ዓዱ ዲሞክራሲ ዝበሃል ነገር የለን፣ ፓርቲ ዝበሃል የለን። ኣብዚ ግን ኣውሮጳውያን ሰሪሖም ባዕሎም እንዳብልዕዎ ኣብ ገዝኡ 24 ሰዓት ደቂሱ ናይ 9 ወርሒ ጥንሲ ዘለዋ ሰበይቲ መስል ከብዱ ናብዚ ወፂኡ ካብ ፍሪጅ መዓልታዊ ስጋ እንዳውፀ ኣብዚ መፂኡ። ሕጂ እንታይ እዩ ኤርትራዊ ማለት? ህዝቢ ኤርትራ ማለት ኣድጊ። ኣድጊ እንታይ እዩ? ኣድጊ ኩሉ ግዜ ትፅዕኖ ንዓወሽ ትድግድጎ ኻ። ኣብ ኤርትራ ክብረት ዘይብሉ ንዓስ ከስኻ ሕጅስ ኣብዚሕካዮ ንዓ ብሎክ ድሕሪ ሕጂ ትመፀኒ ኢኻ። ኣብ ኤርትራ ወይ ኣብ ኣፍሪቃ ክብረት ዘይብሉ ኣድጊ እዩ። ኣብ ኣውሮጳ ኣድጊ ክቡር እዩ። ህዝቢ ኤርትራ ከዓ ካብ ኣድጊ ዝፈርዮ ዋላ ሓደ የለን። እሳያስ ዝቕጥቅጦ፣ እሳያስ ዝጭፍጭፎ፣ እሳያስ ዓዱ ከም ዝገድፍ ገብሮ ኣብዚ መፂኻ ንእሳያስ ይድግፍ። ሕጂ እዚ ዓይነት ህዝቢ እዩ ተፈጢሩ። እዚ ዓይነት ህዝቢ እንድሕር ደኣ ተፈጢሩ፣ ነዚ ዓይነት ህዝቢ እዚ እንታይ ክትገብሮ ኣለካ? ኣብ ሓደ ጋህሲ እቲኻ ላምባ ነስኒስካ ተቃጽሎ ጥራሕ ኢኻ፣ ወይ ከዓ ብዶዘር ጌርካ ትሕምትሎ። እዚ ሕብረተሰብ እዚ ክጠፍእ ኣለዎ። ምኽንያቱ ካልእ ወለዶ እንድሕር ደኣ መፂኡ ነዛ ሃገር እዚኣ ከማዕብላ ክእል እዩ። እዚ ህዝቢ እዚ ግን ነዛ ሃገር እዚኣ ከማዕብላ ኣይክእልን። ምኽንያቱ ኣንጻር ጥቕሙ እዩ ዝጓዓዝ። ኣንጻር ጥቕሙ ዝጓዓዝ ሕብረተሰብ ኩሉ ግዜ ክጠፍእ ክኽእል ኣለዎ። ሕጂ እቲ ተጋዳላይ ሃገራውነቱ ኣብ ዋጋ ዕዳጋ ከየእተወ ተዋጊኡ መፂኡ ንበል። ተዋጊኡ መፂኡ በቃ ሃገራዊ ኮይኑ ናብ ካብ ሳሕል ሒዝዋ ዝመፀት ርእሲ ግን ናይ ኢሳያስ ርእሲ እያ። እታ ናይ ኢሳያስ ርእሲ እንታይ እያ ትብል? ሕብረተሰብ ዘይምኽባር። በዓል ጆን ብላክ ንምንታይ ይፀርፉ ለሚዶም? ጆን ብላክ ስለምንታይ ይፃረፍ? ኣነ ፍሉይ ሰብ ድየ? ካበይ ድየ ወፂአ? ካብዚ ህዝቢ እንድየ ወፂአ። ህዝቢ ኤርትራ ማለት ብፀርፊ 99.9 ተወዳዳሪ ዘይብሉ ኣብ ዓለም ብሓሶት ተመረዘ፣ ናይ ዓለም ክብሪ ወሰን ዋንጫ ዝሓቆፈ ሕብረተሰብ እዩ። ክብርን ባህልን የብሉን። ክፃረፍ እዩ ዝውዕል። ሕጂ ኣነ ከም ጆን ብላክ እንተተፃረፍኩ፣ ናይቲ ህዝቢ ካብቲ ህዝቢ ስለ ዝወፃኹ እንተተፃረፍኩ ናይ መን ደኣ ክወስድ ሞዴል ይኹምኒ? እቲ ተጋዳላይ ካብታ ርእሱ እሳ እያ። ንሓዉ ዋራዝየሉ፣ ንሓዉ ይፀርፍ፣ ንሓዉ ይኣስር፣ ሚስጥሩ ኣብ ከብዱ ሓቂፍዎ ይኸይድ። ኣብ መጨረሻ ምርኩስ ሒዙ ሕጂ ምርኩስ መሓዙ፣ ከምዚ ብድሕረይ ሳዕሪ ትቆላ ዝበለት ኣድጊ ማለት እዩ። ኢሳያስ ስጋብ ዘሎ ብህይወቱ እቲ ምስጢር ከውፅኦ ኣይደልን እዩ። እንታይ ደኣ ጥራሕ እንታይ እዮም ዝገብሩ? ኣብ ዘመነ ውበ ዝፀመመ ውበ ክብል ነበረ። ታሪክ ናይ ሳሕል እዮም ዘምፁልካ። ታሪክ ናይ ሳሕል እምባ ደንደን፣ እምባ ኣፍዓበት፣ ናደው እዝ፣ ውቃው እዝ፣ ስርሒት ፈንቅል፣ ስርሒት ገለዶ፣ ከምዚ እናበሉ ሰብ ከታልሉ እዮም ዝደልዩ። ኣብ ከምዚ እዮም ንህዝቢ ከንብርዎ ዝደልዩ። ካልእ ዋላ ሓንቲ ምርጫ የብሎምን። ካልእ ዋላ ሓንቲ ምዕባለ የብሎምን። ኣብ ኤርትራ ካብ 1991 ህዝባዊ ግንባር ካብ ዝኣቱ ኣብ ኤርትራ እንታይ ተሰሪሑ? ሓድሽ ምዕባለ ሪኢኹም ተሰርሐ? ደንቢያውያን ሸርሚጠን ሸርሚጠን ኣብ ኣውሮጳ ስቤት ከለወን ስቤተን ብቲንታ ተለኸየን ከይደን ኣብ ኣስመራ ኢሳያስ በዓል ክልተ ፍርንጭት ኣረግቶት ኣንስቲ ንደቂ 19 20 ዓመት እሳተን ደቂ 60 ደቂ 70 ኣብ ኣባሻውል ሓድሽ ዓዲ ወይ ከዓ በዓል እንዳ ዓይባይ ወይ ከዓ ዋርሳይ ኣብ በዓል ሻምሩክ ኣብኡ ከይደን ክስዕስዓ ሓድራ፣ ክሽርሙጣ ሓድራ። ንደቂ 20 ዓመት ገንዘብ ስለ ዘይብሎም እሶም ካብቶም ንኣሽቱ መንእሰያት ይውቅጡ ጥራሕ እዮም። ምክንያቱ ልክዕ ከምዞም ብላክ ወታራት እዮም። ጉርሸን ገለ ክረኽቡ ደልዮም ኣብኡ እሳተን ሽዑ ተዘናጊዐን ኣቢለን መፂአን ሃገርና ሰላም ኣላ፣ ቪቫ ኢሳያስ ኣፈወርቂ ለለለለ ክብላኻ ትሪአን ማለት እዩ። ሕጂ እዚ ሕብረተሰብ እዚ ዘይሱ መሲሉ ንዓመታት ይኸይዱ። ዓለም ኣይፈለጠቶን። ዓለም ተትፈልጦ ነይራ፣ ካብ ዓለም እቶም ብክብርታት ይኹን ብኣንነት እተበዓጥና ሕብረተሰብ ግን ትሕቲ ዚሮ ንዓለማት ክንወዳደር ዘይንኽእል ፍንፉናት ሕብረተሰብ ምዃንና ንሕና ባዕልና ክንፈልጥ ክንክእል ኣለና። ነብስኻ ስኻ ባዕልኻ እንተዘይመዚንካያ ሰብ ክመዝነልካ ኣይክእልን እዩ። ካብ ስር መሰረቱ እዚ ዓይነት ኣካይዳ ከይዱ ማለት እዩ። ተጋዳላይ ሕጂ ተጋዳላይ ኩሉ ግዜ ብረት ዕጥቅን ብረት ምጣምን ምፍታሕን ይኽእል እዩ። ንሰብ ምቕታል ከዓ ይኽእል እዩ። ድፋዕ ምፍራስ ይኽእል እዩ። ብዛዕባ ንወለዶ ምርካብ ውርሻ ምርካብ ንወለዶ ግን ኣፍልጦ የብሉን። ምክንያቱ እሱ ዝወረሶ ውርሻ ነዚ ህዝቢ እዚ ዘጥፍእ ጥራሕ እዩ። ጥፍኣት ናይዚ ህዝቢ ጥራሕ እዩ ውርሻ ውሪሱ። ተጋዳላይ ሃገር ስለ ዘምፀ ክብርታቱ ኣብ ቦትኡ ሃልዩ ንሕብረተሰብ ከ እንታይ ውርሻ ውሪስዎ እንተልካዮ ሕማቕ ውርሻ ይውርስዎ። እቲ ውርሻ እንታይ እዩ? ውርሻ ሓሶት፣ ውርሻ ኣንንትነት፣ ውርሻ ዘይስኻ ምምሳል፣ ውርሻ ንሓደ ሰብ ኣምሊካ ንወለዶታት ምፅናት። እዚ እዩ ተጋዳላይ ህዝባዊ ግንባር ናብ ህዝቢ ኤርትራ ተኣትይዎ ማለት እዩ። ኣነ ነጊረኩም እየ፣ ማጨሎት ተወቂዐ፣ ማጨሎት ተሓፂበ፣ ሎም ፀረ ትርእዩኒ ኣለኹም። እታ ርእሰይ ተወኒና ዝነበረታ ናይ ሳሕል፣ ነታ ሳሕል ኣብ ክልተ መቒለ ጉሒፈያ እየ። ሕጂ ኣውሮጳዊ ኮይነ ኣብ 21 ክፍለ ዘበን ዝማዕበልኩ ጆን ብላክ ኮይነ እቲ ሓቂ ኣውንታውን ኣሉታውን ንገልፆ ማለት እዩ። እቲ ክብርታት ገድሊ ብዓብዩ ነቲ ስዉእ ይኹን ስንኩል ይኹን ነዚ ሃገር ኢሉ ዝሓለፈ ተጋዳላይ፣ ንፁህ ተጋዳላይ ኣብ ዋጋ ዕዳጋ የእትዎን እየ። ግን ተጋዳላይ ተቓሊሱ መፂኡ ተሰዊኡ መሓልኡ እንታይ ነይሩ? መሓልኡ ኸ ተገይሩ ዶ? እዚ ኸዓ ክንርኢ ኣለና። ሕጂ ህዝቢ ኤርትራ ተጋደልቲ እቱ ምስ በሉ ሲ ካብ ዝከረኒ ኣነ ሓንቲ ተፀበቐት ፀበቐት ፀበቐት ጓል ደንብያ ንተጋዳላይ ትወሃብ። ተፀበቐት ማለት እዩ። ፅብቕቲ ፅብቕቲ እኳ የብሎምን። ድንሽ በሊዓ ዝዓበየት ደንብያዊት እንታይ ፅብቕቲ ከይደልዎም ከም በዓል ሞኒካ ሰሊካ እዛን 46 ቁፅሪ ጫማ ዘለዋ እዞም ቴምበን ዝበሃሉ ነይሮም ኣብ ኤርትራ ሲ ካብ ትግራይ ይመፁ ነይሮም። እዞም ቴምበን ወይ ካብ ተጋሩ ነይሮም ብዓብዩ። ከምዚ ሕማም እግሪ ነይሮም። ከምዚ እንታይ እዩ ዝበሃል? ገዚፍ እግሮም ይሓብጥ፣ ሓቢጥ እዩ ዝመፅእ። ሕጂ ባፅዕ ክመፁና ከለዉ እንታይ ኢና ንገብሮም ነርና? ሽኽ ነጋሽ ዝበሃል ኣሎ። ኣብቲ ባሕሪ ኣብኡ ጨው ይሕፀቡ። ሕጂ እቲ ጨው ጨዋም ስለ ዝኾነ ነቲ ቁስሎም በሊዑ በሊዑ ኣብኡ ድሕሪ መፂኦም በቃ ስታቤነ ሓውዮም ይኸዱ ማለት እዩ። እዞም ደንብያውያን ከዓ ብርጭቕን ድንሽን በሊዖም በሊዖም እታ ከብዶም ጥራሕ ትንፋሕ፣ ምክንያቱ ኣርያ የለን፣ ተነፊሖም ፈቆቕ ፈቆቕ ጥራሕ እዮም ዝብሉ ከም ተፃዓነት ኣድጊ። እሳቶም ሕጂ እተን ኣዋልድ ናቶም መልክዕ የብለንን። ልክዕ እቲ ገፀን ጆን ብላክ ኣቂመን ሽኮር እዩ፣ ማራ ሓሪፍ ሽኮር እዩ። ምክንያቱ ጨው ባፅዕ ኣለዎ፣ ፀሊም ዋላ ይኹን እምበር ግርማዊ እዩ። እሳተን ግን ኣፍንጫንን ዓይነንን ርእሰንን ኩሉ ዝተላገበ እዩ። ከም ድንሽ ቅርፂ ኣካል ዘይብሉ ድንሽ ከምዚ ዓይነት ዝወቅብ ከምኡ ዓይነት እየን። ሕጂ ማዕቢሎም ተባሂሎም እቶም ደንብያውያን ህዝቢ ደንብያ እንታይ እዮም ዝገብሩ? ቀዳመይቲ ጓለይ ንተጋዳላይ፣ ቀዳመይቲ ጓለይ ንተጋዳላይ፣ ናብ ተጋዳላይ ጥራሕ እዮም ዘመርሖም። ካልእ ዝምርዓውን ሰብ የብለንን። ሕጂ ተጋዳላይ እንታይ ማለት እዩ? እቲ ዋንቲ ወርቂ፣ ወርቂ እዩ፣ በቃ ወርቂ እዩ። መመረፂ ኢኻ፣ መሪፁ እዩ ዝህብ። ነተን ካብ ሳሕል ሒዝወን ዝመፃ ተጋደልቲ ግን ኦረዲ ኣብቂዐን እየን፣ ዘይፍሬን ወዲአን እየን፣ ኣሪገኖ እየን፣ ስቤት ጀሚረን። ንዕድሜን ሙሉእ ስጋ ስዋኣት ኢሎም ምሒሎም ቃል ኪዳን ዝኣሰሩ ናፅነት ምፅእ ምስ በለት እዚኣ ወደ ሓንኪ ኢልዋ ማለት እዩ። ሕጂ እተን ደንብያውያን ኣዋልድ ኣምፂኦም እቶም ኣቦታት ማለት እዩ፣ ዋላ እቶም ስድራ ቤት፣ ጓለይ ንክስቶ፣ ንወዲ ክስቶ ተጋዳላይ፣ ንወዲ ክስቶ ተጋዳላይ። እዚ ተጋዳላይ ይንፍንፍ ጥራሕ እዩ፣ ርእሲ የብሉን። ሓዳሩ ከማን ክመርሕ ኣይክእልን እዩ። ኣዲኡ ትደፋእ። ኣስመራ ክኣቱ ከሎ በዓል ብረት ዕረፍቲ ከይድ ከሎ ዝኾነ ተጋዳላይ ብረት ኣይወሃብን እዩ። ኮለይ ተሊሃካ ኮለይ እያ። ኮለይ ገይሩ እዛ ኮሽፍ ናይ ፍልስጤም ኣላሳ ገይሩ ቆቢዕ ከኣ ኣላቶ፣ እዛ ናይ ቴክሳስ መስል ቆቢዕ ገይሩ ከተማ ክዛወር ከሎ ሓፂር ስረ ጋምባለ ገይሩ በቃ ሕጂ ኣብ ካሊፎርኒያ ዝኣተወ ወይ ከዓ ኣብ ኣሜሪካ ዝኣተወ ኮይኑ ይስምዖ። ምክንያቱ ኣብ ጎቦ ሳሕል ነርካ ኣስመራ ትኣቱ ከለካ ይቕየር እዩ እቲ ክሊማ፣ ዋላ እቲ መልክዕ ይቕየር እዩ። እዚ ተጋዳላይ እዚ ከይዱ ከይዱ መጨረሻ ግን ዋላ ንዓተን ከማን ሓዳር ኣይገበረለን። ይዝሙ ጥራሕ እዩ፣ ይሽርሙጥ ጥራሕ እዩ። ንሓንቲ ቃል ኪዳን ኣስር፣ ነቲ ሓንቲ ወልደላ ኣብቲ ከይዱ። ሕጂ እቶም ደንብያውያን ውርሻ ካብ ተጋዳላይ ዝወረስዎ ውርሻ እሱ እዩ። እንታይ እዮም ወሪሶም? በቃ ንሕና ሓደ ልቢ፣ ንሕና ሓደ መዓንጣ፣ ኢሳያስ ይንበረና፣ ወለዶ ይጥፋእ፣ እዚ ውርሾም። ንህዝቢ ኤርትራ ግን ንዓና ጥፍኣት እዩ። ጥፍኣት እዮም ኣዊጆምላ። ንዓና ንኤርትራውያን ዝረብሕ ኣይኮነን። ምክንያቱ ንሕብረተሰብ ውርሻ ዘየውርስ እንድሕር ዳ ስነ ሓሳብ መፂኡ ተታሒዝካ ካብ ገደል ትኣቱ። ስለዚ ነቲ ክብርታት ዝነበረ ጅግንነት ኣብ ቦትኡ ሃልዩ፣ እዚ ተጋዳላይ እዚ ግን ካብ ሳሕል ሒዝዎ ዝመፀ ርእሲ ንዓና ኣይጠቐመናን፣ ኣይጠቐመናን፣ ጎዲኡና ጥራሕ። ምክንያቱ ኣንነት ጥራሕ እዩ፣ ኣንነት። ትማል ትማልሲ፣ ሓደ ሓደ ነይሮም ምሳኻ ኲናት ክትዋጋእ ከለኻ፣ ኣንታ ንስኻ ሰብኣይ ኢኻ ጅግና ይብሉኻ ጸኒሖም እሞኒ፣ ኲናት ጠጠው እንተኢላ፣ ድሕሪ 10 ደቂቕ ርስዕ ኣቢሎም፣ ኪድ ጀልፋፍ፣ ከዳዕ፣ ለኽባጥ ኢሎም ጸርፉኻ። ኣንታ ጅግና ዶ ኣይነበርኩን ትማል? ከመይ ጌርካ ዳ ሕጂ ለኽባጥ ትብለኒ ኣለኻ? ለኽባጥ ግደፎ እሱ፣ ካልእ ጉዳይ፣ ኣገባብ ግበር። ሓደ እዋን ዝከረኒ ኣነ፣ ሎማዓንቲ ሰንበት ስለ ዝኾነ ነዕልል ኢና። ኣብ ባጽዕ ዕረፍቲ ኢልና ኸይድናስ፣ ኣብ በዓል ካብ ጉልጅ ኔርና፣ ዕረፍቲ ኢልና ኸይድና፣ ኣብኡ ባጽዕ ሃሩር እዩ፣ ትፈልጥዎ ኢኹም። ሕጂ ቢራ እንዳሰተና ነቲ ዝሑል ቢራ ሃሩር ኮይንዎ ሓደ ምሳይ ዝነበረ፣ ርእሱ ቢራ ደፊኡሉ ማለት እዩ። ኣብ ደገ ኮይኑስ ርእሱ ቢራ ደፊኡሉ። ሕጂ ተጋዳላይ ካበይ መጺኡ፣ I don't know፣ ከምዛ ገለ እዩ ተኾን፣ ስማዕ እስከ ኢልዎ። ሃ፣ ስለምንታይ እዚ ቢራ ደፊእካዮ ኣብ ርእስኻ? ዋ፣ ይድፋእ እየ፣ ብገንዘበይ እንድየ ገዚኤዮ። ውዒኒ፣ ሃሩር ኮይኑ ደፊኤዮ ኣለኹ። እ? ብክንደይ ስውኣት ዝመጸ ቢራ ንስኻ ትደፍኦ? እዚ ብጀጋኑ ምልጋጽ እዩ። እዚ ከምዚ ዓይነት ርእሲ ዘለዎ ተጋዳላይ እዚ ሃገር ክመርሕ ኣይኮነን፣ ነታ ቅርዓት ዓዱ ከመሓድር ኣይክእልን እዩ። ምኽንያቱ ምዕቡል ክትከውን ኣለካ ነው። ሕጂ ኣብ መንጎ ተጋደልቲ ወያነን ኣብ መንጎ ተጋደልቲ ህዝባዊ ግንባርን ዋላ እንተሪኢኻዮም ኣብቲ ናይ ብሓቂ እየ ዝዛረብኩም ዘለኹ፣ ኣብቲ ሰውራ፣ ኣብቲ ቃልሲ ተጋዳላይ ህወሓት ይነቅፍ እዩ ንሓለፍቱ። ይነቅፍ፣ ይንቀፍ፣ ሃገራዊ ስምዒት ከዓ ነይርዎ። ተጋዳላይ ህዝባዊ ግንባር ይንቀፍ ጥራሕ እምበር ኣይነቅፍን እዩ። ይንቀፍ ጥራሕ፣ ብሓለፍቱ ይንቀፍ ጥራሕ፣ ይቕጥቀጥ፣ ይእሰር፣ ሕቶን ርእይቶን ዝበሃል ነገር የለን። ንኣብነት ሲ፣ ንዓይ እንድሕር ዳ 15 መዓልቲ ወተሃደራዊ መቕጻዕቲ ተቐጺዐ፣ መጀመርያ ተቐጻዕ እሞ ደሓር ትሓትት እየ ዝበሃል። መጀመርያ ሕቶ የለን። ሕራይ፣ ተቐጺዕኻ ምስ ወዳእኻ፣ ሕቶ ኣይበርሃለይ እንተልካ፣ ኣይበርሃልካን ወይ ቀጽል መቕጻዕትኻ ኢኻ ትበሃል። እንታይ ማለት እዩ እዚ? ክትሓትት የብልካን። ስቕ ኢልካ ብተቐጻዕኻዮ ጥራሕ ኪድ እዮም ዝብሉኻ። ወላ ነታ መሰልካ፣ ነታ ዘይትርዳእካ፣ መጀመርያ ተቐጻዕ እሞ ደሓር ሕተት ትበሃል ቁንቁኛ፣ እንድሕር ኣይበርሃለይን ስጋብ በሪህለይ ትብል መቕጻዕቲ ኣይገድፉኻን እዮም። ንዓይ ሓደ መዓልቲ ከምኡ ገይሮም ኣላድዮምኒ ኣብ ጉልጂ። ገለ ጌርካ ዶ፣ ገለ ጌርካ ሰቲኻ ዶ፣ ገለ ኢሎም። ሽዑ ኣነ ንእሽቶ እየ ነይረ፣ ውዑይ እየ ነይረ። ነቲ መራሕ መስርዐይ ወዲ ሃይለ እዩ ነይሩ። ክላስ በል ሓረስታይ ጓሳ ገለ ኢለ ጸሪፈዮም። ጓሳ ኢሉኒ ኢሉ ንመራሕ መስርዕ፣ ነቲ መራሕ ጋንታ ወዲ ቀሺ ዝበሃል ነይሩ ኣሕሊፉሉ፣ ናብ እንዳ ሓይለ ሓሊፋ። ሽዑ ን10 መዓልቲ ክቕጻዕ ኣለዎ ተባሂለ፣ ይኹዕት ነይረ። ምግብና ይኹዕትካ፣ ሳክት፣ ዝኾነ እዮም ዘኹዕቱኻ፣ ኩዓት ይብሉኻ፣ ሳክት፣ ክትሓርሶ ትውዕል ነቲ መሬት ነው። ሕጂ ወዲየ 10 መዓልቲ፣ በሪህልካ ዶ ኢሉኒ። ኣይበርሃለይን ኣነ፣ መቕጻዕየ ምኽንያት ኣይበርሃለይን ኣሎ ገለ ኢለስ ቀጽል ኢሎምኒ ሽዑ። ን10 መዓልቲ እንደገና። ዋ፣ ን10 መዓልቲ ከዓ ቀጺለ። 20 መዓልቲ ኮይነን። በሪህልካ ዶ? ኣይበርሃለይን። ኣነ ኣብ ተሃላለኽ መዓልቲ እየ ስጋብ መጨረሻ። ኣይበርሃለይን። ቀጽል ከዓ ብሉኒ። ዋ፣ እሞ ኣበይ ደኣ ኣሎ እቲ ተቐጻዕ እሞ ደሓር ትሓትት ዝብል ሳበይ ኣሎ? እዎ፣ በሪህለይ ተልዮም ገድፉኒ ኣለዎም ደኣ። ሽዑ ኣይሓተን እየ እቲ መራሕ መስርዕ ማለት እዩ። ሕጂ ከምዚ ዓይነት ኣእምሮ ርእሲ ሒዞም እዮም መጺኦም። ሓቂ ሓይሽ ኣብቲ ቃልሲ፣ ኣብቲ መስዋእቲ ብዘይ ቀልዓለም ሓያል ዝኾነ መስዋእቲ ገይሮም ከይዶም። ሓንቲ ነገር ግን ነይሩ፣ ኣብ ህዝባዊ ግንባር ክልተ፣ ተጋደልቲ ህዝባዊ ግንባር ክልተ ገድሊ እዩ ነይሩ። ሓደ፣ እቶም ደንቢያውያን፣ ንሓፋሽ ህዝቢ፣ ንህዝቢ ኤርትራ ከም ስውኡ ዘለዎ ኣይኣምኑን እዮም። እንታይ ደኣ ንእሳያስ? ሓደ እንድሕር ተወጊኡ፣ ደመይ ደም ከልቢ ይኹን ስለ እሳያስ፣ ስለ እሳያስ ደመይ ደም ከልቢ ይኹን ኢሎም እዮም ዝምሕሉ፣ ዋላ ስጋብ መጨረሻ። እቶም ካልኦት ተጋደልቲ ግን ንናጽነት ህዝቢ ኤርትራ ኢሎም ስለ ዝሓስቡ ዓወት ንሓፋሽ እዮም ዝብሉ። እናተወግኡ ዋላ ዓወት ንሓፋሽ፣ ዋላ ክስውኡ ከለዉ ዓወት ንሓፋሽ እዮም ዝብሉ። እቶም መሳኽን ተጋደልቲ፣ እቶም ሓቀኛታት። እቶም ናይ ደንቢያውያን ግን ዓወት ንእሳያስ እዮም ዝብሉ። ዓወት ንእሳያስ ኢሎም እዮም ዝስውኡ። ሕጂ እዚ እቲ ጸገም ኮይኑ መጺኡ። ዓወት ንእሳያስ ኢሉ እንዳተሰውአ ዝመጸ ካብ ሳሕል ንህዝቢ ኤርትራ ከመሓድር ኢልካ ኣይሕሰብን እዩ። ኣብ መጨረሻ ከዓ እሳያስ ስለ ዝፈልጦም እንታይ ገይርዎም? ኣብቲ ሚሊታሪ ንዓቶም ፓወር 75% ኣጸጊዕሎም። ኢሳያስ ኣፈወርቂ ነዚኦም ሒዙ ሃገር ከማዕብል ከም ዘይክእል ይፈልጥ እዩ። ግን ኣብ ስልጣኑ፣ ይማወቱሉ እዮም። ስጋብ መጨረሻ እዮም ዝኸዱሉ። ስሳይ እዮም። በቃ ንሶም ሃገራውያን እዮም። እዞም ሕጂ ዝፍጠሩ እቶም በላዕቲ ድንሽ ኣብ ኣስመራ ዝጸንሑ ይኹኑ እቲ ካብ ዓድታት ዝጸንሑ እቲ ኣብቲ ከባቢ ብፍላይ እዞም ጋሽ ባርካ ዓንሰባ ዝበሃሉ ጸማማት እዮም። ኣቦሓጎታቶም ኣቦታቶም ከዓ ንህዝባዊ ግንባር ኣይፈልጧን እዮም። ኣብ ገድሊ፣ ናይ ተጋድሎ ሓርነት ኤርትራ እዮም ነይሮም። ሕጂ ንህዝባዊ ግንባር ሓደሽቲ ስለ ዝኾኑ ይሕድሶም ስለ ዝኾነ ንሕና ልቢ ስማዕ እስከ ሰማይ ንሃር ጌርካ ብሱዳን ጌርካ መጺኻ ብራሻድያውያን ጸዓዱ ተዕራብን መዓኮርካ እንዳተጎንባሕካ መጺኻ። ኣብ እስራኤል ኣቲኻ። ኣብ እስራኤል ኣቲኻ ንሕና ሓደ ልቢ ኢልካ ክትዛረብ ኣይትሓፍርን? ኣየሕፍረካን? እዚ ኩሉ ብሲና መዓናጡኻ ወጺኦም ክንደይ ኣሕዋትካ ኣብኡ ገዲፍካ መጺኻ። ሃየንታ ኣይኮነን እዚ? ሕጂ ምስ ኣየኖት ሕብረተሰብ ኣለና ኢልካ ክትሓስብ ክትክእል ኣለካ። ስለዚ እቲ ገድሊ ምናልባት ኣብ ናይ ተጋድሎ ሓርነት ኤርትራ፣ እሳቶም እቶም ተጋድሎ ሓርነት ኤርትራ እንታይ ብልጫ ናቶም ነይሩ? 90% ኤርትራውያን እዮም እሳቶም፣ ደቀባት ኤርትራውያን እዮም። ብፍላይ እቶም ደቂ ሰምሃርን ደቂ ሳሕልን ደቂ ጋሽ ባርካን ዝነበሩ። እቶም ጀልጃላት ጀበርቲ ከዓ ነይሮም፣ ኣኽረርቲ ንዖም ግን ኣማውትና እዮም ይብሎም ነይሮም። ብዓረብ ገለ ላሽም ኣማውትና ኢሎም እዮም ዝፅውዕዎም ነይሮም። ዓቕሚ ኣይነበሮም እቶም ጀበርቲ። ሕጂ እንታይ ትርእሶም ነይሩ? እቶም መሪሕነት ኩሉ ግዜ ሃይማኖት ጥራይ፣ ሃይማኖት፣ እምነት ተሊካ ሃገራውነትን ሃይማኖትን ፈላለ ስለ ዝኾነ ክዕወትሉ ይከኣሉን ኣብ መጨረሻ ኣብ ጋህሲ ኣትዮም ከኣሶም ተታሒዞም። ኣላህ ኣላህ ያ ባባ፣ ሰላም ኣለ ያ ባባ፣ እንዶም ማንዞ ያ ባባ እንዳበሉ ከይዶም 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 ኣብ ተኸይላ ድቕድቕ እሶም ከዓ ኣላህ ኣክበር ሱዳኖም ከይዶም ብሱዳን ገይሮም ገሊኦም ስዑዲ ዓረቦም ገሊኦም ንጀርመኖም ገሊኦም ገሎም። ሕጂ ኣብ ፓልቶክ ግን ገለ ምርኩስ ሒዝካ ያ ወላ ያ ወዳ ሸርሞጣ ታርጀ ታርጀ ክብሉ ውዕል። ከምዚ እቲ ናቶም ማለት እዩ። ህዝባዊ ግንባር ከዓ፣ ህዝባዊ ግንባር ሓረስቶት 70% ናይ ተጋድሎ ናይ ህዝባዊ ግንባር 70% ሓረስቶት እዮም ነይሮም። ሓረስታይ ኩሉ ግዜ ሓረስታይ፣ ሓረስታይ ክዋጋእ ይኽእል እዩ። ሓረስታይ ክሓርስ ይኽእል እዩ። ሓረስታይ ክጉልጉል ይኽእል እዩ። ሓረስታይ ሃገር ክመርሕ ኣይክእልን እዩ። ሓረስታይ ምምሕዳር የብሉን። ሓረስታይ እሰር ኢልካዮ ይኣስር፣ ቅተል ኢልካዮ ይቐትል፣ ሕቶን ርእይቶን ዝበሃል ነገር የለን። ከምዚ እዮም ከይዶም። ሕጂ መጨረሻ 70% ህዝባዊ ግንባር እንድሕር ሓረስታይ ተጋዳላይ ሒዙ መፂኡ፣ what do you think? በቃ ኣኺልዋ ናይ ማሕረስ ጥራይ ትሓስብ፣ ካልእ ዋላ ሓንቲ የለን። ማሕረስ፣ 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 ካልእ ዋላ ሓንቲ የለን። ስለዚ እዚ እዩ ኣቢሉና። እዞም ሕጂ ደንቢያ፣ ህዝቢ ደንቢያ ንሪኦም ዘለና ተጋዳላይ ህዝባዊ ግንባር ናብ ህዝቢ ኤርትራ ዘሕለፎ ውርሻ ዋላ ሓንቲ የለን። ንደንቢያ ኣሕሊፉሎም። እቶም ደንቢያ ኸ እንታይ እዮም ዝብሉና? ደቂ ሓደ ልቢ፣ ደቂ ሓደ ልቢ። ካብ ዝገርመኩም ኣብቶም ደንቢያውያን ጥራሕ ዘይኮነ ዋላ እቶም ደለይቲ ፍትሒ ዝበሃሉ፣ ንሽሞም ሃገራውያን ክኾኑ ደልዩ፣ ልዕሊ ሃገራዊ ሕሉፋት ሃገራውያን ክኾኑ ደልዩ። ነቲ ሃገር ኣብ 70ታት 80ታት ገዲፎም ሃዲሞም ወፂኦምሲ ልዕለይ ኤርትራውያን ኮይኖምስ ሃገራውያን ይኾኑ። ሕጂ ሃገር እንታይ ማለት እዩ? ሃገርሲ እንታይ ማለት እዩ? ሃገር ናይ ከዳዓት ኣይኮነትን። ሃገር ብመልሓሶም ዝወራዘዩ ኣብ ሓደ ርእሲ ክልተ መልሓስ እንዳተዛረቡ ዝኸዱ ናይ ከዳዓት ኣይኮነትን ሃገር። ሃገር ማለት ንሃገራውነቱ ዝወድቕ ብልቡ ንሃገሩ ዘፍቅር እዩ። ሎሚ ንሕና ብዛዕባ ኤርትራ ክንዛረብ ሃየንታ እዩ። ኤርትራ ሎሚ ኣብ ሓደ ርእሲ ማለት ሲ ኤርትራ ሎሚ ድንስቲ ሃገር እያ። ኩሉ መፂኡ ይሸነላ። ኣነ ብዛዕባ ኤርትራ፣ ኤርትራ ንዓይ ሎሚ ፌክ ኤርትራ እያ። ኤርትራ ትበሃል ሃገር ኣላትኒ ኢሉ ዝሕሱ ሰብ ተልዩ እንተኾይኑ ዓዱ ክኸይድ ይኽእል እዩ። ዓዱ ከይዱ ኣብኡ ክነብር ይኽእል እዩ። ኣነ ኤርትራ ትበሃል ሃገር ስለ ዝፈረሰት ስለ ዝኣመንኩ እየ ሓዳሽ ኤርትራ ንኽሃንፅ ምስዞም ወለዶ ዝጓዓዝ ዘለኹ። ስለዚ ነዚ ክትፈልጥዎ ኩለኩም እቶም ብፍላይ እቶም ደለይቲ ፍትሒ ኢና ገለገለ ኢልኩም ትላገፁ ማለት እዩ። ካብ ስር መሰረቱ፣ ሓንቲ ጓል ደንቢያ ቅድሚ ትማልስ እንታይ ትብለኒ? ትድውለለይ ዕላል እዩ ትድውለለይ። ሕጂ ቀደም ቅድሚ 7 ዓመት 4 ዓመት ገልመታት ፅቡቕ ሌላ ነይርና። ሕጂ ትድውለለይ ናይ ካልእ ብዘይገድስ ሕጂ እንታይ ኢላ ትምስ ኣንታ ጆን ብላክ ትብለና። ኣቤት እዛ ደንቢያ ትበሃል ሲ ዘይትገርፋ ኢኻ። እቲ መማቕርቲ ናትካ ጋና ኣይተወድእን ኣሎ። ኣነ ኸዓ ክፅንቅቖ ደሊ ኣለኹ። ስለዚ እዛ ደንቢያ ትበሃል ተተቋርፃ ኣነ ንስኻን ከመይ ብሰላም እንተቐመጥና ነርና። እዛ ደንቢያ ትበሃል ጠጠው ዘይገብላ ገለ ኢላትኒ። እሞ ኣነ ነቲ ናትኪ ቸኮላታ ክብልስ፣ ንደንቢያ ምግዳፍ ክገድፍ ማለት እዎ ዘበት ሳስ ኣይትምፀኒ። ግን እንድሕር ደኣ ደሊኺ ሕጉ እኮ ክትወስዲ ትኽእሊ ኢኺ። ምፁ እሞ ኣብዚ ኣነ እንጊደ ክሰደኪ ክእል እየ። ፀገም ዝበሃል ነገር የለን። ኣብ ዋላ ሓንቲ ናይ ሕቶ ርእይቶ ዝበሃል ንዓይ ከም ጆን ብላክ ግን እቲ ህዝቢ ደንቢያ ዝበሃል ጥሒነ ኣብ ጋህሲ እትየ ከቃፅሎ መደብ ስለ ዘለኒ ምስኡ ከይትቃፀሊ ግን ኣነ ሰይቲ ጆን ብላክ እየ፣ ጓል ኣኮሎ ግዘታይ ጓል ቀላባዓልቴት እየ ኢልኪ ኦርኒት ተመሊእኺ ክትድሕኒ ትኽእሊ ኢኺ። እንተዘይኮይኑ እዚ ትብልዮ ዘለኻ ናይ ሰማምዓሉ ኢለያ ማለት እዩ። ዋ ከምኡ እንተኾንካሲ ኣየዋፅኣናን እዩ። ስማዕ እንዳ ነግረካ ገለገለ ኢላትኒ። ባይዘወይ ሕጂ እቶም ደንቢያ፣ እታ ቆልዓ ሽኮር እያ፣ ፅቡቕ መዓት እያ፣ ደሓን እያ። ምክንያቱ ድኻ በዓል ባፅዕ ዝዓበየት እያ መስለኒ እንተዘይተጋገ። እምበር ኣብ ደንቢያ ዝዓበየት ጓል ተንስተይቲ ፅብቕቲ ሪአ ኣይፈልጥን እያ። ኩለን ድንሽ ገሊአን ናይ ቅድሚት ናይ ድሕሪትን ነዛ እሙና እንዶ ረኣይዋ። እሙና ሪኢኹም ኣለኹም እታ ጀልጃል ጀበርቲ እዛ ሰራዊትና ሰራዊትና ትብል እታ ሓንቲ ካታ መን እዮም ዝብላ እታ ጴንጠ እታ ዮርዳኖስ ትበሃል ከ ኣብ ቻይና ድያ ተማሂራቶ ኣበያ ተማሂራቶ ጁንታ ጁንታ ክትብል ከላ እታ ጴንጠ ሕጂ ኣብ ደንቢያ ዝዓብያ ኩሉ ግዜ እቲ ገፀን ከም ገለ ዓይነት እዩ ድንሽ በሊዐን ስለ ዝዓብያ ስትራክቸር ወይ ቅርፂ የብለን። ናይ ደቂ ኣንስትዮ ቅርፂ ዝበሃል ነገር የለን። ወዲአን እየን ኣብቂዐን እየን። መዓኮረን መጣርጦን ናይ ቅድሚትን ናይ ድሕሪትን ጥበን ኣበየናይ ኣሎ ዓይነን ክትፈላለየ ኣይትኽእልን ኢኻ። ሕጂ ከምዚ ዓይነት ህይወት ዘለዎም ሕብረተሰብ እዮም። ስለዚ እንታይ ክብለኩም ደልየ ኣነ ነዛ ቆልዓሲ ፅብቕቲ ኣብ ባፅያ ዓብያ ኣብ ባፅያ ኣብ ካብርያታ ዓብያ ፈልጣ እያ ፅቡቅ ገይረ ኣብ ካብርያታ ዓብያ ጨው ባፅዕ ተሓፂባ ዓብያ ሕጂ ቅርፂ ኣለዋ ፅብቕቲ እያ። ኣነ ከዓ ደልያ ደልያ ስለ ደለኹ ኣስታይ ተማኸሩኒ ነዛ ቆልዓ እዚኣ ማለት እዩ። ነቲ ደንቢያ ዝበሃል ኣይክገድፎን እዩ ግን ብምንታይ ክእምና ክኽእል ኣለኒ? ካልእ እንታይ እዩ ውላድ ዝበሃል ካባይ ትደልያ እቲ ፀገም ዘለኩም ውላድ ትደልያ። ኣነ ግን ካብ ደንቢያ ምውላድ ማለት ክልተ ሞት እዩ። ካብ ደንቢያ ክትወልድ ኣይኮንካንሲ ካብ ደንቢያ ክትወልድ ዓድና ከይድካ ኣብ ዓደይ ከይደ ዓድና እዩ እንዳ ዓለቦይ ምምርዓው ይሕሸኒ ንዓይ። ኣነ ብዘይ ቀልዓም እየ ክነግረኩም። ካብ ደንቢያዊ ምውላድ ኖ ኖ ጥራሕ ንደንቢያዊት እንታይ ኢኻ ትገብራ ሕጉጋ ትህባ ዘይትፍሬኖ ትቕይረላ እቲ ቅርፃ ተጫማዲዱ ዘሎ ተዕርየላ ናታ ዘይቲ ምስ ኣተዋ ክዕረ እዩ ኖ ጓል ኩሉ ግዜ ሰብኣይ እንተጥዒማ እያ ለዋህዋህ ትብል። ምክንያቱ እቲ ቪታሚን ጨ ምስ ወሰደቶ ክሳይ ትገብር እያ ወስ ትገብር እያ። እቲ ንሃና ከዓ ዓሳ በሊዑ ዝዓበየ መማቕርቲ ኣሎ ገለ ኣሎ እቲ ቪታሚን ጨ ዝበሃል ከዓ ብርቱዕ እዩ። ሕጂ እቲ ከምዚ ተተምኒኑ ዘሎ ክትዓራረ ይኽእል እዩ። ሕጂ ነዛ ቆልዓሲ ንግዜኡ ገለ መታት ከብላስ እንታይ ቁርብተይ ኣብቲ ፅሑፍ ምኾርኒ ወይ ግደፋ ወይ ከዓ ሓዛ ገለገለ ግን ኢዳ ናባይ ክትህብ ክትክእል ኣለዋ። ኢዳ ናባይ ምስ ሃበት እያ ዝኩሉ ክስታይ ክትገብር። ኢዳ እንተዘይሂባ ኣኺልዋ እዩ ትንጠፍ እያ ማለት እዩ። ስለዚ እንታይ እዩ ዘለኹ ኣነ ተጋዳላይ ህዝባዊ ግንባር ዘውረሶ ውርሻ ንህዝቢ ኤርትራ ዋላ ሓንቲ የብሉ። ውርሻ ዝበሃል ነገር የለን። ውርሻ ናቱ ኣንነት እዩ። ትምክሕተኛ ወደቐ እዩ። ዓማፂ ስርዓት ዓማፂ ህዝቢ ዓማፂ ስርዓት ፈጥረሉ ንህዝቢ ኤርትራ ኣብዚ ሕጂ ወሪድዎ ዘሎ ኢዱ እዩ። ኢድ ፀናሒ ሸናሒት እያ። ገና ከማን ውሒድዎ ኣሎ። ገና ከምዞም ናይ ቀደም እንስሳ ዝነበሩ ዲያኖሶር ድዮም ዋላ ገለ ዝበሃሉ ዲያኖሶር ዶ ዋላ ገለገለ ዝበሃሉ እንስሳ ቀደም ቅድሚ 250 ዓመት ነይሮም ዶ ገለ ዝበሃሉ ከምኡ ክጠፍእ እዩ ህዝቢ ኤርትራ። ኣነ ከዓ እንድሕር ዳ ህዝቢ ኤርትራ ኣብዚ ዓለም እዚ ተሓግሒጉ ጠፊኡ እንዲተረፎም ግን ተሓግሒጉ እንድሕር ዳ ብኣልፍ ጠፊኡ ከበሮ ሓምሓም እየ ዝወቅዕ ኣነ ከበሮ ሓምሓም። ምክንያቱ ኣነ ኩሉ ሃገር ኣለኒ። ወዲ ኣፍጋኒስታን ክኸውን ይኽእል፣ ኣውሮጳዊ ክኸውን ይኽእል፣ ኣሜሪካዊ ክኸውን ይኽእል። ምክንያቱ ኣነ ዕባይ ማሳዊን እየ ምስ ኩሉ ተሰማሚዐ ክነብር ዝኽእል ሰብ እየ። እቲ ህዝቢ ኤርትራ ግን እዚ ኣንነትን ትምክሕትን ንክንደይ ዓመታት ሒዝዎ ዝኸደ ሎሚ ይጠፍእ ኣሎ። ኣብ ቁፅሪ ትውልዲ ስታስቲክስ ክንከይድ ንኽእል ኢና። ኢትዮጵያውያን ኣብ ዓመት 10 ፐርሰንት ንቕድሚት ይኸዱ ይዋለዱ። ትግራይ እኳ ሕጂ ጎዲሉ ኣሎ፣ ኣጉዲሎም ኣለዉ። ብእስያስን ብኣብይን ጎዲሉ ኣሎ። ህዝቢ ኤርትራ ካብ ዝገርመኩም ማለት ሲ ሓደ ስሊሲት ንቕድሚት ኣይከደን ኣሎ እቲ ስታስቲክስ ኣብ ዓመት ማለት እዩ። ሕጂ እንታይ እንዳኾነ እዩ ዝኸይድ ዘሎ? እዚ ትውልዲ እዚ ዘርኡ እንዳጠፍአ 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 እዩ ዝኸይድ ዘሎ። ክፈሪ ይክእል ካብ ሕጂ ኤርትራዊ ዝበሃል ካብ ሕጂ የለን፣ ኣብቂዑ እዩ። እቲ ዘሎ ከማን ትሪእዎ ኣለኹም ኣብ ቲክቶክ ውዕል ከም በዓል ዑመር እንታይ ይምህሩ ኣለዉ ናይ ሆሞሴክሹዋል ወዲ ንወዲ በቃ መይቶም ጓል ንጓል ትሪኦን ኣለኹም። ኣብ ስዑዲ ዓረብ ዘለዋ ብምሉአን እተን ኣኽረርቲ ጀበርቲ ብምሉአን ሊዝቢያን ተቐይረን እየን። ነተን ኣዋልድ ወዲአነን እየን። ኣብ ኣሜሪካ ዘለዉ ጥራሕ ትሪእዎም ኣለኹም ናይ በዓል ዑመር ኣግሂዱ ዑመር ስለ ዝዛረብ ወይ ከዓ ስለ ዝወፅእ ስለ ዝሓፍር ዑመር እምበር ኣብ ሆላንድ ኣለዉ ኣነ ትፈልጦም ኣብ ናይ ሆሞሴክሹዋሊቲ ፓርቲ ወይ ከዓ ፋሚሊ ዝበሃሉ ምስኣቶም ኮይኖም ልዕሊ 27 ሰባት ትፈልጥ ኣነ ኣብ ሆላንድ ጥራሕ። ኤግዛክትሊ ምስኣቶም ኩሉ ተቐይሮም ልክዕ ከም ኣዋልድ ተቐይሮም ምስቶም ፃዕሪ ተመራርዕዮም ማለት እዩ። ብሚስጥር ማለት እዩ። ንሕና ማለት ወግዓዊ ዘይኮነ። ሕጂ ራእይዎ ኣብ ኣውሮጳ ክንደይ ሰባት ተቐይሮም ኣለዉ። ሕጂ እቲ ኤርትራውነት ክፀንት ከሎ ብኣልፍ ዝፀንት ዘሎ ብኣልፍ ይጠፍእ ዘሎ ኣነ ከዓ ሕጉስ እየ፣ ብጣዕሚ እየ ሕጉስ። ኤርትራዊ ካብዚ ዓለም እንድሕር ደኣ ተሓምሽሹ ጠፊኡ እታ ኤርትራ ትበሃል ሃገር የላን፣ ወላ እቲ ኤርትራዊ ከማን የለን። ሕጂ እስኻ ኣብ ስደት ነርካ ሃገር ኣላትኒ ኢልካ ክትምለስ ተኾንካ ካልኦት እዮም ክፀንሑኻ፣ እስኻ ዘይትፈልጦም ዘር እዮም ክፀንሑኻ። ካልኦት እዮም ዝጸንሑኻ። ንስኻ የለኻን። ስለዚ የለኻ ክትህሉ ኣይትኽእልን ኢኻ። ስለዚ እቲ ወለዶ ዓሌቱ ክጠፍእ እዩ፣ እሱ ክጠፍእ እዩ፣ ሱር ዝበሃል የለን። ንሓንቲ ገረብ መጀመርያ ሱር ኣለዋ፣ ካብኡ ጉንዲ ትኸውን፣ ካብ ጉንዲ ናብ ጨንፈር፣ ጨንፈራ ተዘራጊሑ ከዓ ዓባይ ገረብ ትኸውን። ኤርትራዊ ግን ጨንፈሩ ተቐላሊጡ፣ ጉንዱ ተበቲኹ፣ ሰናውሩ ተበርጢቑ ወፂኡ፣ ሕጂ ኤርትራ ዝበሃል የለን። ምሽ ሃገርኩም ከም ህዝቢ ንስኹም ክትነብሩ ዘይትኽእሉ ሕብረተሰብ ኢኹም። ስለምንታይ ከምዚ ወዲቕኩም? መስከራ ሕብረተሰብ እዩ። ኣንጻር ህዝቢ ትግራይ፣ ኣንጻር ህዝቢ ትግራይ፣ ትግራይ ትማሊ ትግራዋይ ኣብ መሬት ኤርትራ ምስ ኤርትራዊ ኮይኑ ኣንጻር መግዛእቲ ኢትዮጵያውያን ኢምበራጣውያን፣ ሃይለ ስላሴ ይኹን ደርጊ ይኹን ተዋጊኡ ምሳኻትኩም ኣብ ትሕተኹም ኮይኑ ድዩ፣ ምሳኻትኩም ማዕርኡ ኮይኑ ድዩ፣ ብርስሓቱ፣ ብረሃፁ፣ ብዓበቑ፣ ተገዚኡ ይነብር ነይሩ። ንስኻትኩም ብድዐኛታት ኢኹም። ኣብ ልዕሊ ትግራዋይ ኣብ ኤርትራ ዝፈጸምኩሞ ገበን ቀሊል ኣይኮነን። ሕጂ ስቲል ትግራዋይ ኣብ 21 ክፍለ ዘመን ትግራዋይ መን ምዃኑ መንነቱ ምስ ኣርኣየኩም ሓፊርኩም ኣንጻር ህዝቢ ትግራይ ጥራሕ ምኻድ እዚ ንባዕሉ ኣንነት እዩ፣ ብድዐ እዩ፣ ውድቀት እዩ። ውድቀትኩም ካብ ባዕልኹም እዮም ተቀላጥፍዎ ዘለኹም። ሓደ ሕብረተሰብ ምስ ከምኡ ዝመሰለ ሕብረተሰብ ተላልዩ ተፋሊጡ ተኸባቢሩ እንተዘይከይዱ እንድሕር ብኣንነት ተባዓጠ ሓንጎል ሒዝካ ጥራሕ ኣነ ኣነ ትብል ተኾንካ ስደተኛ ፈጣጥ ስደተኛ ኮንካ ኣብ ኣውሮጳ ትነብር ጥራሕ ኢኻ። ኣያታትካ ምርኩስ ሒዞም እስኻ ካብ ተርክቦም ንዕኦም ማለት እዩ። እዚ ኢና ርኢናልኩም። ስለዚ እንታይ ዝብል ዘለኹ ኣነ ካብ ስር መሰረቱ እቲ ኤርትራዊ ዝበሃል ሕጂ ኣብቂዑ እዩ። ኤርትራ ትበሃል ሃገር የላን። ደንቢያዊ ዓንሰባዊ ዝበሃል ካብ ኣምሓራ ዝመፀና ኣለዉ። ንሳቶም ከዓ፣ ብኣልፍ ኢና ክነጥፍኦም። ምክንያቱ ከም ፀላእትና ታርጌት ሒዝናዮም ኢና። ኣብ ዝበፅሕዎ ነገር የብሎምን። እቲ ተጋዳላይ ዘምፅኦ ነቲ ደንቢያዊ ዓንሰባዊ ርእሲ ሂብዎ። ንኻልእ ንህዝቢ ኤርትራ ግን ዋላ ሓንቲ ዘውረሰና ውርሻ የለን። ስለዚ ንሕና ውርሻና እንታይ እዩ? ምስ ሕብረተሰብ ተላሊኻን ተኸባቢርካን ምኽያድ ኢና። ኣንነትን ትምክሕትን ዝበሃል ነገር የለን። ኣነ ጆን ብላክ ቀደም ተዋጋኢ እንተ ነይረ ሎሚ ኣብ ኲናት ኣይኮንኩን ዘለኹ፣ ኣብ ግዜ ሰላም እየ ዘለኹ፣ ኣብ ኣውሮጳ እየ ዘለኹ። ምናልባት ናይ ቀደም when I was young ዝገበርክዎ ክዝክር ይኽእል እየ። ንሰባት እንዳቋሸሽኩ፣ ንሰባት እንዳሃረምኩ፣ ንሰባት እንዳተመካሕኩ፣ ከምዚ እየ ነይረ፣ ኣነ ጅግና እየ፣ ልዕሊ ሰብ እየ ገለ እናበልኩ እንዳተመካሕኩ ዝኸደሉ ኣብነት ዋላ ሓንቲ የብለይን። ምክንያቱ ኣነ ከማኻትኩም ገዲፈያ ነዛ ሃገር ኣብዚ እየ መፅየ ዘለኹ። ደንብያውያን ከማኻ ተሰዲዶም ከብቅዑ ነዛ ሃገር ማይ ዘይለዓላ ልዕለኻ ኤርትራውያን ሕሉፋት ኮይኖም ካባኻ ንላዕሊ ጅግንነት ከም ዝፈፀሙ ኮይኖም እዮም ዝቐርቡ። ጥፍኣት ናይዛ ሃገር እዚኣ ከዓ እቶም ደንብያውያን እዮም። ደንብያውያን ኩሉ ግዜ ጥፍኣት ናይዛ ሃገር እዮም። እዞም ሰባት እዚኣቶም ሎሚ ሓፊሮም እዮም፣ ኣቃሊዕናዮም ኢና። ምክንያቱ ገሊኦም ብምስሉይነት ዝኸዱ ኣለዉ። ነዚ ሕብረተሰብ ደቢልካስ ከመይ ጌርና ኢና እሞ ንክንገብር? ሓደ ሓደ ኣለዋ ርእሲ ባዞ ዝኾና ደቂ ኣከለጉዛይ፣ እታ መሸኒተን ኣየክብኣን እየን። ንሓደ ወዲ ሓማሴን ሓፍ ኣቢለን ህብኦ፣ ሰብ ሽሙ ሓድገለን ይወልዳ። ሽዑ እንታይ ይብላ? ንሕና ደቂ ደንብያ እኮ ተወሊድና ኢና። ኣይትፅረፉልና እንዶ። መሸኒትኪ ዘይትእክብ መነዴኻ ሰለፍካ ሓፍ ኣቢልካ ሃብ ኢሉኪ። ኣብዚ መፂኺ ንዓይ ሕጂ ደንብያ ኣሕዋት እዮም ትብለኒ። መን ሃብ ኢሉኪ? መሸኒትኪ ዘይትእክቢ። ካብ ኩሉ ሓንቲ ነገር ክትፈልጡ ዘለኩም፣ ጓል ዓዲ የብላን። ጓል ሰበኽ ሳግም እያ። ጓል ሰበኽ ሳግም ማለት እንታይ ማለት እዩ? ሰበይቲ ኩሉ ግዜ ዓዲ ሰብኣያ እዩ ዓዲ። ሓንቲ ኤርትራዊት ተመሪዓ እንድሕር ደኣ ናብ ሱዳን ከይዳ፣ እዛ ሰብ እዚኣ ሱዳናዊት እያ፣ ኖ ሞር ኤርትራዊት። መሬት የብላን። ተወለደቶ ጥራሕ እዩ ኤርትራዊ ዘብላ። ስለዚ ኤርትራዊት ደቂ ኣንስትዮ እንድሕር ደኣ ካብ ደንብያ ተወሊድኪ፣ ሓንቲ ጓል ኣከለጉዛይ ካብ ደንብያ ተወሊድኪ፣ እስኺ ደንብያዊት ኢኺ እምበር ኖ ሞር ኣከለጉዛዊት። መፂኺ ዓዲ ኣቦኺ ክትርኢ ትኽእሊ ኢኺ። ኣብ ዓዲ ኣቦኺ ዝወሃበኪ ክብሪ መሰል ግን የለን። ኦረዲ ኣብቂዕኺ ኢኺ። ስለዚ እተን ደቂ ኣከለጉዛይ ኣነ ንደንብያ ክፀርፈን ከለኹ፣ ኣንታ ጆን ሓወይ፣ ንስኻስ ሓወይ እኮ ኢኻ ንዓይ። እንታይ እሞ ደንብያ እንዲኻ እንዳፀረፍካለይ? ዋ፣ እንተ ኾንክ ደኣ እንተፀረፍኮም ትሓሚ። ወሊደ እንድየ፣ ወሊደ። እሞ እንታይ ክገብረኪ? መሸኒትኪ መኣከብኪ። መሸኒትኪ መኣከብኪ። ሕጂ መፂኺ ንዓይ ኮንክን ኣብዚ ጡጥ ትብልለይ። ተረዲእኪ ኣሎ? ስለዚ እንታይ ዝብል ዘለኹ ኣነ ክቡራት ኣሕዋት? እዞም ደንብያውያን መጀመርያ ካብ ደንብያ ዝወልድ ሓደ ጥንቢ ጥራሕ እዩ። ዓይኒ ዘይብሉ ሰብ ካብ ደንብያ ክወልድ ይኽእል እዩ። ደንብያውያን ፍንፉናት እዮም። ካብ ደንብያ ዝወልድ ሰብ ተልዩ ተኾይኑ፣ I don't know፣ እንስሳ ጥራሕ ክወልድ ዝኽእል ሰብ ይወልድ እዩ ዝብል እምነት የብለይን። እቶም ሓደ ሓደ ግን ኣይትደርበሹ። እዞም ኣዝማሪኖ ዝበሃሉ ኣለዉ፣ ርእሲ ኣዝማሪኖ፣ ሎሚ ዝመሽመሰ ችከና ሒዞም ዘለዉ፣ መብዛሕትኦም ኣብ ኣስመራ ዘለዉ ደቂ ደንብያ ኣይኮኑን፣ ትፈልጥዎም ዘለኩም። እቶም ኣዝማሪኖ ዝበሃሉ ርእሶም ተወኪላ ዘላ ትሕቲ ዜሮ ኮይኖም ንመሰሎም ክጣበቑ ዘይክእሉ መሻሙሽ ጥራሕ፣ ምዝራብን ኣብ ናባር ዳዕዋን ሓሶትን ገለን ዝፈልጡ እዚኣቶም ደቂ ደንቢያ ኣይኮኑን። መብዛሕቶም ተሪኻዮም ካብ ኣከለጉዛይን ሰራየን ዝመፁ እዮም። ሕጂ እሶም ዓደቦኦም ኣለዎም። ኣብኡ ከም ስደተኛታት ኣቦታቶም ብስራሕ ኢሎም ምስ መፁ እዮም ኣብኡ ተወሊዶም ማለት እዩ። ስማዕ ኣለኹ፣ እስኪ ሓደ ሓደ ሃቡኒ። ስማዕ ኣለኹ፣ እስኪ ሓደ ሓደ ሃቡኒ። ገለ ክትብለኒ ጸኒሓ እያ። ኣለኹ ዶ? ሓባ ሓባ እስከ። ሓባ ሓባ። ገለ ሪኣትኒ መቸስ፣ ገለ ሪኣትኒ ቀይሕ፣ ገለ ሪኣትኒ ሓባ ሓባ እስከ። ኦኬ፣ ኣለኹ፣ ኣለኹ። ኦኬ፣ ቴንክ ዩ። ሕጂ እንታይ እዩ፣ ካብ ስር መሰረቱ ንሕና ክንፈልጥ ክንክእል ኣለና። ክንፈልጥ ካብ ደንቢያዊ ዝወልድ ሰብ ተልዩ ተኾይኑ፣ ካብ ምስ ደንቢያ ሓዳር ምግባር፣ ምስ ኣድጊ ናይ እንዳ ዓለቦይ ወይ ከዓ እንዳ ሓወቦይ ወይ ናይ ዓድና ኣብ ቀላብ ዓልኬታ ኣብ ሃዘሞ ምስ ሓዳር ምግባር ይሕሸና ኣነ። እዚኣ ክብለኩም ደሊ። ንግዜኡ ክትጥቀመለን ትኽእል ኢኻ፣ ካልእ ግን ዋላ ሓንቲ ነገር የለን። ቴንክ ዩ፣ ቴንክ ዩ ተመስገን ኩልኹም። ስለዚ እቲ ተጋዳላይ ሒዝዎ ዝመፀ እዚ እዩ። ንህዝቢ ደንቢያ ኸ እዚኣ ኢና ርኢናዮ ማለት እዩ። ካብኣቶም ለውጢ የለን። ካልእ እንታይ እየ ክብል ደልየ ኣነ? ምስሉይነት ኣከያይዳ ኣለና። ንኣብነት እንታይ ዝብል መግለፂ ወፅእ ኣሎ? እዚ ሕጂ ደብረፅዮን ዝሃቦ ናይ ላስት ዋርኒንግ ነቶም ትሕቲ ዕድመ ኣብ ኤርትራ ዘለዉ ወይ ከዓ ወተሃደራት ኣብ ትግራይ ዘለዉ ብሰላም ኢዶም ክህቡ ክሞቱ የብሎምን ገለ ዝብል ፀዋዒት ገይሩ ኣሎ። ኣነ ግን ከም ጆን ብላክ ብፍላይ እቶም ኣብዚ ኤርትራውያን ኢና ትብሉ፣ I don't know እታ ኤርትራ ከመይ እያ ንዓኹም፣ I don't know። ባይ ዘ ወይ ግን እንታይ ትብሉስ፣ እዚኦም ንኣሽቱ ወለዶ እዮም ኣይፈልጡን እዮም፣ ክነረድኦም ክንክእል ኣለና። ደሞም ደም ከልቢ ይኹን። ኣዲኦም እንድያ መሪቓ ተፋንዎም ዘላ። ይፈልጡ እዮም፣ they know that very well። ኣብ ትግራይ፣ ካብ ትግራይ ተዘመተ ንብረት ኣብ ኣስመራ ኣብ ዕዳጋታት ክሽየጥ ይርእይዎ ኣለዉ። ዕዳጋ ሓራጅ ወሪዱ ሪኦም እዮም። ሕጂ እቶም ቆልዑት እንድሕር ደኣ ተቐቲሎም ደሞም ደም ከልቢ ትኹን ጋሕ ይበሉ። ሓቂ ተልይዎም መሊቖም ናብ ትግራይ ወይ ከዓ ናብ ሰራዊት ትግራይ ወይ ናብ ህዝቢ ትግራይ ወይ ከዓ ናብቲ ካምፕ ዘሎ ኣብ ዕቑባ ይሕተቱ። እንድሕር ሞይቶም ግን ኣይትሕለይሎም። ኤርትራዊ ትሕለይሉ። ኤርትራዊ ክብረት ኣየፍትዎን እዩ። ኣድጊ ኤርትራዊ፣ ህዝቢ ኤርትራን ኣድግን ሓደ እዩ። ንኣድጊ ፅዒንካ ፅዒንካ ትድግድጎ ዋላ ሓንቲ ኣድጊ ኣድጊ። ህዝቢ ኤርትራ ኣድጊ እዩ። ክብረት ኣይፈቱን እዩ። ኣብ ላይፍ እየ ዘለኹ። ሪኢኽኒ ኣለኺ ዶ? ያ፣ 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 ርእየካ፣ ርእየካ፣ ርእየካ። ኦኬ። ከማን ኣልዓልካኒ። ፍቓደኛ ዲኻ ክዛረብ? ፍቓደኛ ነያ ትብልና፣ ንምንታይ ደኣ ኣልዒለኪ? ኦኬ፣ ሕራይ። ማለትሲ ብዘይ ምትሕልላቕ ማለት እዩ። ኣብዛ ናይ መወዳእታ እንድየ ክእርመካ ደልየ ጆን ሓወይ፣ ናብ ካልእ ብዙሕ ሓደ ሓደ ነገራት ኣሎ ምሳኻ ዘይሰማምዖ። እዛ ናይ መወዳእታ ዝተዛረብካያ ግን ሽዓ እየ ኣብኣ ከለኹ እየ ደዊለልካ። ኣደ ኤርትራዊት መሪቓ ውላዳ ናብ ኲናት ናይ ትግራይ ዝሰደደቶ የለን። ፕሊስ። እቲ ሓቂ ካልእ እዩ ጆን፣ ስምዒት ካልእ እዩ። ሓቂ ግን ሓቂ ኮይኑ ክተርፍ ኣለዎ። ንሕና ከም ህዝቢ ምስ ህዝቢ ትግራይ ሰላም የድልየና፣ ፍቕሪ የድልየና። ኣለኹ ዶ ይስማዕ ኣለኹ? ትስምዒ ኣለኺ፣ ቀጽሊ። ያ። ያ፣ ምስ ህዝቢ ትግራይ ፍቕሪ የድልየና። ዶብ ዘይብሉ ሕውነትን ጉርብትናን ልዕሊ ማንም ሰብ ምስ ትግራይ የድልየና ንዓና ማለት እዩ። ህዝቢ ኤርትራን ህዝቢ ትግራይን ግን ጽልኢ ሃልይዎ ኣይፈልጥን እዩ፣ ክህልዎ ከኣ ኣይክእልን እዩ። ነዚ ጽልኢ እዚ ከኣ ክስበር ጥራሕ እዩ ዘለዎ። ስለዚ ጽልኢ እንተዘይተኸልና ይሓይሽ። ኣደ ትግራወይቲ የማናይ ዓይነይ፣ ኣደ ኤርትራዊት ጸጋማይ ዓይነይ፣ ክልቲኤን ናተይ ዓይኒ እየን። ተረዲኻኒ ኣለኻ? ስለዚ ፕሊስ እዚኣ ኣርማ። ኣደ ኤርትራ ፈጺማ ውላዳ ናብ ኲናት ናይ ትግራይ መሪቓ ዘፋነወት ኣደ የላን። ፕሊስ እዚኣ ክትርደአለይ በቃ። የቐንየለይ። ጽንሒ ጽንሒ፣ ኣነ ኩሉ ግዜ እዛረበኪ እየ። ርእይቶኺ ሂብኪ ከይትሃድሚ። ሕራይ? ኣለኹ፣ ናበይ ክሃድም? ክትድውለለይ ትኽእል እንዲኻ። ሓሳበይ እየ ተዛሪበ ኣነ። ሓሳብኪ እወ፣ ኣነ ኸኣ እዝኒ ክደጊፈ ከስምዓኪ እየ። ኮፍ ኢልኪ ጥራሕ ስምዒ። ሕራይ፣ ሕራይ። ኣብዚ መጺኺ ምሳይ ክትዛረቢ ከለኺ ወርዘይዘይ ኣይኮነን። ኣነ ካብ ዜሮ ተበጊሰ ይዛረብኒ። ኣነ ዝዛረቦ መርትዖታት ብጭቡጥ እየ ዝዛረብ ኣነ። እዚ ስኢልካ ሙስሊ ሃገራዊ ክትመስል ወይ ፈታዊ ሓላይ ህዝቢ ክትመስል ኢልካ ምድላይ ገለመታት ምሳይ ከም ዘይሰርሕ ነጊረኪ እየ ብቐዳማይ። እስካ ሕጂ ይደግመልኪ ኣለኹ። ንምንታይ ኣነ ከምኡ ኢለ? ኣደ ኤርትራዊት፣ ኣደ ኤርትራዊት ኣብ 1998 ኲናት ክጅምር ከሎ ወዲ ዓሊ ኢላ መሪቓ ፋንያ። ጽቡቕ። ኩላትና ኢና ሽዑ ኢልና ኸይድና፣ ንዶባት ንምክልኻል ኢልና ኸይድና። ኣብ መጨረሻ ኣደ ኤርትራዊት ውላዳ መሪቓ ፋንያቶ ክተብቅዕ፣ ኣደ ኤርትራዊት ግን ውላዳ 60% ብእቶም ሰራዊት ከም በዓል ኣነ ዝነበርናዮ እዋን ማለት እዩ፣ ብእሳያስ ተረሽኑ፣ ሃዲምካ ዶ ኮብሊልካ ተባሂሉ መስዋእቲ ወዳ ከይፈለጠት፣ ከም ስዉእ ጥራሕ እንዳፈለጠት ወይ ከዓ ከም ተረሸነ ክትሓትት ኣይከኣለትን። ሓደ እዚ። ካልኣይ፣ እዚ ናብ ትግራይ ዝኸይድ ዘሎ ኤርትራዊ ዘይፈልጦ ተኣወጀ ኲናት ማለት እዩ። ካብ ትግራይ ንብረት ተሰሪቑ፣ ንብረት ተጋሩ ኣብ ኣስመራ ኣዕለቕሊቑ፣ ኣብ ዕዳጋ ሓራጅ ወሪዱ እንዳረኣይዎ መንእሰያት እንድሕር ደኣ ገፊፎም ወሲዶም ንሓንቲ መዓልቲ ንክልተ መዓልቲ ኢኻ ትምለስ ኢኻ ተባሂሎም ኣብ ትግራይ ታዕሊም ይወስድሎም ኣለዉ እንተኾይኖም፣ ኣዲኦም ካብ ባዕላ ትፈልጥ እንዳሃለወት ከላ ክንዲ ወዳ ክትሓብእ ትፍትን፣ ጸዋዒት ተገይሩልካ እዩ፣ ግቡእኻ ስለ ዝኾነ ኺድ ዝብላ ኣዴታት ከም ዘለዋ ትኣምኑ ዶ? ወዲእኻ ዲኻ? ይሓተኪ ኣለኹ። ያ፣ ያ፣ ክምልሰልካ ሲ ወዲእኻ ዲኻ? ምኽንያቱ ኣነ ንስኻ ክንረዳዳእ ኣብ መዕለቢ ክንበጽሕ ስለ ዘለና ክሰምዓካ ኣለኒ፣ ክትሰምዓኒ ኣለካ። እወ። ወዲእኻ ክምልሰልካ። ጽንሒ። ሕጂ ብዛዕባ ህዝቢ ኤርትራን ህዝቢ ትግራይን ጽልኢ የብሉን ትብልዮ ዘለኺ ሓሶት እዩ። 100% ሓሶት እዩ። ከም ህዝቢ ኤርትራ ኣብ ልዕሊ ህዝቢ ትግራይ ጽልኢ ዘለዎ ሕብረተሰብ ዋላ ሓደ የለን። ብፍላይ ከዓ ህዝቢ ደንቢያ። ሓደ ሕብረተሰብ ከማኻ እንዳመተ ከሎ፣ ሓደ ሕብረተሰብ ከማኻ እንዳተቐተለ ከሎ፣ ደቂ ኣንስትዮ ተጋሩ ብመዓኮረን መስማር እንዳኣተወለን ከሎ፣ እንቋዕ እንዳበሉ ዝሕጎሱ ኤርትራውያን ደኣ እምበር፣ ሱዳናውያን ኣይረኣና፣ ኣሜሪካውያን ኣይረኣና፣ ጅቡታውያን ኣይረኣና፣ ኬንያውያን ኣይረኣና። ስለዚ ንስኺ ትዛረብዮ ዘለኺ ውጹእ ሓሶት እዩ። ቂምን ቅርሕንትን የለን ኣይትበልኒ፣ ኣሎን ፈረቓን። ዓጋመ እንዳበሉ ዝጻረፍ ሕብረተሰብ፣ ዋላ ሰራሕተኛ ከሎ ኣንተ ቆማል እንዳበለ ዝጻረፍ፣ ብኣሉታውን ትምክሕትን ብኣንነትን ተባዓቲ ሕብረተሰብ ህዝቢ ኤርትራ እዩ። እዚ ኣየለን ድዩ? ስለዚ እንታይ ዝብለኪ ዘለኹ፣ ሓደ ዝኾነ ጽቡቕ ርእይቶ ክትዛረቢ ትኽእል ኢኺ። ጽቡቕ ርእይቶ ግን ምስሉይነት ጽቡቕ ርእይቶ ትርጉም የብሉን። ኣብ ሓቂ መጺኺ ተትዛረቢ ምሓሸኪ። ወዲአ ኣለኹ ኣነ። ወዲእኻ ኣለኻ። ኦኬ። መጀመርታ እንታይ ኣሎ መሲልካ? እዚ ኣደ ኤርትራዊ ሲ መሪቓ ውላዳ ናብ ኲናት እልል ኢላ ተፋኑ ዝበልካዮ ነናቱ ደረጃታት እንድዩ ዘለዎ። ተረዲኻኒ ኣለኻ? ኣብ ግዜ ብረታዊ ቃልሲ ዝነበረሉ ምእንቲ ናጽነት ካብቲ ዝነበረ መግዛእቲ ኤርትራ ሓራ ንኽትወጽእ ደቀን ኣይኮነን ፋሚሊ ሙሉእ ይኸዱ ነይሮም። እተን ኣንስቲ ኣብ እንዳ ህዝቢ ተርፋ፣ እቲ ሰብኣይ ብዕድመ እንድሕር ዓቢ ዘይኮይኑ ይኸትት፣ እንድሕር ዓቢ ኮይኑ ከዓ ኣብቲ እንዳ ህዝቢ ኮፍ ይብል። እቶም ቆልዑ ቤት ምስ ሰውራ ኣትዮም፣ እቲ ዝጎበዘ ከዓ ሙሉእ ፋሚሊ እዩ ዝኸይድ ነይሩ። እሱ ንናጽነት እዩ። ተረዲኻኒ? ሕጂ እቲ ንሱ ዋላ እዚ ናይ ወራር ዝነበረ ሕጂ ናይ መን ባድመ መን ጀሚርዎ ብዘየገድስ መሬትኩም ወሪሩ ምስ ተባሃለ ግን ህዝቢ ኤርትራ ባዕልኻ ከማን ኢልካ ማለት እዩ። ሓደ ካብኣቶም ከማን ንስኻ ኢኻ። ምኽንያቱ መሬትካ ስለ ዝተወረረ ተባሂልካ ከይድካ ከቲትካ። ኦኬ? እዚ ሕጂ ደረጃታት ኣለዎ። እዚ ሕጂ ግቡእ ስለ ዝኾነ፣ ሃገራዊ ግዴታ እውን ስለ ዝኾነ፣ እዚ ዋላ ሓንቲ ምስ ገበን ዘቑጽር ነገር የብሉን። መሬትካ ትውረር ኣላ እንድሕር ተባሂልካ። እዛ ናይ ሕጂ ዘላ፣ እዛ ናይ ሕጂ ኣብ ትግራይ ኣትዮም ሰብ ዝቐትሉ፣ ኣብ ትግራይ ኣትዮም ቆልዑት ህፃናት ዝርሽኑ፣ ደቂ ኣንስትዮ ዝዕምፁ ዘለዉ፣ ተረዲኻኒ ኣለኻ? ኣነ ኣንጻሮምን ፈረቓን እየ። ዋላ ከይዶም ኣብኡ እንድሕር ደኣ ሞይቶም ክሓዝነሎም ከማን ፍቓደኛ ብዛዕባ ሰራዊት ኣይተዛረብኩን። ንዒ ትቐይርዮ። ብዛዕባ ሰራዊት ኣይተዛረብኩን። ጆን፣ ኣወዲኤካ፣ ኣነ ኣወድኣኒ። እቲ ርእስኺ ሰርሒ ድዩ? ብዛዕባ ሰራዊት ኣይትዛረብ ኣለኩ ኣለኹ ኣነ። ብዛዕባ ህዝቢ ተዛረቢ። ያ ከወድኣኒ እባ እሞ ዛርበኒ ዶ ኣይተዛርበኒ ዘለኻ? ዋ፣ ኣዛርበኒ። እተን ሰራዊቶም ከይዶም ዘለዉ እኮ ስድርኦም ይመሪቖም ኣፋንዮሞም ክትብል ጸኒሕካ። ብዛዕባ ህዝቢ እሞ ተዛረቢ እብለኩ ኣለኹ። ብዛዕባ ሰራዊት ኣይትዛረቢ። እሞ ስምዓኒ፣ ብዛዕባ እቲ ሰራዊት እብለካ ኣለኹ። ድላይካ ተዛረብ። ኣብቲ ጽልኢ፣ ኣብ ኩሉ እቲ ሕማቕ ነገር ተዋፊሩ ስለ ዝኾነ፣ ብፍላጥ ይኹን ብዘይፍላጥ ዶብ ሰጊሩ ክሳብ ዝኣተወ፣ ተረዲኻ ኣለኻ? እዚ ሰራዊት እዚ ኣነ ምስኡ ኣብ ጎኑ ጠጠው ክብል ኣይክእልን እየ፣ ከም ገበነኛ እየ ዝፈልጦ። እቲ ህዝቢ ግን እንታይ ዝገበረ ህዝቢ እዩ? ደቁ መሪቑ ኣፋንዩ ትብሎ ዘለኻስ፣ ውላደን ንሳዋ ኢለን ምስ ሰደዳ ዓመታት ደቀን ደይሪኣ ኣዴታት እኮ ኣለዋ። ንምንታይ ጆን ከምኡ ትብል ኣለኻ? ናበይ ከይዶም ዘይፈልጣ እንታይ ኢልካ ኢኻ ትዛረብ ኣብ ኤርትራ? እስከ ንገረኒ፣ ኤርትራ ይነበርካያ እንዲኻ ንስኻ? ኤርትራ እኮ ኣይኮነን ዶ ንስኻ ውላድካ ሰዲድካ፣ ተረዲኻኒ ኣለኻ? ዝኾነ ይኹን መሰል ዘይብልካ፣ ዝኾነ ይኹን መሰል ዘይብልካ፣ ዋላ ጋዝ ከማን፣ ንምንታይ ጋዝ ተሳኢኑ ኢልካ ሓሳብካ ወይ ክትሓትት ወይ ከዓ ርእይቶኻ ክትህብ ዘይፍቀደላ ሃገር ኔርካያ ከተብቅዕሲ ንህዝቢ ኤርትራ ሕጂ ምስ ህዝቢ ትግራይ ከተጻልኦ ደየንከብሮም ሰራዊት ኣይብለካን እየ ዘለኹ። ኣስተውዕል። ህዝቢ ኤርትራን ህዝቢ ትግራይን ግን ንሕና ዘድልየና ክንዲ ዝተኸፈለ ይከፈል። እዞም ኣትዮም ዘለዉ ዋላ ኣይውፅኡ ዋላ እዚ ክንዲ ዝተኸፈለ ይከፈል። ኣብ መወዳእታ ግን ንሕና ፍቕርን ስኒትን እዩ ዘድልየና። ሰላም እዩ ዘድልየና ምስዚ ህዝቢ። ኣዴታትና መሪቐን ንውላደን ኣይሰደዳን ናብ ኲናት። እዚኣ ፈቲኻ ክትጸልእ ክትቅበላ ጥራሕ እዩ ዘለካ ጆን። ኦኬ፣ ስምዕኒ። ናብ ኲናት ትግራይ ኣዴታትና ፈጺመን ሓደ ውላድ ኣይኮነን ጫማ ናይ ሓደ ውላደን ከማን ኣይሰዳን እየን ናብ ትግራይ። ኦኬ፣ ስምዕኒ። ሕራይ ወዲኺ ዲኺ? ወዲኺ? ቀጽል። ወዲኺ ዲኺ? ክሰምዓካ ይህን ምሂን ክንበሃሃል ኢና ኣለኹ። ከወዳእካዮ ከተወድእ እንዲኻ። ኦኬ፣ ሕጂ እንታይ እየ ዝብለኪ ዘለኹ መሲሉኪ? ንኣብነት ብዛዕባ ህዝቢ እንዲና ንዛረብ ዘለና፣ ናይ ሰራዊት ግደፍዮ። ናይ ሰራዊት፣ እቲ ሰራዊት ዝገብሮ ትእዛዝ ናይ ሓለፍቱ ንምኽባር ዝገብሮ፣ ቅተል ተተባሂሉ ቅትል እዩ፣ ሕረድ ተተባሂሉ ክሓርድ እዩ። እሱ ፀገም የለን። ኣነ ዘዛርበን ዘሎ ብዛዕባ ህዝቢ እዩ። ህዝቢ ኤርትራ እብለኩ ኣለኹ። ህዝቢ ኤርትራ ብፍላይ ከዓ ህዝቢ ደንቢያ፣ ህዝቢ ትግራይ ክቕተል ከሎ፣ ህዝቢ ትግራይ ክጭፍጨፍ ከሎ፣ ውስክታት እንዳሰተያ ዳንኬራ ክገብራ ዝሓደራ ሳተን እየን። ርኢናዮ ኢና ማለት እዩ። ኣብዚ ዘለዋ ዶ? ኣብዚ ወፃኢ ዘለዋ ዘን ዓጣሮ ዶ? ኣወድኒ፣ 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 ዓጣሮ ወዲ ዓጣሮ ይትበል፣ ኣወድኒ፣ ስቕ ትወዲ። ጆን፣ ሓንሳብ፣ እዘን ኣብዚ ዘለዋ ኣቲ ስምዕኒ፣ ጉሕፈት ከይ ሕራይ። እዘን ናይ ህግደፍ ኣወድኒ። ኣስቲ ክነግረካ ኣነ፣ እዚአን ንህዝቢ ኤርትራ ኣይውክለን እየን። ስምዒ፣ ክጉሕፈት ከይ ሕራይ። ስነ ስርዓት ጌርኪ፣ ኣነ ኣወድየኪ፣ ኣወድየኪ ተወድኒ። ኣወድየኪ ተወድኒ። ኣብዚ መፂኺ ክትወራዘይ ከይትፍትኒ። ኣነ ካብ ዜሮ ተበጊሰ ኣይዛረብን። ምውርዛይ ኣይኮነን፣ ሓቂ ምዝራብ እንድሕር ምውርዛይ እማ ሓቂ ምዝራብ ተኾይኑ እሞ ኣወድኒ። ኦኬ፣ ምውርዛይ ግን ኣይትበል። ኣትወድኒ እንዳ፣ እታ ኣበያ መጫ እዚኣ። ኣወድኒ፣ ኣወድኒ፣ ኣወድኒ። ስቕ ኢለ ሰሚዐኪ ምሽ? ኣወድኒ። ሕጂ እንታይ ዝብል ዘለኹ ኣነ? ኣነ ዝብል ዘለኹ ህዝቢ ኤርትራ 90 ፐርሰንት ጸላይ ህዝቢ ትግራይ፣ ፍተዊ፣ ጽልኢ፣ ከሓዲ ንሕና ዝዓበናሉ እዩ። ንህዝቢ ኤርትራ መን እዩ ጸላኢኻ ተልክዮ? ትግራዋይ። ዓጋመ እንዳተባሃልና፣ ዓጋመ፣ ጽናሕ ጆን፣ ዓጋመ እንዳተባሃልና ዓቢና። ንዕስከ፣ ኣቲ ወድና እንዶ እሞ እንታይ ኮንኪ? ንዕንዶ ወድና፣ ኣወድኒ እንዶ፣ ኣወድኒ። እሞ በቃ ኣይተብዝሓለይ በል፣ ንዓ ክምልሰልካ ሕጂ፣ ንዓ። እንታይ ኣምሲለ ዘመልሰኪ? መን ኢኺ ንስኺ? ተዛሪብኪ እኮ ኢኺ። ተዛሪብኪ ኢኺ፣ ንስኺ ተዛሪብኪ ኢኺ። ሕጂ ናተይ ተራ እዩ። ተዛረብ። ናተይ ተራ እዩ። ንዓኺ ዝምልከት ኣይኮነን። ደሓር ርእይቶ ሂብኪ ትኸዲ። ህዝቢ ኤርትራ 90 ፐርሰንት። ክዛረብ እየ ምሳኻ፣ ክዛረብ እየ ምሳኻ፣ ወይ ክትረትዓኒ ኢኻ፣ ወይ ክትኣምነኒ ኢኻ፣ ወይ እቲ ንዕነ እስከ ጓሓፍ፣ ጓሓፍ፣ ጓሓፍ። ኪዲ፣ ኪዲ። ጓሓፍ፣ ጓሓፍ። ኪዲ ተጓሓፉ። ድርባይ። ክብረት ይበካ ማስጋብ ሎሚ። ኣነ እንታይ ዝብል ዘለኹ? ሰባት እንድሕር ደኣ ቻለንጅ ክገብሩ ደልዮም፣ እንድሕር ደኣ በቲ ሓቂ መፂኻዮም ጠርዓራ እዮም ዝብሉ። እንታይ እያ ትብል ዘላ እዛ ሰብ እዚኣ? ኣነ ወዲኣያ ምሽ ስቕ ኢላ ዝሰምዓና እዩ። ህዝቢ ኤርትራ 90 ፐርሰንት ኣብ ጽልኢ ህዝቢ ትግራይ ተመርኮሰ ሓንጎል ሒዙ እዩ ከይዱ ን40 50 ዓመት። ን40 50 ዓመት ኣንጻር ህዝቢ ትግራይ ጸላኢኻ መን ትግራዋይ፣ ጸላኢኻ መን ትግራዋይ በዚኣ እዩ ከይዱ። ጽናሕ ጽናሕ ወዳእኒ ንስኻ ኣነ ክዛረብ። ጽናሕ ሙሉእ ወዳእኒ። ጽናሕ ሙሉእ ኣወዳእኒ ኣነ ክዛረብ ነዚኣ ክምልሰላ እሞ ደሓር ክበካ ኢና ሙሉእ። ኦኬ፣ ኦኬ፣ ጆኒ። ኦኬ፣ ሕጂ እንታይ ዝብል ዘለኹ ኣነ? ህዝቢ ኤርትራ ሲ ኣብ ጽልኢ ህዝቢ ትግራይ ተመርኮሰ ሓንጎል ሒዙ እዩ ከይዱ። ወላ ሓንቲ ይነበሮን። እዚ ናይ 98 ሃለውለው ትብሎ ዘላ ዘይነበረቶ፣ 98 ይኹን 2000 ዓመተ ምህረት ይኹን ዋላ ኤርትራዊ ዝበሃል ኩሉ ኤርትራዊ ትግራዋይ ጸላኢ እዩ። ኣብ መጨረሻ ግን ግዜ ሓልዩ፣ መዓልቱ ሓልዩ፣ እዚ ሕጂ ዝመጽእ ዘሎ 50 ፐርሰንት፣ 50 ፐርሰንት ህዝቢ ኤርትራ 50 ፐርሰንት ግደፎ። ዋላ እቶም ኣብ ደገ ዘለዉ፣ ናይ ደገ ዘለዉ ጥራሕ፣ ኣብ ውሽጢ ዘለዉስ ኣይረኣናዮም ዲና? ኣብ ባድመ ከይደን ስእልታት ተሳእሎ ደቂ ኣንስትዮ ኣይረኣናን ዲና? ጁንታ ወያነ እንኳዕ ጠፍአ ዝብላ ኤርትራውያን ኣይረኣናን ዲና ኣብ ባድመ ትማሊ ትማሊ? ሕጂ እንታይ እዩ ዘለኹ ኣነ? ህዝቢ ኤርትራ ሲ ኣደ ኤርትራዊት ደቃ ባዕላ ከም ድሙ ሓኒቓ ትበልዕ ኣደ እያ። ንውላዳ የሕሊፋ ናብ ኲናት ትህብ ኣደ እያ። ኣብዚ መጺኻ ክትወራዘ ከይትፍትን፣ ነብስኻ ዘይጸረየ ባዕልኻ ብመልሓስካ ጽሩይ ክትከውን ከይትፍትን። እዚ እዩ እቲ ሓቂ። ሕጂ እንታይ እዩ? ነዞም ኣብ ደገ ዘለዋ፣ ንኣብነት ህዝቢ ደንቢያ 50 ፐርሰንት እንድሕር ደኣ ነዚ ጉዳይ ተቐቢሎሞ ኣለዉ ኮይኖም፣ ህዝቢ ኤርትራ ጽልኢ ኣለዎ። ህዝቢ ትግራይ ኣብ ልዕሊ ህዝቢ ትግራይ፣ ህዝቢ ኤርትራስ ኣብ ልዕሊ ህዝቢ ትግራይ ጽልኢ ኣለዎ። ኣደ ኤርትራዊት ከኣ ንወዳ ኣሕቒፋ፣ የዕጢቓ፣ ኩሉ ሂባ ሰይዳተ። ወዳ ምስ ተቐጥቀጠ፣ ወዳ ምስ ተጨፍለቐ፣ ኣደ ኤርትራዊት ሲ ንትግራይ ማለት ሲ ንወዳ ናብ ትግራይ ዘይኮነ ወዳ እሰን ከላ ካብ ሰሓት ዝመፀ ወዳ ብእሳያስ ክርሸን ከሎ የሕሊፋ ዝሃበት ኣደ ንተረሸነ ወዳ፣ ንተረሸነ ወዳ ሃገራዊ ግቡኡ ስለ ዘይፈፀመ ብስርዓት እሳያስ ተፈፂምዎ ተባሂሉ ሕቶን ርእቶን ዘይብላ ኣፅቂ ዘበለት ኣደ ንምንታይ ከም ትሽፍኑላ ነዚ? ሕጂ ነዚ ሓቂ እዚ እንድሕር ዳ ዘይወፅኻ ኣብዚ መፂኻ ክትዋራዘ ሲልካ ፊንፊን ክትብል ትርጉም የብሉ። ሕጂ እንታይ እየ ዘለኹ ኣነ? ኣደ ኤርትራዊት ኣዕጢቓ እያ ሰይዳቶ። ኣዕጢቓ ዘይሰደደቶ ትኾን ነይራ። እዚ ዝግፈፍ ዘሎ ይኹን፣ እዚ ንሳዋ ዝወርድ ዘሎ ይኹን፣ ንዓስኻ ቅድሚ ሕጂ ደቂ ኣሕዋትካ ከምዚ ኢሎም ተሪፎም እዮም። ስለዚ መደሚኻ ርአ፣ ናብዚ ኸይትኸይድ ኢላ ዓገብ ክትብሎ ትኽእል። ባንዴራ ሒዛ በዓል ባድመ ክትስዕስዕ እንዳሓደረት፣ እዞም ዓጣሮ፣ እዞም ወየንቲ፣ እዞም ገለ ኢላ ክትፃረር እንዳሓደረት፣ ኣደይ ኣየዕጠቐቶም ኢልካ ክትዛረብ ሃየ እንታይ? ሼም እዩ። ስለዚ ንስኺ እንታይ እየ ዝብለኪ ዘለኹ ግደይ? መጀመርያ፣ ሰብ ዕድል ክበኪ ከሎ ንስኺ ትዛረቢ፣ ንሰብ ከዓ ትዛረቢ። ኣብዚ መፂኺ ምሳይ ጠራዕራዕ ገለመታት ኣይትበሊ። ርእይቶኺ ሂብኪ ትኸዲ እምበር ነቲ ናተይ ሓሳብ ክትቅይረልኪ ክትፍትኒ ከይትኽእሊ። ብኣኽብሮት ማለት እዩ። እዚኣ ላስት ወርኒንግ ሂበኪ ዘለኹ። ርእይቶኺ ሂብኪ ከም ሰብ ኣብዚ ትዛረቢ፣ ተዛሪብካ ትኸዲ። That's it። ኣነ ኤርትራዊት ኣደ ኣይትዕጥቕን እያ። Who you are? ኣበይ ትፈልጥያ እስኺ ኤርትራዊት ኣደ? ኤርትራዊት ኣደ ደይኮነትን ውላዳ ባዕላ ሓኒቓ ትበልዕ። ኤርትራዊት ኣደ ደይኮነትን ንሰባት ከም ደቂ ኣንስትዮ ብሓፂን መዓኮረን ዝኣትዋ እንቋዕ ኾና ትብላ ኤርትራዊት ኣደ ኣይኮነትን ድያ? እቶም ኣብ ደገ ዘለዉ ደንቢያውያን ህዝቢ ኤርትራውያን ኣይኮኑን ድዮም? ወይ ክፋል ህዝቢ ኤርትራ ኣይኮኑን ድዮም? እዚ ሲልካ ዘይኮን ነገር። ንኺድ ምሉእ ሓሳብካ። ምሉእ ኣለኻ ድያ? ምሉእ። ኦኬ፣ ሕጂ መፂኻ ኣለኻ እንዲያም። ጆኒ፣ ኣለኹ፣ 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 ትሰምዓኒ ኣለኻ? ሶሪ። እዋ፣ ኣለኻ እንዲያም። ሰላም ዲ፣ ከመይ? ቤላ። ቤላ ጆኒ። እንታይ ደኣ ክብለካ ደልየ፣ እዛ ሰበይቲ ክትዛረብ ጸኒሐት፣ ከተወድኣ ክትዛረብ ነይርዋ። ከምዚ ብዙሕ ሓቅነት ክትዛረብ ጸኒሓ ሕጂ እያ። ንስኻ እንደሞ ሓቅነትካ፣ ኣነ እኮ ኣወዲኣ እኮ እየ ንዓ፣ ኣብ ናተይ ሪጋ እኮ ክትዛረብ ጸኒሓ። እወ፣ ሕጂ እንታይ ድዩ ክትረዳድኡ ነይርኩም? እቲ ዝበለቶ ሕጂ፣ ናይዚ ኣንስቲ ዝበልካዮ ናይዚ ኣሜሪካታት ገለታት ነበረ ሕጂ ከምዚ ዝረኣናዮ ማለት ንሱ ሓቃ ነይራ። ሕጂ ኣብ ዓድና ዘሎ ሕጂ እንታይ ይፈልጣ? ዋላ ሓንቲ ይፈልጣን እየን። ፈልጣ ኢኻ። ወሪድወን፣ ወፊረን፣ ኣብ ፀሓያዊ ውዒለን ገዘአን ይምለሳ፣ ወፊረን ከዓ መሊሰን ከዓ ገዘአን መፅአን ከዓ ገዚአን የፀራርያ። እንታይ እሞ ይፈልጣ? እዛ ኣብ ደገ ዘሎ ካብ ህዝቢ ኤርትራ ወፃኢ ድዩ? ንህዝቢ ኤርትራ ኣይምልከቶን ድዩ? እንታይ እሞ ይፈልጥ? ናይ ዓዲ ነገር ትፈልጦ ኣለኻ። እንታይ እሞ ኢንተርነት ሕጂ ንኣብነት ቀለባ ዓይነት ኩሉ ዓድና ከባቢ ዓድና ኖ፣ ዝብለካ ዘለኹ እዛ ኣብ ውሽጢ ኣብ ደገ ዘሎ ኣብ ውሽጢ ዘሎ መግደፎ፣ እዛ ኣብ ውሽጢ ዘሎ ኣብ ደገ ዘሎ ህዝቢ ኤርትራ ህዝቢ ዶ ኣይኮነን እዩ? ዋ፣ ህዝቢ እንዲ ሞስ በቲ ስርዓት ከዓ ክትሪኦ ኣለካ። እቲ ስርዓት ሕጂ እንታይ ይገብር ኣሎ? ሽቑርነት ኣሎ፣ ፍርሓት ኣሎ። እቲ ኣብ ውሽጢ ዘሎ ሕራይ ፍርሓት ኣለዎ። እቲ ደገ ዘሎ ፍርሓት ስለ ዝፈርሐ እዩ ኢሳያስ ንህዝቢ ትግራይ ክቕተል ከሎ ንሕና ንሱ ኢሉ። ወሞ ሕጂ እሶም እንታይ ድዮም 18 ዘይበፅሑ 5% እንዳበሉ። እቶም ከምኡ ኢሎም ዝዛረቡ፣ እቶም ንስቕ ኢሎም ፅሉላት ጥራሕ እንዳበሉ። በቃ። ንዕኦም ርኢኻስ ንኩሉ ሰብ ኣይትለኩሞ ማለት እየ። ሓሙሽተ ሰብ ጥራሕ እዮም? አ? ሓሙሽተ ሰብ ጥራሕ እዮም? ዋ። ኣነ ካብ 100 ኢለካ፣ ካብ 100 ሲ ሓሙሽተ ሰብ ከማን ኣይበፅሑን እዮም። 5% ማለት እየ። 5% ጥራሕ እዮም። እዞም ሕጂ ንሕና ንሱ ህዝቢ ትግራይ እንኳዕ ጠፍአ ኢሎም ዝድግድጉ ኣብ ኩሉ ዋላ ምስ ኣምሓሩ፣ ኣብ ኣኼባን ኣብ ሰላማዊ ሰልፍ ዝወፁ 5% ጥራሕ እዮም እሶም። ሕጂ ጆን እንታይ ክብለካ ደልየ ዘለኹ፣ 5% ዝበዝሑ ግን እቶም ንህዝቢ ትግራይ ዝድግፍ ማለት ሕማቕ፣ ዝረአ ዘሎ ንሪኦ ዘለና ኩሉ ፈቆዶታት ንዕኡ ዝብል ማለት እዩ፣ ዝቃወም ማለት እዩ። እቶም ዝድግፉ ግን እቲ ፅቡቅ ገበሩ ወይ ከምዚ ገበሩ ዝብሉ ዘለዉ ግን ንሳቶም ግን እቶም ዝወሓዱ እዮም። እቲኦም፣ ንጥቕሞም ማለት ዝኾነ ትካል ዘለዎም ንሳቶም እቲ ትካሎም፣ ከይዓኑ ወይ ከይፈርስ ፈሪሖም ዝገብርዎ ዘለዉ ንሳቶም ከዓ ዝወሓዱ እዮም። እምበር ከ ኣየናይ ደንቢያዊ ክድግፍ ርኢኻ ክቃወም ርኢኻ? ዝድግፍ እምበር ዝቃወም ርኢኻ? ዋ፣ እሱ ደኣ ኣለዉ ብዙሓት ኣንጓጋጅ ክንደይ ኣለዉ ንፈልጦም ክንደይ ኣለዉ እንዳ ዝቃወሙ። ኣንታ ምስ ክንደይ ኢና? በል ሓሳብካ ወድእ፣ ዕፀው በል ሓሳብካ። ኣነ እንታይ ድያ ክብለካ ደልየ ጆን፣ እታ ሰበይቲ ከተዛርባ ነይሩካ ፅቡቅ። ኣንታ ቀንዳ ሰበይቲ ሰበይቲ ትበለኒ ሙሽሙሽ፣ ኪድ ተወቀጥ ምሳ ናታ ክሳይ ክበካ ምሳ ተረዳዳእ። ተዛሪባ ወዲኣ እኮ እያ እሳ። እሞ እታ ፀርፊ ካሊእ በላ፣ ፀርፊ ካይትፀርፍ። ተባዕቲ እታ ሰበይቲ እታ ሰበይቲ ትብለኒ፣ ኪድ ምሳ ክበካ ናታ ፕሮፋይል ክሰደልካ፣ ምሳ ኪድ ምሳ። ፅቡቅ ተልያ ኮይንካ ፅቡቅ ኣለኺ ከም ትግበሪ ከም ትግበሪ ኢልካ ኣረዳያ። ሕራይ። ንሱ ይበልኳና ኣነ ሃበኒ ይበልኳና፣ ኣነ ሃበኒ ይብለካ እየ ዘለኹ። ኣነ ሲ ክትረዳዳእ ፍትና ኣለካ እየ ዝብለካ ዘለኹ። ናይ ምንታይ ክረዳዳእ? ናይ ምንታይ ክረዳዳእ? ሓሶት፣ ሓሳዊት፣ ሓሳዊት ስለ ዝኾነት ሓሳዊት ኣነ ክረዳዳእ? ኦይ በቃ በል ሕራይ ሕራይ በል፣ ከምኡ ተኮይኑ ሕራይ ፀገም የለን ጆኒ። ከላ ጣውላ ጣውላ ርእይቶ ዘለካ መሲሉ እምበር ሓንቲ የብልካ። ንኺድ ስኻ ኣብ መስመር ዘለኻ እንዲያ ምስ ኣብ መስመር ዘላ። ሄሎ፣ ሃዲሙ ከይዱ እንታ ገጽካ ትከውን። ሕጂ እንታይ እዩ ዘሎ ክቡራት ኣሕዋት? ኤርትራዊት ኣደ ኣየዕጠቐትን ኢልኩም ኣይትህደሙ። ኤርትራዊት ኣደ የዕጢቓን ፈረቓን። ኤርትራዊት ኣደ ንጀጋኑ ደቃ ኣሕሊፋ ክትህብ ዘይሓፈረት ንተጋሩ ኣሕሊፋ ምሃብ ንዓ ትርጉም ሓዘል ኣይኮነን። ስንኩላና ክርሸኑ ከለዉ ዕልል እናበለት ንእሳያስ ትቕበል እያ። ደቃ ብእሳያስ ክቕተሉ ከለዉ ኣሕሊፋ ትህብ ሰበይቲ እያ። ስለዚ ስኢልካ እዚ ብምስሉይነት ምንባር ገለ ግደፎ። ንመን እዮም ንስኹም ፖለቲካ ክትሰርሕሉ? ንመን? ናበይ ኢኹም ተብሉ ደሊኹም? ሃዲምካ ኣብዚ መፂኻ ሎቕመፅመፅ ምባል ምሳይ ኣይሰርሕን እዩ። ሎቕመፅመፅ ከዓ ኣብ ካልእ ኢኻ ትገብሮ። ኣብዚ መፂኻ ፖለቲካ ብኣይ ትሰርሕ ኢልካ ከይትፍትን። ከም ኤርትራዊት ኣደ ገበነኛ ኣብ ኤርትራ ዋላ ሓደ የለን። ንደቃ ከም ድሙ ትበልዕ፣ ንደቃ ኣሕሊፋ ትህብ። ትግራወይቲ ኣደ ረኣይዋ ከይዱ። ትግራወይቲ ኣደ ምስ ወዳ ኣብ በረኻ ስንጭሮ ብቁሪ ሰሓይታ ንመንነታ ክብረታ ትወድቕ ሰበይቲ እያ። ኤርትራዊት ኣደ ግን ወዳ ተረሸኖ ከማን ክትሓታ ኣይትኽእልን። ስንኩላን ደቃ መፅኦም ተረሽኖም G15 ተበሊዖም ተረሽኖም ዝመፁ ኣብ ግንባራት ባድመ ይኹን ሰላሞ ክትሓትት ዘይትኽእል ኣደ እያ። ዕልልታ ናይ ኢሳያስ ኣፈወርቂ ጥራሕ ዳንኬራ ትገብር ሰበይቲ እያ። እዚ እቲ ካልእ ወላ ሓንቲ የብልኩም። ንኺድ ጃብር። ሄሎ ጆኒ፣ ሰላም ነው። ራይ ጆኒ ሓወይ፣ ኩሉ ሻዕ እቲ ሓቂ ናይ ምሕው ኢልካ እንዲኻ ተውፅኦ። ግርም ኣርእስቲ ብዛዕባ ኣዴታት ኤርትራ ምምፃእካ ዘሐጉስ እዩ። ብዘይቀል ዓለም ንሱ እዩ እቲ ትገልፆ ዘለኻ፣ ካብቲ ትገልፆ ዘለኻ ንድሕሪት የለን። እንታይ እዩ እቲ ኣንፃር ህዝቢ ትግራይ ኮይኑ ዘሎ ሕብረተሰብ ንሪኦ ኢና፣ ፈሊጥና ፅቡቅ ጌርና እንዳዕዲዕና። እቲ ህዝቢ ደንብያ ንገለ ህዝቢ ምስልምና፣ ዳርጋ 90 ሚእታዊት ህዝቢ ምስልምና እዩ ነቲ ህዝቢ ትግራይ ዝፀልኦ ዘለዎ። ከምኡ ድማ እተን ህዝቢ ኣዴታት ኤርትራ ሲ ከም ኣደ ኤርትራ በዓለገ ከላ እያ። ብሕልፊ ወረገ ናይ ደንብያ ሲ ኩሊት ሰብ ደቃተን ኩሊት ሰብ ሸይጦም እንዳምፁለን ገንዘብ እሺለን ተቐቢለን ኣብ ፈቐዶ ህግደፍ ፈቐዶ ቡን እንዳኸዳ ክሳይ በዓል ጉዒ እንዳሃለና ኣዴታት ኤርትራ በዓል ጉዒ ትሰምዐኒ ኢኻ። ብዛዕባ ቅጢር፣ ብዛዕባ መሸኒት፣ ብዛዕባ ማህፀን ክትዛረብ ትውዕል መሽክነይቲ ተፀሊላ እኒሀትልካ። በዓልዚኣ እንዳሃለና ኣዴታት ናይ ኤርትራ እንታይ ኣለዎ እንዲ በዓልዚኣ እንኳን እንታይ ኣንታ ብሕጂ ኣደ ትፈጠር፣ ኣደ ትፈጠር ብዘይከል ዓለም እንድዒ። ኣነ ርኤ እንደ ግን ንገለገለ ኣለዋ ጨካናት ሲ ኣደይ ነቦይ ሓልያቶ ኮይና ዓይታ ትሕልወኒ ነይራ ኣደይ ሲ ብዘይከል ዓለም ገርመካ ክኹብልል መዓት እየ ነይረ። ይመፁ እሞ እዞ ሃዱ እዛ ገዛ ክበብ የብልዋ እሞኒ እንታይ ትግብር ናብቲ ኣፍ ዓዲ ዘቢላ የለን ጠፊኡ ህልም ኢሉ የለን። መንበር መፂና ነይሩ ኢና ኣብ ውሻጠላ ኣብ ውሻጠላ ከምዚ ክስታይ ኣብኣ ይሕባእ ሕጂ መሸ ጌርካላ ኣይትረኣይና። ሕጂ ከምዚ ከዓ ኣዴታት ኣለዋ። እንታይ ግን እዚ ነገር ኣውራ ኣብ ህግደፍ ዝተላለያ ኣዴታት ምስቲ ህግደፍ ዝገዳ ከውራ ሓሓም ዝወቕዓ ኣለዋኻ። ኣዴታት ስቕ ዝዓብዳ ሰብኣይ ሰብኣይ ኮይኑ ዘይመስለን ምስ ሰብኣየን ገዲፈን ምስቲ ዘይሰብኣየን ዘፍትወለን ስቕ ኢለን ዝኸዶ ዝተፀለላ ኣለዋ። ብቡንን ብመስተን ብገለመለን ዝተፀለላ ኣዴታት ኣለዋ። ንሰን እየን ኣውራተን ግናይቲ ከፊአን ዘለዋ ንሕብረተሰብና፣ ኣንፃር ሕብረተሰብና ዘይባህሉ ዘይመገዱ ዘይዒላምኡ ንደቀን ኣብ ምፍታሕ ንደቀን ኣብ ኩናት ክጠብሳ ደቀን ተዓልዩ ደቀን ተመተ ዝዓልላ። ክገርመካ ኣነሲ ሓትናይ ኣላ ኣብ ጊንዳዕ ክገርመካ በኹሪ ወዳ ተሰዊኡ። ሕጂ እቲ ሰብ ወዳ ክትንገር ኮላስ ዕልልልል ዓወት ሓፋሽ ዓወት ሓፋሽ ኢና ይብለካ። ግርም ይብለና ኣነሲ። ካልኣይ ነገር እታ ጓል ሃረካ ኣብዚ ጀርመን ኣላ ናታ ወሲዳ በቃ መንግስትና ከምዚ ገለመለ ዋ መንግስትና ከምዚ የለን ዓይንኻ ከንቁራኻ ዝወፃ ኣለዋ። እዚአን ግን እቲአን ናብራ ሓዳር ዘይብለን መበለታት እየን። ክንደይ ንሰብኡተን ሓልየን ንደቀን ከዓ ካብ ኣፍ ሓርማዝ ካብ ኣፍ ኣዛብእ ዘውፅኦም ኣዴታት ዕጡቓት መዓጣ ከ ኣለዋ። ብዘይከል ዓለም ሰብኣየን ክንብራ ዝኽእላ፣ ወድን ክንብራ ዝኽእላ፣ ነቲ ስርዓት ዝፈልጦ እውን ክንደይ ኣለዋ ክብለካ እየ ዝደሊ። ሕጂ ጆን እቲ ህዝቢ ገሪምዎ እዩ፣ ፀላዕላዕ ስለ ዝብሎ እቲ ቃላትካ መሪርዎ፣ ዋላ ሓንቲ ክምልሰልካ እኳ ኣይክእሉን እዮም። ከመይ ገይሮም ክካትዑኻ? እቲ ሓቂ ዘሎ ስለ ኣብ ኣፎምን ኣብ እዝኖምን ደጊፍካ ተስምዖም ስለ ዘለኻ ግድነት እዮም። ገለገለ ኪሕራ ታሕቲ ሓቢኦም ርኢኻ ኢኻ፣ ቪድዮ መፂእካስ ሃዲሙ ኸይዱ። እንታይ ክዛረብ? ስለ ትረትዖ ዘለኻስ እንታይ ክዛረብ እሞ? ስለዚ ብዘይከል ዓለም ህዝቢ ኤርትራ ንድሕሪት ተመሊሽካ ታሪኽካ ፈትሽ። ስፔሻል መንእሰያት ኣኮለ ጉዛይ፣ ኣዋልድ ኣኮለ ጉዛይ፣ እዚ ኩሉ ኣቦታትኩም ኣዴታትኩም ኣያታትኩም ኣበይ ኣትዮም ኣበይ ሰፊሮም ትፈልጡ ኢኹም። ካብ ሎሚ ኒነው ቢዝነስ ኣየድልየኩምን እዩ። ካብ ሎሚ ኒነው ሕማቕ ኣየድልየኩም እዩ። እቲ ዝዕንድር ዘሎ ይዓንድር። ንስኻትኩም ግን ደጊም የለ ሓንቲ ሓንቲ ከም ኣካል ኮይንኩም ነታ ኣውራጃኹም፣ ነቲ ሕብረተሰብኩም፣ ነቲ ሃገር ካብታ ኣውራጃኹም ገርኩም ክትጥምቱ ፈትኑ ክብል ይላው። ኦኬ፣ thank you። ህዝቢ ሰራይ ከዓ፣ መንእሰያት ሰራይ ከዓ ቀሪብኩም ኣለኹም፣ ትተኣኻኸቡ ኣለኹም። ኣጆኹም ትብዕ በሉ፣ ነኮለ ጉዛይ ገጽኩም ምሰሉ። ዳሕራይ ሰላም ክትርከብ እያ፣ ሰላም ክትመጽእ እያ። ሰሪሕካ ብላዕ፣ ሓሲብካ ብላዕ፣ ሓሲብካ ተዛረብ። እዚ ንዓና ዘጥፍኣና ዘሎ ሓሶት፣ ኣምስሉነት፣ ዘየለ እወ ምባል፣ ዘየለ ምድጋፍ፣ ዘይነበረ ባይታ። 30 ዓመት ሓሊፉ፣ 30 ዓመት ህዝቢ ኤርትራ ነቢዑን በኺዩን። ቅድሚ እቲ 30 ዓመት ተቓሊሱ ዝመፀ ዝያድኡ ነቢዑ እዩ። ብጃምላ ሃሊቑ ንዘየለ። ሕጂ እቲ ኣደ ትኹን ኣቦ ትኹን ተቢዑ ኸይድ ይግብኦ እዩ። ኣብዛ ኣመሪካ ከዓ ንኣፍ መገደይ ሕማቕ ተረኺባ ኣላ። መንእሰያት ኣብ ኣዋልድ ክኸዱ ክብሉ ገንዘቦም 2000፣ 3፣ 4000፣ ኣብ 10 ይብሉ ኣለዉ እሞኒ ዓገብ ከዓ እዞም ከምዚኦም ዝመሰሉ እዞም መንእሰያት ከዓ ናብራኹም ሓዳርኩም ግበሩ። ተዘይገበርኩም ከዓ መይ ህዝብለኩም ስድራ ቤትን ዓድን ኣለኩም። Thank you ጃብር። Thank you። ንኺድ ደበሳይ ዲኻ ገለ ኢልካ ዘለኻ? ደበሳይ። Thank you። ኦኬ፣ እዚ ትብልዎ ዘለኹም ክቡራት ኣሕዋት ብጣዕሚ ንዓባ ሰምዓ ኣለኻ ድያ? ሰምዓ ኣለኹ ድያ? ድምፂ ናይ ቆልዓ፣ ዋ፣ ድምፂ ናይ ቆልዓ እንዲ ክስታይ ኮይኑ። ቆልዓ። ሶሪ። ኦኬ፣ ሰምዓ፣ ኦኬ። ሕጂ እዚ ኣዴታት ኤርትራውያን ነዚ ግዳይ ዝገብርኦ ዘለዋ ተሓተቲ እየን ድማ ኢልኩም ትፀርፍወን ኣለኹም፣ ተዋርድወን ኣለኹም። ሓንቲ ዓባይ ነገር ክነልዕላ ዘግባኣና ግን እዘን ኣዴታት እዚአን ዝገበርኦን ዝጠፈፍኦን ሽግር ወላ ሓንቲ ዘየለወ ባዕልኹም ነዴታትኩም፣ ባዕልኹም ንስድራኹም ከምዚ ጌርኩም ዲሂማናይዝ ምግባር ኣነ ትኽክል ኣይመስለንን። ምኽንያቱ ኣዴታት ኤርትራ ዕጡቓት ወልዳን ዕጡቓን ነይረን እየን ንፀላኢአን ምስዳድ ኣብ ዓደን ንልኡላውነተን። ኦኬ፣ ሎሚ ግን ኣዴታት ዝትረፍ እዞም ዓበይቲ ፖለቲከኛታት ዘይቋፃፀርዎ ፖለቲካ ተፈጢሩ ኣብቲ ሃገር፣ ኣብቲ ዓዲ። በዓል ንስኻ ጆን ብላክ ኣብዚ ኮይንካ ነዴታትካ ምልኦት ክፀርፍ፣ ስድራኻ ከተዋርድ ባዕልኻ እንድሕር ኣቲኻዮ ኣነ ትኽክል ኣይመስለንን። ብጣዕሚ ኣነ ጌጋ እዩ። እዚ ጃብር ዝብሎ ፅኒሕ ኣነ ይሰማማዓሉን እየ። ግደፎ ናይ ጃብር፣ ግደፎ ናይ ጃብር፣ ምሳይ ናይ ጃብር። ኦኬ፣ እሞ ንስኻ ትብሎ ዘለኻ ጆን ብላሽ ጌጋ እዩ፣ ትኽክል ኣይኮነን። ክሓተካ እየ ሕቶታት፣ ሕቶ ክሓተካ እየ። ትሰምዓ ኣለኻ ድያ? እዎ፣ እዎ፣ ሰምዓካ ኣለኹ። ኦኬ፣ ንኣብነት ኤርትራዊት ኣደ ተዕጥቕ ተስንቕ፣ ተዕጥቕ ተስንቕ ንመን? ንደቃ። ንእሳያስ ክትከላኸል፣ ልዳት እሳያስ ክትከላኸል ዳ እምበር ልዳት ክብርታታን ልዳት ወለዳን ልዳት ሃገራን ክትሕልል ዝተለዓለት ኣደ ኣይኮነትን። ግደፎ እቲ ናይ ቅድሚ ናጽነት ዝነበረ፣ ግደፎ እዚ ናይ 98 ኩናት ዝነበረ፣ እዚ ሕጂ ዝኸይድ ዘሎ ረኣዮ። ንኣብነት ርሑቕ ከይከድና ኣብ ደገ ዘለዋ ደቂ ኣንስትዮ ኤርትራ ብፍላይ ዝኾነ ሰብ ክፈልጦ ዘለዎ ክርድኦ ዘለዎ ንእሳያስ ኣፈወርቂ 60% ሕቑ ደልዲልና ዝብል ዘላ ኤርትራዊት ኣደ እያ። ትፈልጥ ኣለካ። ኤርትራዊት ኣደ፣ ኣወዳእኒ፣ ኣወዳእኒ፣ ምስ ተዛሪብካ ኣወዳእኒ። 60% ኤርትራዊት ኣደ እያ። ንሕና ንሱ እሳያስ በዓል ክልተ ፍርንጭት፣ እዛ ሃገር ትዕኖ፣ ወለዶ ይጥፋእ፣ እሳያስ ጥራሕ ንበር ትብል ኤርትራዊት ኣደ እያ። ኣብ ዓለም ተራእዩ ዘይፈልጥ ኤርትራዊት ኣደ ንደቃ ባዕላ ወሊዳ ባዕላ ከም ድሙ ትበልዕ ኣደ እያ ዘላትና። ነዚ ክንውሕጥ ኣለና። እቲ ሓቂ እሱ እዩ። ኣደ ስለ ዝተተንከፈት ኣይኮነን። ኣደ ኩሉ ግዜ ትወልድ። ዓይነት ኣደ ኤርትራዊት እያ ወሊዳ ብደቃ ተሓጒሳ ሓዳር ገይሩ ውላዳ ደቂ ደቃ ዝረኣየት ኣደ ኣላትና ድያ? የለን። እዚ ኩሉ ክብርታተን ተጋሂሰን፣ እዚ ኩሉ ውላደን ተሓዲገን ኣብ ደገ መፅየን ከዓ ንሕና ንሱ ዝብላ ሰን እየን። 60% ንኢሳያስ ኣፈወርቂ ሕቑ ኮይነንኦ ዘለዋ ደቂ ኣንስትዮ እየን። ነዚ ዘይትኣምነሉ እንተኾንካ፣ ብስምዒት ኣደ ኣደ ጥራሕ ትብል እንተኾንካ፣ ንዓይ ከምዚ፣ ናይ ብሓቂ ክዛረበካ ደበሳይ፣ ከምዚ ፖለቲካ ኣደ ስለ ኣነ ዝነቐፍኩ፣ እሳ ኣነ ኣደ ስለ ደገፍካ፣ ሰባት ንዓኻ ክቕበሉኻ ወይ ዕምባባ ክየርንኩብኻ ወይ ከዓ ንዓኻ ጅግና ስምዓኒ፣ ስምዓኒ፣ እዚ ኩሉ ትብሎ ዝጸናሕካ ብለካ ናይ ስምዒትካ ኢኻ ትገልጽ ዘለኻ። እሰን ንጸላእተን ዕጥቃን ይዋደቃ ከማን ብለካ ኣለኹ። እዘን ኣብ ዘሎ ናይ ዲያስፖራ ኣመንዝራታት ግደፎ። እዘን ኣብ ዘሎ ናይ ኣብዚስ ኣለዉ እንዶ፣ ኣቦታት ኣለዉ እንዶ። ክንደይ፣ ኣልዕል ኣቢልካ ኣዴታት ኤርትራ ዲሁማናይዝ ምግባር እዩ እዚ። ኤርትራውነት ምቕታል እዩ እዚ። ኣብ ኩሉ ዓለም ኣደ ኤርትራውነት፣ ኣይ ኤርትራውነት፣ እንታይ ኤርትራውነት ኣለካ ደሳለ? እንታይ ኤርትራውነት ኣለካ ንስኻ? ኤርትራውነት ተዝህልወካ ዓድኻ ገዲፍካ ትሰዲድካ ኣለኻ? ኤርትራውነት፣ ስማዕ እንዶ፣ ኤርትራዊት ኣዴኻ እኮ፣ ኤርትራዊት ኣዴኻ። ኩሉ ዓለም፣ እስራኤላውያን እዋ ተሰዲዶም ነይሮም። ኩሉ ዓለም ስደት እዩ። ኩሉ ዓለም ኣይኮነን፣ ከማኻ ተራእዩ ኣይፈልጥን እዩ። ናይ ምስዳድ ኣይኮንና ነዛርበና ዘሎ ሕጂ። ንናትካ ነዴታትካ ዲሁማናይዝ ምግባር እንታይ እዩ? እንታይ እዩ ሽግር? መጀመርታ ከተምፅኦ ዘለካ። ናይ ምስዳድ ሰናይ ዝበሃል ኢዳ እዩ። ኢዳ እዩ ክትፈቱ። ኣንታ ሃለው፣ ኣንታ ሃለው ስማዕ፣ ስእልካ ዘይኮን ኣይዛረብ። ኣወዳት እዮም፣ ኣሰቡት እዮም ብረት ሒዞም ንኢሳያስ ዝኽልክልሉ ዘለዉ። ስለምንታይ ዓቕሚ እንተለኩም ንዖም ዘይትፀርፉ ወይ ንዖም ዘይተውርዱ? ሕጂ ኣብዚ መፂእካ ንስድራኻ ዲሁማናይዝ ናይ ደቂ ፅርግያ እዩ እዚ። ትክክል ኣይኮነን። ዋ፣ ጆን ብላክ እንታይ እዩ ጆን ብላክ? ጆን ብላክ እኳ እንታይ እሞ፣ እንታይ ኢላ ሰበይቲ ሲ ናይ ከብድና ከይተዛርበና ኢላ ኢሎምኻ። እዛ ጆን ብላክ ሲ ስነ ደሓን እሱ ናይ ፕሮቶኮልካ ኣይኮነን ክዛርበና ደልዩ፣ ግን እቲ ሓሳብካ ስቱፒድ ዝኾነ ሓሳብ እዩ፣ ትኽክል ኣይኮነን፣ ክቕየር እውን ኣለዎ። ኤርትራዊት ኣደ ዋጋ ከፊላ ነዛ መሬት ከፊላትሉ ይትፈልጥን፣ ከፊላትሉ ይትፈልጥን። ኤርትራዊት ኣደ ንውላዳ ከም ድሙ ባዕላ ትበልዕ። ኣምላኽ ኣይትበልዕ። ሓሶት እዩ፣ እዚ ሓሶት እዩ። ኣደ ኤርትራዊት ንውላዳ በሊዓ ኣይትፈልጥን። እቲ ፖሊሲ ኣይትስሓቅ፣ ክነግረካ። ሓሻ ብልቡ ብሽሙ እንክዋዘ ሲ ውድቀት የኸትል ይብሉ። ኣይትስሓቅ፣ እዚ ደስሕቅ ኣይኮነን። እቲ ፖሊሲ ኣብ ኤርትራ ዘሎ ንዓ ዝምጥን ኣይኮነን። የስ፣ እቲ ኣካይዳ ናይቲ መንግስቲ ንዓ ዝምጥን ኣይኮነን። የስ፣ እንታይ ክትገብረልኩም እያ ደልያ ኣዴኹም ሕጂ? እንታይ ክትገብር ደልያ? ሰበይቲ ሲ ደገ ወፂኣ ሃዲምካ ብረት ደርቢኻ ሃዲምካ ወፂኻ ሰብኣይ መጀመርያ እንታይ ክትገብረልኩም ኣይትበል። እስኻ እንታይ ዲኻ? እንታይ ሞደስ ዲኻ ሰኪምካ ዘለኻ? ሰብኣይ ደይኮንካን? በዓል ክልተ ፍርንጀት እንታይ ክንገብር በል? እንታይ ክንገብር በል? ስምዓኒ፣ ንስኻ ዲኻ ትዛረብ ዘለኻ፣ ንስኻ ዲኻ ዲሁማናይዝ ትገብራ ዘላ ነዲኻ። እንታይ ክትገብረልኩም ኣይትበል። እንታይ ክትገብረልና በል። እንታይ ክትገብረልና በል። እንታይ ክትገብረልና ኣይትበል። እንታይ ክትገብረልኩም ኣይትበል። እኳ ብተወሓደ መልክዕ እሳሲ ሽግር እያ ረኺባ እምበር ክትገብሮ ትኽእል ገይራ እያ፣ ክትገብሮ ትኽእል ወሊዳ እያ፣ ክትገብሮ ትኽእል ሂባ እያ፣ ወፍያ እያ። እንታይ እዩ እዚ ዝበፅእ ሸውራር ዓይኒ ሴጋ እንታይ ክብል ጸኒሑ? እልል ትብል ጸኒሓ ወዳ ስውእ ተነጊራ ይብል ኣሎ። እንታይ ድዩ? ኣነ እንታይ ዝብለካ ዘለኹ መሲሉካ? ኣወዳኒ። ስውእ ተነጊረን እልል እየን ዝብላ ኣዴታትና። የስ። ንዓባ እቲ ሓለንጋይ፣ ሓለንጋይ ኣወዳኒ። እንታይ ይብለካ ኣለኹ መሲሉካ? ኤርትራዊት ኣደ፣ ኤርትራዊት ኣደ፣ ግደፈሞኒ፣ እዛ ሕቶ እዚኣ ክሓተካ ነዚኣ መልሰለይ። ነዊሕ ኣይትኺድ። ትኣምን ዶ እስኻ ንስርዓት ህግደፍ 60% ሕቖ ኮይናቶ ዘላ ኤርትራዊት ኣደ ምዃና? ትኣምን ዶ ኣይትኣምንን? ኣይኣምንን እየ። ኣበይ ኣሎ ስታቲስቲክስ? ወዲኤ ኣለኹ፣ ምሳኻ ወዲኤ ኣለኹ። የቐንየለይ። ኖ፣ ጽናሕ፣ ጽናሕ ጆን ብላሽ፣ ኣዛርበኒ ሓሳብ። ጽናሕ። ኖ፣ ኖ፣ ጽናሕ፣ እወ፣ ግድን ክኣምን ዘለዎ። ግድን ክኣምን ዘለዎ። እንታይ ኢና ንረዳእኩም ንዓኣትኩም? ብምንታይ ኢና ነረዳእኩም? ኖ፣ ትሰምዓና እሞ ሽዑ ትርዳእ። እስኻ እኳ ተዛሪብካ፣ ተዛሪብካ ሄዶ ባይ ትብል እንታይ ማለት እዩ? ነዚ ንሕና ኣብ ደገ ዘለዋ ኮይና ንዛረብ ዘለና፣ ዓዲ ዘለዋ ደኣ እሞ እንታይ፣ ኣብ ደገ ዘላ ተኸፊላ። የድንቐካ ናይ ብሓቂ ኢኻ። ምክንያቱ ኣብ ደገ ዘላ ኤርትራ ደቂ ሓቂፋ፣ ሰብኡት ሰብኣይ ሓቂፋ ትነብር ዘላ ትዕንድር ዘላ እያ ማለት እዩ። ብዚ ኣብ ዓዲ ዘላ ግን ገሊኣ ሰብኡት ኣብ ስደት ኣስፊራ ማእሚና፣ ገሊኣ ደቃ ስኢና ኣብ ገዛ ተደይና ዘላ ኣደ እያ ማለት እዩ። እንደገና እውን ብዞም ኣብ ዓዲ ዘለዉ ደቃ ኣስኒቓ ስለዞም ደቃ ዝተጠልመት ኣደ እያ ኣብ ዓዲ ዘለትና ማለት እዩ። ክትዛረብ ዘይትኽእል ኣደ እያ ዘለትና ማለት እዩ። ነዚኣ ትሰማማዓላ ዲኻ ሓለንጋይ? እዋ። ኖ፣ ኖ፣ ነቲ እምበር፣ ነቲ ጨጓር፣ ነቲ ጨጓር። እንታይ እዩ ዘሎ? ኣብ ደገ ዘላ ደቂ ሓቂፋ ስለ ዘላ ኣይሰምዕን ዲኻ ዘላ? ኣብ ዓዲ ዘላ ግን ተቋራረፅ፣ ተቋራረፅ። ድገመለይ፣ እንታይ እዩ ዘሎ? ሰብኡተን ኣብ ስደት ኣስፊረን ማእሚነን፣ ጽናሕ እሞኒ። ሰብኡተን ኣብ ድፋዕ ኣቐሚጠን ዘለዋ እየን። ጎንበለ ጽናሕ፣ ጎንበለ ጽናሕ እሞኒ ይብለካ ኣሎ። እተን ኣብ ደገ ዘለዋ፣ ንሕና ሓፈሻዊ ነታ ኣብ ዓዲ ዘሎ ዘይኮነሲ፣ እተን ኣብ ደገ ዘለዋ ኤርትራውያን ደቂ ኣንስትዮ 60% ንስርዓት ባላ ኮይነንኦ ዘለዋ ሓቂ እዩ። እሱ ይብለካ ኣሎ። ያ። እዚ ሓቂ እዩ። እንተ ኣብ ዓዲ ዘላ ግን፣ እንተ ኣብ ዓዲ ዘላ ግን ትሰማማዕ ኣለኻ? ንሕና ሕምቀት እዩ። ንሕና ሕምቀት እዩ። ንሕና ብረት ተሰኪምና፣ ብረት ተሰኪምና፣ ብረት ደርቢና መፂና ነደ ክንወቅስ ኣይግባኣናን ጠቕላላ እውን። ንሳ ከማን ተሓሸ ኣብ ዓዲ ከም ዝበለት ስጋብ ሕጂ እቲ ሽግር ትፃወር ዘላ። ኣብ ዓዲ ዘላ ካባና ንላዕሊ ሲ እታ ሽግር ተፃወራ ዘላ ከፍ ኢላ ዘላ ኣደ ንሳ እያ ከማን ትሓይሽ ካባና ማለት እዩ። እንተ ደገ ዘላ ግን ሰብኣያ ምስኣ፣ ደቃ ምስኣ፣ ኩሉ ምስኣ እዩ። ደቃ ተመርዑ፣ እዛ ኣብ ደገ ዘላ ማለት እዩ። ደቃ ተምህር ዩኒቨርሲቲ ኣብ ደገ ዘላ ማለት እዩ። እታ ደገ ዘላ ዓዲ ግን ሸውዓተ ወሊዳ ሸውዓቲኦም ስደት እዮም ዘለዉ። እቲ ሓደ መዓስከር ማይ ዓይኒ ኣሎ፣ እቲ ሓደ ጀርመን ኣሎ፣ እቲ ሓደ ሽወደን ኣሎ። ፋሕ ኢሎም ደቃ ሰብኣያ እውን ውትድርና። እንታይ ክትገብር ትኽእል ዓዲ ዘላ ኣደ? ደስ በለ ወዲና ኣለና ኣነ ንስኻን። ሕራይ ስምዓኒ ጆን። ኦኬ፣ ሓንቲ ነዚ ሓሳበይ ሂበ ክወርድ። ስምዓኒ፣ እዚ ትገብርዎ ዘለኹም እዚ ፖለቲካ ኣይኮነን። ንስድራኻ ነዴኻ ዲሁማናይዝ ምግባር ካበይ ኢኹም ኣምፂኩም እዚ ትብዓት? ነዴኻ ንወላዲትካ ንኤርትራዊት ኣደ፣ ጅግና ዝወለደት ኣዲ መበለት ምብላት ሸርሙጣ ምባል ብበዓል እዚ ሓውና ዝዛረቦ ዝፀንሐ ትኽክል ኣይኮነን። ክስተኻኸል ድማ ዘለዎ እዩ። ኢድካ እቲ ትብዓት ዝበልካዮ፣ እቲ ትብዓት ዝበልካዮ፣ ኣነ ብቁልቁል ከሎ ካብ ኣደይ ክወፅእ ከለኹ ከምኡ እየ። ኣይትሓዘለይ። I'm sorry to say that. ኦኬ፣ ሽግር የብሉን። ኣነ እኳ ተቐቢለ እየ። ናትካ ፀርፊ ድዩ ገለ መለ፣ ኣነ ክፀርፈካ ክእል እየ፣ ንዓኻ ይግድሸኒ፣ ንሳ እውን ከምኡ ማለት እዩ። እዚ ግን ዲህማናዊ ስርዓተ ክብርታት መጀመርታ ኣደ እያ። ሃገር ማለት ኣደ ማለት እዩ። ኣነ ከምኡ እየ ኣደ ዝኣምን። ክነግረካ፣ ኣደ ኤርትራዊት ሃገር ዘፍረሰት ኣደ እያ ዘለሃካ እብለካ ኣለኹ። ሓሳውን ለኽባጥ ኮንካ፣ ሓሳውን ፈገርን ለኽባጥ ኮንካ። 15፣ ስማዕኒ፣ ጉጅለ 15 ኣዴታት ድየን? እዞም ኩሎም ሓለፍቲ ኮሮና ኣዴታት ድየን? ስምዓኒ፣ ስምዓኒ እንዳነግረካ፣ ስምዓኒ እንዳነግረካ። ንምንታይ ኢኹም ጸላዕላዕ ዝብለኩም? ጸላዕላዕ ኣይብለንን እዩ። ጸላዕላዕ ኣይኮነን ዝብለና ዘሎ፣ ንምልሰልካ ዘለኹ። 15 እዞም ጀነራላት ኣዴታት ድየን? ኣዴታት እንታይ ክገብራልኩም ደሊኹም? ብረት ኣላ፣ ኣነ ሎማዓንቲ ዘመድ ናይ ብሓቂ ተሓጒሰ። ንምንታይ እየ ተሓጒሰ መሲሉካ? ስምዓኒ፣ ብዛዕባ እዚ 15 ኣይኮናን ዝዛረበና ዘሎ። ክርዳእካ ክኽእል ኣለዎ። ጀነራል እዩ። ኣነ ጀነራል እየ ዝዛረብ ዘለኹ። ኢን ጀነራል። ስምዓኒ እሞ፣ ጽን ኢልካ ስምዓኒ፣ ሓለንጋይ፣ ሓለንጋይ፣ ጽን ኢልካ ስምዓኒ። ኣይትጉየ፣ ጽን ኢልካ ስምዓኒ። ሓንቲ ኣደ፣ ሓንቲ ኣደ ብርሃን ናይ ገዛ እያ ትበሃል። ብርሃን ናይ ገዛ ሰላም ትደሊ፣ ፍቕሪ ትደሊ፣ ንደቃ ኸኣ ኣይትበኣሱ፣ የሕዋት ኩኑ፣ ኣፍኩም ኣፍላም ትኹን፣ ከይትጠላለሙ ተባሂላ ሕድሪኣ ተሰክም። ኤርትራዊት ኣደ፣ ንኣብነት ኣደ፣ ብዛዕባ ደገ ዘለዋ ኢና ንዛረብ ዘለና። ተረዳእ። ሕሉፍ ሓሊፍወን፣ ሕሉፍ ሓሊፍወን፣ ግደፎ። ከምኣተን ደቂ ኣንስትዮ ኣብ መሸኒተን ሓፂን ኣትዩ፣ ክሳደን ተቖሪፀን፣ ደመን እንዳተሰተያ ጽቡቕ ገበርወን። እዘን ሸራሙጥ ኢለን ዝዛረባ ኣዴታት ኤርትራውያን እንድሕር ደኣ ርኢኻ፣ ኣካል ናይ ሕብረተሰብ ኣዴታት እየን። ንኣብነት፣ 60% ህግደፍ ብናይ CIA ይኹን ኣብ ህግደፍ ይኹን ኣብ መሓውራት ናይ ኩሉ ቆንስላት ይኹን ኣብ ሰሚናራት ይኹን ኣብ ኣኼባ ይኹን ሒዝወን ዘሎ ደቂ ኣንስትዮ። እዘን ደቂ ኣንስትዮ እዚአን ስጋብ ኣብ ዩናይትድ ኔሽን ብፅሑፍ ዘቕርባ፣ ኣብ ኩሉ ሰላማዊ ሰልፊ፣ ኣብ ኩሉ ዝገብራ ሰን እየን። እሞ ኸ ካብ ዝገርመካ ብዛዕባ እዛ ሃገር እዚኣ ዋላ ሓንቲ መጻኢ ፊቸሪቲ ዘይብለን ኣዴታት እየን። ሕጂ እንታይ እየ ዝብለካ ዘለኹ ኣነ? ሓደ ስርዓት ክነብር እንተኾይኑ ንሓደ ፓወር ክሕዝ ኣለዎ። ንኣብነት ሃማደኤ ዝበሃላ ኣብ ኤርትራ፣ ሃማደኤ ዝበሃላ፣ ሃማደኤ እንድሕር ደኣ ናይ ብሓቂ ንስኻ እቲ ሕብረተሰብ ህይወቱ እንድሕር ኣርኪብካሉ፣ 80% ኤርትራዊ ኣብ ኣስመራ ወይ ኣብ ኤርትራ ካብ ሓዳሩ ተፋትሐ እዩ። ስለምንታይ? እዘን ሃማደኤ እዚኣተን ምስተን ደቂ ኣንስትዮ ርክብ ገይረን ነሰብኡትክን ከም ጌርክን ጸቕጢ ተዘይጌርካን ተባሂለን ኣብ ቤት ፍርዲ ከይደን ክካትዓ ከብላ ከፋትሓ ተዘይኮይነን ነቲ ሕብረተሰብ ናብ ዘይንቡር ቀይረንኦ። ሕጂ እንታይ ይብለካ ዘለኹ ኣነ? ኣደ ኤርትራዊት ከም ኣደ ክትከብር ዝግባኣ ክብርቲ እያ፣ ካብ ማህፀና ስለ ዝወፀኻ። ኣደ ትገብሮ ጌጋታት ግን ክትእርም ክትነቅፍ መሰልና እዩ። ምክንያቱ እንዳተጋገያ ከላ ስቕ ኢልካ ተሪኢኻየን ኣኺልወን እዩ። እዚኣ እየ ዝብለካ ዘለኹ ኣነ። እሞ እንድሕር እዚ ነዘን ኣብዚ ዘለዋ መንዝራት ኣዴኻ፣ ነዘን ኣብዚ ዘለዋ ዲኻ ኣናላይዝ ክትገብረን ደሊኻ? ኣበይ ኣሎ ስታስቲክስ? ንኢሳያስ ሒዘንኦ ዘለዋ ኣዴታት እየን። ኣደ ወሊዳ ትበልዕ ትብሉ ጸኒሕኩም። እዚ ኸኣ ትኽክል ኣይኮነን ንብል ኣለና። እቲ ፖሊሲ፣ እቲ ናቶም ፖሊሲ ወፂኡ ዘሎ ኣብ ንዐአን ኣብ ግምት ዘእተወ ኣይኮነን። ነቲ ድኻ ሕብረተሰብ ኣብ ግምት ዘእተወ ኣይኮነን። ራይት። እንታይ እዮም ክኾና ደሊኹም? እንታይ ይኾን? እቲ ፖሊሲ እዚ ካብ ኤርትራዊ ንላዕሊ ሓያል ሕብረተሰብ የለን። ንዓና ስዒርና። ምኽንያቱ ንዓና ዘይምጥን ሕጊ ስለ ዝኾነ፣ ንዓና ዘይምጥን ፖለቲካ ስለ ዝሰርሐ። ካብ ኤርትራዊ ዝሕይል ሕብረተሰብ የለን ኣብ ዓለም። የስ፣ ኣነ ከምኡ እየ ዝኣምን። ኣንታ ስዱድ ስደተኛ ኣብ ኣውሮጳ መጺኻ ለሚንካ እንዳበልዓ ኣብዛ ኤርትራ ትዛረብ ኣላ። ከማን፣ እንታይ ይብለካ ኣለኹ? ጻኒሕናስ ዋጋ ከፊልና ኢና። ጽንዓት ኣለና፣ ጽኑዓት ኢና። ብናህና ፕራውድ ኢና ንኸውን። ንሱ ንምባል እየ ዝብለካ ዘለኹ። እንተዘየለ ናይ ምስዳድ ገለ ፕራውድ ተሊካ፣ ጽኑዕ እንተኾይንካ፣ ክቡር እንተኾይንካ፣ ንምንታይ ብዓድኻ ኮፍ ዘይበልካ? ንምንታይ ሃዲምካ መጺኻ? ኣብ ኣስኪኒ። ንዓይ ዘይምጥን ሕጊ ኮይኑ፣ እቲ ፖሊሲ ነቲ ድኻ ሕብረተሰብ ኣብ ግምት ዘእተወ ስለ ዘይኮነ፣ ንዓይ ንምንባረይ ዘይምጥን ከንብረኒ ስለ ዘይከኣለ ትብሎ ዘሎ ሕጊ። ስለ ተሰደድኩ ሕማቕ ማለት ድዩ? ኣይኮነን። እቲ ሕጊ ኣይምጥነናን እዩ፣ ኦፍ ኮርስ። ስለ ኣንሕና ኣብኡ ነርና ሃዲምና መጺና። እንታይ ክንገብር ትብል ኣለኻ? ክብርታትካን ኣዴታትካን ጸሪፍካሲ ፖለቲካ ምስራሕ ድዩ? ኣይኮነን። ኣይኮነን። ስለዚ ኣነ ፖለቲካ ኣይኮንኩን ዘለኹ። ኣነ ፖለቲሻን ማን። ኣነ ፖለቲካዊ ኣይኮንኩን። ኣነ ኣብቲ ሕብረተሰብ ክትፈልጥ፣ ኣብቲ ሕብረተሰብ ተሓቢኡ ዘሎ፣ ከም ነውራም ዝቁጸር ዘይባህሊ፣ ነቲ ሕብረተሰብ ከዓ ኣብ ሕቡእ ተሓቢኡ ዘንብሮ ዘሎ ንዑ እየ ዘውፅኦ ዘለኹ። እቲ ዘፍርሓካ ንዓኻ ዘርዕደካ እንታይ ኢልካ ንመሲሉካ? ኣወዳእኒ፣ ኣወዳእኒ፣ ኣይትዓምፀኒ፣ ኣወዳእኒ። እንታይ ኢልካ ንሲ? ኣደ ኤርትራዊት ኢልካ ኖ? ኣደ ኤርትራዊት ከምዚ ዘይትትንከፍ ጌርካ ወሲድካ። ኣደ ኤርትራዊት እኮ ስጋ ለበሰ። ኣይትትንከፍኒ፣ ከም ሓቂ ትትንከፍን ፈረቓን፣ ትትንከፍን ፈረቓን። ስምዓኒ፣ ኣደ ካብለካ ኣለኹ። እንድሕር ተንኪፍካያ ሲ ግቡእ ትኽክል ኣይኮነን፣ ዓማፂ ኢኻ ትዕምፃ ኣለኻ። እንታይ እያ ገይራ? ወሊዳ፣ ሸውዓተ ወሊዳ ንሃገር ሂባ፣ ወርቃ ንሃገር ሂባ። ሕጂ ኸዓ ኢዳ ተሰቢራ። እንታይ ክትገብር ትደሊ ኣለኻ? እንታይ ኣደ ኤርትራዊት ዝብለካ ኣለኹ፣ እስ ኣቡካ ኢኻ መፂኻ ንሞኒ። ኣደ ኤርትራዊት ዝብለካ ኣለኹ፣ ወሊዳ ንደቃ ከም ድሙ በሊዓቶ። ዋይ በለኒ። ከረዳእካ። ሕጂ እዩ። እንታይ እያ ክትገብር? ብብረት ገይሮም ሲ ኣጽንት ኣቢሎማ ንሓደ ዓዲ እንታይ እያ ክትገብር ኣደ ኤርትራዊት? ድግድጊት ገይራ ዶ ክትዋስኦ? ሕጂ፣ ስማዕ እንዶ። ኣው፣ ከማን እንታይ ክትገብረልኩም ኢኻ? እንታይ ክትገብር ኢኻ ትድለ? ኣደ ኤርትራዊት ክነግረካ። ስማዕ እቲ ክነግረካ። ኣብ ፖለቲካ ስማዕ ክነግረካ። ወዲ ተባዕታይ ኣብ ኤርትራ፣ እቲ ኤርትራዊ ወዲ ተባዕታይ ዝበሃል ኮምፕሊትሊ ከምቲ ዘየለ ነዛ ሃገር እዚኣ ተደፊእዋ እዩ። መይቱላ፣ ተቆጥቂጡላ፣ ተጨፍጪፉላ። ኣደ ኤርትራዊት ርአ። ትማሊ ትማሊ ኣብ ሳሕል ብጸላኢ ዝሰንከሉ ኣብ ማሕበር ክርሸኑ ከለዉ ኣብ ድምፂ ሓፋሽ ኪ ስማዓዮ ሽዑ ንእሽቶ ነርካ ኣይትኾን። ስማዓዮ እቲ ዶኩሜንታሪ። ሰንኪሎም እኳ እንተመፁ፣ ሰንኪሎም እኳ እንተመፁ ካብ ሕጊ ስለ ዝወፁ ግን ፕሬዚደንት ኢሳያስ ስጉምቲ ክወስደሉ መሰል ኣለዎ ኢለን ተዛረባ ደቂ ኣንስትዮ ኣዴታት ኣለዋ። ኪድ ኣብኡ ከይድካ ረኣዮ፣ ምሳይ ትካታዕ ስኢልካ። ኣወዳት ኣለዉ እንዶ ወጥ ባዕኻ በዓል ወጥ መምህር እንድዮ ብረት መፂሎም ኣቦን ኣቦን ኣደን ይፈላለያ እየን። ኣደን ኣቦን ይፈላለያ እየን። ኣደ ማለት እኮ ኣደ እያ። ኣቦን ኣሞ ኣነ ንስኻ እንዳ ኣብ ዝረኸብናዮ ንሸይን ኣብ ዝረኸብናዮ ንድቅስ ሰብኣይ እኮ ሳክት እዩ። ኣደ ማለት እንታይ ማለት ድዩ? ምስ ትርጉም ናይ ኣዴኻ ትነግረኒ ዘለኻ? ማህፀን ናይ ኣዴኻ ምስ ትነግረኒ ዘለኻ? ከምኡ ትብል ኣደ ተልያ ተኾይና ኤርትራዊት ኣደ ለማፅ። እድወለካ ኣሎ፣ እድወለካ ኣሎ። ኦኬ፣ ባቲስ ሄሎ፣ ኦኬ። ኦኬ። የቐንየልና እሞኒ ደሳለ። የቐንየልና። የቐንየልና። ኣለኻ ዲኻ ሳ? ስለዚ እንታይ እዩ ዘለኹ ኣነ? ብምስሉይነት ኣይትኺዱ። ምስሉይነት ፋይዳ የብሉን። ኤርትራዊት ኣደ ወሊዳ፣ ኤርትራዊት ኣደ ከምዚ ገይራ፣ ኤርትራዊት ኣደ ነቲ ስርዓት እዚ ሒዛቶ ዘላ ኤርትራዊት ኣደ እያ። ንስኻ ሳሚ ዮሃንስ ኢልካ ዘለኻ ዘይትድውል እንድሕር ክስታይ ኮንካ። ኤርትራዊት ኣደ እያ ሒዛቶ ዘላ። ዝሓዘቶ ዋላ ሓደ የብላን። ኢሳያስ በዓል ክልተ ፍርንጭት፣ ኢሳያስ ከም ዝገብር፣ ኢሳያስ ከም ዝገብር እንዳበለት ትኸይድ ኤርትራዊት ኣደ እያ። ተጋሩ። ትሃድሙ ኢልኩም ሰላም ሙሉ። ሰላም ሰላም ጆኒ። ወዲ ሓጂ ክድውለልካ ይደውለለ ሕጂ። እንታይ ኣለካ ኣብዛ ናይ ሎም መዓልቲ ናተይ፣ እዛ ናይ ኣንነትን ትምክሕትን ናይ ተጋዳላይ ንህዝቢ ኤርትራ ዘረከቦ ውርሻን ኣደ ኤርትራዊት ከም ደማም ደቃ ትበልዕ እብል ኣለኹ ኣነ። What do you want to say? መጀመርታ በቲ ናይ ኣደ ኤርትራዊት ዝበልካዮ ክንመፅእ፣ ንኣብነት ንሕና በቲ ዘርከብናሉ ዕድመ እንከይድ ንሕር ኮይና ኮብሊልካ 30 መዓልቲ እተን ዕረፍትኻ ዘምፃየን መዓልቲ ዕረፍቲ ምፅእ ምስ በልካ 30 መዓልቲ ቆፅረልካ፣ ጎረቤትካን ኣዴኻን ወይ ሓውቦኻን ወይ ቤተሰብካን እዩ። ናይቲ ስርዓት ጃሱሳት እኮ ንሰን ኣዴታት እየን። እንታይ እየን ዝብላኻ? ኣዴኻ ዋላ ንገዛእ ርእሳስ ህይወትካ ክድሕን ኣብ ክንዲ ትብለካስ ኣብዛ ቅድሚ ዓይነይ ክፉእ ኣይተርእየኒ ኪድ ናብ ቦታኻ ትብለካ ንኢሳያስ መዓልቲ ቆፂራ ተፋንወካ እኮ ኣዴኻ እያ። እንታይ ይዛረብ ዘሎ? እዚ ክዛረቦ ዝፀንሐ ዝወድስ ንምዃኑ እታ ኣይወሰን እዩ። ንምንታይ ትመውት ኣለኻ? እንታይ ትኸውን ኣለኻ? ደይፈልጣ? ሰምዓን ኣለኻ ሪኣ ዶ? ሓራይ እስከ፣ ሓራይ። ንኸይድ። ምሉእ። ቅሰን ቅሰን ኣታ ሓላው ወሰን እናበለ ኣብ ሓዊ እንዳጠቃዓ ዘፋንዋኻ መን እየን? ኣዴታት ኤርትራውያን ኣይኮነን። ግደፈን ዲያስፖራ ዘለዋ ኣብ ዓዲ። እዛ ሶማል፣ ሶማል ከይንኸውን እናበለ ኤርትራዊ ፈርሕ። እቲ ሶማል ኢልና ንንዕቆ ሃገር ኣበለው ደቅና ኢለን ነዚ መን እዩ ዝበሃል ፕረዚደንት ናይ ሶማል ዘዋጠሮ መን እየን? ኣዴታት ሶማል ኣይኮነን። ኣዴታት ትግራይ እንታይ ዝገብራ ዘሎ ኣብ ጎኒ ደቀን ኮይነን፣ ኣብ ጎኒ ሰራዊተን ኮይነን? እዚ ትምክሕቲ ብድዐ ብደቅኻ ልክዕ ኤርትራዊት ኣደ ድሙ እያ። ንፁር ክነግረካ ኣብ ዲያስፖራ ኮይነ ዘጠቃዕሉ ዘሎ ስርዓት እሱን ኣብ ዓዲ ኮይነን እውን ናበይ ይኸይድ ኣሎ ውላደይ ዘይሓታ ኮብሊልካ ከዓኒ ሓደ ነቲ ሓደ ክሳብ ገዘአን ዝመፀን ኣብ ገዛ ድሓር ኣደ ኤርትራዊት እኮ ወዳተስ መስዋእተ ነጊራስ ዕልል እያ ትብል ኢልካ። ብሞት ወዳ ዕልል ትብል ተኮይና እዚ ሞት ድሙ ዘብላ ዘሎ መሊስዎ እኳ ይበዓሉ። ኩሉ ግዜ ኣቦን ኣደን ይፈላለዩ እዮም። ኣደ ዋላ መፅሓፍ ቅዱስ ኣብ ምሳሌ ከብለካ መሲሉካ እታ ጅግና ሰበይቲ እዚ ንሰብኣይ ትኽክለኛ ሰብኣይ ትገብሮ ኢሉ ዕጡቕ ሰብኣይ ትገብሮ ኢልካ ዋላ ኣይኮነን ዓለማዊ ዋላ መፅሓፍ ቅዱስ እዩ ዝገልፆ። ኣደ እያ ንውልዳ ትዕጥቕ፣ ኣደ እያ ንሰብኣያ ትዕጥቕ፣ ኣደ እያ ኩሉ ነገር ትቕይር። ግን ኤርትራውያን ኣዴታት ብመልክዕ ናይ ኢሳያስ ናይ ገለ ኮይነን ሆ ኣብዛ ሰዓት እዚኣ ብኮሮና ተዋጢረን ደቀን ኣብ ድፋዕ ደቂ 14 ዓመት እንዳኸዱ ዋ ሓደ ታሪክ ዝሰማዕኩ ኣሎ ክነግረካ በዚ ናይ በዓል ማይ በለስ ዝበሃል ካብ በርሄነ ሲ ወዳ ከሕድገላ ዝብኢ ምስ መፀስ ምስ ዝብኢ ተፋሊማ ኣብለካ ኣብ ዝኾነ ታሪክ ዝሰማዕናዮ ማለት እዩ። ክንዲ ውላደን ድሕር ደው ኢለን ዘይሓታ ኮይነን ንሰብ ነቲ ስርዓት ዝብሎ ነገር እንድሕሪ ኣብ ቅድሚ ዓይነን ከይግፈፍ ኣብ ቅድሚ ዓይነን ከይህረም ኪድ ኣታ ቆልዓ እንድሕር ዝብላኻ ኮይነን ካብዚ ላዕሊ እሞ እንታይ ኣደ ወላ 1000 ግዜ በትሪ ይሃልዋ ጉልበት ይሃልዋ መልሓስ ናይ ኣደ ወይ መልሓስ ናይ ጓል ኣንስተይቲ ግን ሞተር ናይ ቃልሲ እዩ ወይ ሞተር ናይ ሓደ ለውጢ እዩ። ግን ኣዴታት ኤርትራ ስለ ዝደቀሳ ንስኻ ንስርዓት መፂኻ ሃዲምካ ካብቲ ስርዓት ኣብ ገዛኻ ኮፍ ኢልካ ንሳ ኪድ ናብ ኣሃዱኻ ትብለካ። እዚ ኣደ ክንብል ከለና እኮ ኣዴታት ኣለዋና ኩላህና። ኣደ ናተይ ጥዕይቲ ክትከውን ትኽእል፣ ኣደ ናትካ ሕምቲ ክትከውን ትኽእል፣ ኣደ ናትካ ጥዕይቲ ኮይና ኣደ ናተይ ሕምቲ ክትከውን ትኽእል። ሓፈሻዊ ኢና ንዛረብ ዘለና። ኣዴታት ኤርትራ ግን ንዕነ ተቆነና ተባሂለን ከይደን ዝቁነና ኣጣቕዓ ተባሂለን ዘይጣቕዓ ብ30 ዓመት ነቲ ስርዓት ደው ዘበሉ ኣብ ዓዲ ይኹን ኣብ ደገ ንሰን እየን። ናበይ ነቲ ሓቂ ወዲቕናዮ ዘለና ነገራትና ከነምፅኦ ዘይንኽእል? እቲ ወዲቕናዮ ዘለና እቲ ድኽመታትና ብግልፂ ክንዛረቦ ዘይንኽእል። እዚ ሕጂ ድምፂ ዕጥሮን ድምፂ ክዛረበካ ዝፀንሐ እታ ናይ ዕጥሮን ዘረባ እዩ ደጊሙልካ። ተረዲካኒ ጆን? እቲ ተጋዳላይ ይኹን እቲ ገለ ይኹን ኩሉ ግዜ እተን ኣንስቲ እውን ነቶም ተጋዳልቲ በፂሖም መፂኦም እንታይ ትገብሩ ኣለኹም ኢለን ተዝሓትዎም ነይረን ተጋዳላይ እውን ሕቶ ምኾኖ። ግን ዝተዋህባ ጥራሕ ኣሚን ኢላ እንዳተጣቕዕ ተጨብጭብ እንድሕር ኮይና ግን እዚ እቲ ሽግር። እምበር ከ እንታይ እንድሕር ርኢናዮ ኣዴታት እንታይ ዝብላኻ ቴሌፎን ተደዊልካለን እንታይ እያ ቴሌፎን ዘየልዓልካ እንተኢልካየን ናይዞም ተቃወምቲ እንዲ መሲልና ተቃዋሚ ንስኻ ምዃንካ ኣይፈልጥኻን እዩ። እምበር ከ እንተርኢናዮ ሲ ምሉእ ስኢልካ ከምዚ ሸለል ትብለኖ ኣብ ህግደፍ ዘለዋ ተራእየን ዘይፈልጣ ኣብ ህግደፍ ዘለዋ ኣስናነን ዝወድኣ ተዃሉ ደቂ ደንቢያ ደቂ ሓማሴን ንስርዓት ክብላ ደቀን ባዕለን ዝበልዓ ዶ ኣይኮናን? ታሪኸን ባዕለን ዝሰረቓ ዶ ኣይኮናን? እዚአን ክነግረካ ጆኒ፣ እዚአን ደቀን ባዕለን በልዓ ክንብለን ኣይንኽእልን ኢና። ደቀን ሓቒፈን እየን ዘለዋ፣ ኣብ ጥዑም ዓዲ እየን ዝነብራ ዘለዋ። ብሞት እቲ ምድሪ ዘሎ ሰብ ዝላገፃ እየን። እዚአን ተላገፅቲ እየን ዝበሃላ። እዚአን ደቀን ሓቒፈን ደቀን ፅቡቅ ትምህርቲ ተምሃራ ኣብ ፅቡቅ ህይወት ዘለዋ እዚአን በላዕቲ ደቀን ክብለን ኣይክእልን እየን። እዚአን ተበለፅቲ እየን ዝበሃላ። ብዚንጎ ብቆርቆሮ ብገለ ዝኣምና እየን ተበለፅቲ። ኣብ ዓዲ ዘለዋን ኣብ ዘለዋን ከተራኽበን ኣይትኽእልን ኢኻ። እዘን ኣብ ዘለዋ ምቾት እየን ዘለዋ እንታይ ገደሰን? ናብ ነብሰይ ጥራሕ ትምፃኒ እየን ዝብላኻ። እዚአን ፍሉያት እየን ግደፈን። እታ ኣብ ዓዲ ዘላ ግን እንዳመተት እንዳተቐጥቀጠት ኩሉ ነገር እንዳኾነት ነፍሲ ወከፍ ወታደር ዘሎ እዚ ናይ ኢሳያስ ብረት ሒዙ ዘሎ እኮ ኣደ ድዩ ጊደፍ ተትብሎ ነይራ ወይ ኣደ ድዩ ኣብ ገዛ ኮይና ተኽስኩሶ ነይራ? ኢሳያስ ብየን ኢኻ ስምዖ። ኣደ ለዋጢት እያ። እተን ኣዴታት ግን ደኒነን ጥራሕ ሱቕ ኢለን ኣለዋ። ተዘለኻ እተን ኣዴታት ናይ ሶማልሲ ደቅና ኣበይ ኣለዋ ኣምፃዮም ኢለን ይሓታ ኣለዋ። ከምዚኣ ኢላ ትሓቲ ኤርትራዊት ኣደስ ኣላ ድያ? ወላ ትብዓት ገይራ ጽርግያ ዘይወፀት ነፍሲ ወከፍ ነንውሉዳ ኣብ ገዛ ኮይና ንዓ ግደፍ ከይትኸይድ ገዛ ክኸፈል ተትብል ነይራ፣ ተትምዕድ ነይራ፣ እዚ ሰብ ዝኾነ በቲ ካብ ስርዓት ሃዲንካ መፂኻ ኣብ ዓዲ ተቐቢለን ከዓኒ ኡፍ ዝብላኻ ንሰን እየን። ኣብ ቅድሚ ዓይነ ክፉ ከይተርእየኒ ንዓ ኺድ ዝወደይ ንዓ ኺድ ቦታኻ እንታይ ማለት ድዩ? ንባዕለን ልዒለን ንዓኻ ይርሕዳኻ። ኣደ ግን ሕቖ ተትርር ኣደ ተትብዕ ኣደ እያ። ኤርትራዊት ኣደ ግን ተትብዕ ኣይኮነትን። መሊሳ በጅባጅ እያ ትገብረካ። ሽዑ ንስኻ ኣማራፂ እንካ ኢልካ ትወፅእ። ንስኻ ደሞዝ የብልካን፣ መዕቆቢ የብልካን። በቲ ስርዓት ብኩሉ ነገር ንዓኻ ጥራሕካ ተሪፉካ ኣሎ። ዓዲ ከድካ ንስኻ ከዓ ዝኾነ ነገር ከይትገብር ነዴኻ ኣይትኣምናን ኢኻ፣ ጎረቤትካ ኣይትኣምናን ኢኻ። ብመራሕቲ ጉጅለ ጌርካ ከፋፊሉ ንሰን ከዓ ኣሚን ነናቱ መጋበርያ ኮይነ። እዚ ነፍሲ ወከፍ ኣብ ዝነበርና ዓዲ ዘይኮነ እንታይ ኢና ካልእ ክንዛረብ ንፍትን ንሕና? ንምንታይ ኢና ካልእ ክንመስል ንኽእል? እዚ ክትብል ከለኻ እኮ ነዴኻ ምፅራፍ ኣይኮነን። እቲ ዘሎ ሓቂ ኢና ንዛረብ ዘለና፣ እቲ ዘሎ ፋክት። ኦኬ፣ ታንክ ዩ ሙሉ። ደቂ 13 ዓመት ቆልዑ እናጠፍኡ ካብ ደቀን ሓሊፈ እንታይ ክመፀን እዩ? ካብ ደቀን ሓሊፉ እንታይ ክመፀን እዩ? ደቂ 13 ዓመት፣ 15 ዓመት ቆልዑ እንዳረኣና ምሩኻት ሲ እንታይ ክመፀን ካብዚ ንላዕሊ? ውላድ መኻን ኮይነን ዘለዋ። ኣዴታት የስምዓየን። ንሰብኡተን ይኽስክሳ፣ ንደቀን ይኽስክሳ። መን እዮም? ወላ እቶም ኣብኡ ዘለዉ እቶም መራሕቲ እኮ ንሶም እዮም። እዚ እቲ ሕጂ ክዛረበካ ዝፀንሐ ናይዚ ወዲ ሙስሊምነት እዩ። ግደፎም ዶ ሙስሊምነት ኣበዲኦም ክበፅሑ እዮም ሞኒ ዝኻብጥ ባዕላቶም ኣዴታቶም፣ ትማሊ ትማሊ ንእሳያስ ኣምሊኾም እሳያስ ከም ሓደ ንጉስ ኣሚነን፣ ተፈጥሮአን ረሲዐን ቃል ኪዳነን ገዲፈን ንእሳያስ ኣምሊኸን ውሕውሕ ዝብላ ዝነበራ ኣዴታት ሕጂ ዝመፂኻ ኣዴታትና ከምዚአን ክትንከፋ ይግበአን እዩ። እንድሕር ኣደ ተጋግያ ትእረም፣ ትእረም ናይ ግድን። ምክንያቱ ስርዓት እዚ ሒዝወን ዘሎ ነተን ደቂ ኣንስትዮ እዩ። ንዓተን ሒዝወን እዩ ዝነብር። እሰን እየን ከልኻለሉ ዘለዋ። ሲኣይኤ ዝገብረን፣ ቀታልቲ ሰብ ዝገብረን፣ ስሚ ዝምርዛሰን፣ ወዲ ተባዕታይ ተፈጥሮ ጸጋ ተዓዲለን፣ ንክንደይ ጅግና ኣብ ወጻኢ ዝበከላሰን ብታሪክ ተመጺና ዳ ብዙሕ እየን እኳ ገይረና ኣሎ ኢሳያስ። ሕጂ ነዚ ክንክሕዶ የብልናን፣ ክንክሕዶ የብልናን። ክነግረካ ኣሎ ጆን ሓወይ፣ ብፍላይ እዘን ኣብ ሳሕል ጸኒሐን ዝመጻ እንታይ ኢላ ሓንቲ ኢንተርቪው ሰሚዕካያ ትኾንካ ኣብታ ኤርትራ እንታይ ኢላ? ሕጂ መጥቃዕቲ ምስ በርትዐ ተማሪኹ እቲ ቆልዓ ጽባሕ ንግሆ ክድሕን ይኽእል እዩ። እቶም ዝወለዶም ህጻናት ቡምባ ኣዳሊና ነርና ክነእትወሎም ኢላትካ። ሰሚዕካያ ኢኻ እታ ኢንተርቪው? እቶም ህጻናት ቆልዑስ ቡምባ ጌራ ድፍን ከተብሎም። ቡምባ ኣዳሊና ነርና ኢላትካ። እዚኣ ተዋሳኢት መን እያ ትበሃል? እዚኣ ብጫ ኮይና ትዋሳእ። ድሕሪ ቆልዓ መን ኢላስ፣ ዋ፣ ተገላጊልኪ ንብል ነርና ኢላትካ። ካብዚ ላዕሊ ደማሙ እንታይ ክብል ደልዩ? ነቲ ኣብ ዓዲ ዝነብር ሕብረተሰብ ከዓኒ ናቱ መንነቱን ክብረቱን ቀንጢጦም ናይ በረኻ ኣተሓሳስባ ገይረን ኣሎ። እተን ካብ በረኻ ዝመጻሲ ነቲ ዓዲ ክንዲ ዝመስላ ደቂ በረኻ ቀይረን ነተን ኣዴታትና ኣብ ዓዲ ዝነበራ። እቲ ባዕሎም ዝዛረብዎ ዘሎ ንምንታይ ክሽፍንዎ ደልዩ? ብዝኾነ ቴንክ ዩ ሙሉእ፣ ቴንክ ዩ ሙሉእ። ወዲ ሓጂ ተሊኻ ትኾንካ እስኪ ሃይበለና፣ ሓንቲ ኣጽሒፍካ ደውለለይ ኢልካ ነርካ መን ሃይበለኒ፣ ወዲ ሓጂ ሃይበለኒ። ወዲ ሓጂ ላቕዋ ሃይበለኒ። ሓንሳብ ክበካ እየ። መርሓባ። መርሓባ። ወዲ ሓጂ ሃይበለኒ ምላይ። ሄቨን ክቕጽል ዶ? ቀጽል፣ ቀጽል። ሄቨን ርእየካ ኣለኹ። ሓንሳብ። ወዲ ሓጂ ሃይበለኒ ፕሊስ። ንኺድ። ኣራይ፣ ጽቡቕ፣ ጽቡቕ፣ ጽቡቕ ጆኒ። ኣነሲ እንታይ ምበልኩ፣ ኣዴታት ኤርትራ የስንቓ፣ የዕጥቓ ገለ ዝበሃል ንዓመጽ፣ ንዓመጽ ማለት እዩ። ኣብነት እንቴልና ጆን ሓወይ፣ ካብ ሰበይቲ እሰያስ ኣትሒዝካ ስጋብቲ ዝተሓተ በዓል ስልጣን፣ እዞም ኩሎም ሰበ ስልጣን ናይ ኤርትራ ሲ ኣወዳት ኣይኮኑን ሰብኡቶም፣ ኣንስቲ እየን ኣንስቶም፣ ደቂ ኣንስትዮ እየን ኣንስቶም። 200 ሰራዊት እንድሕር ደኣ ሃልዮም ኣብ ኤርትራ፣ 200,000 ሰራዊት እንድሕር ደኣ ሃልዮም ኣብ ኤርትራ፣ 200,000 ኣንስቲ ኣለውኦም። እዘን 200,000 ኣንስቲ ደገፍቶም እየን። ካብ ሰበይቲ እሰያስ ኣትሒዝካ ስጋብቲ ዝተሓተ ደቂ ኣንስትዮ እየን ኣንስቶም። ደገፍቲ ናቶም እየን ከዓ፣ ደገፍቲ ናይ ዓመፅ እየን፣ ደገፍቲ ናይ ቅትለት እየን። እዘን ኩለን ስነ ጥበባውያን፣ እዘን ኩለን ስነ ጥበባውያን ደገፍቲ ናይቲ ስርዓት ኣዴታት ኤርትራ ይዕጥቃ ወ ንቅትለት ይዕጥቃ። ሓቂ ጥዑም እዩ፣ ሓቂ ተዛረቡ። እዚ ኩሉ ኣብ ኤርትራ ዘሎ ሰራዊት ኣንስቲ ኣለዎ፣ ንዓመፅ ዝድግፋ እየን። ሓንቲ ሰበይቲ ንሰብኣያ ዓገብ ትብል ሰበይቲ ርኢና ኣይንፈልጥን እዩ። ወዲ ሓጃ ሃይ በለኒ ንኸይድ ብጣዕሚ። ጆን ብላክ፣ ኣምሓሩ ስነ ጥበባውያን ኣምሓሩ ኣብ ኣስመራ እንድሽ እንድሽ ክብሉ እንከለዉ ምስኦም እንድሽ እንድሽ ይብላ ኣይነበራን ድየን? ኣብ ከረን እንድሽ እንድሽ ክብሉ ከለዉ ኣምሓሩ ምስኦም እንድሽ እንድሽ ይብላ ኣይነበራን? ኣብ ባፅዕ ደቂ ኣንስትዮ ዶ ኣይኮና? ደቂ ኣንስትዮ ቀደም ኣቦታትኩም ቀቲሎምና፣ ጉሒፍናኩም ካብዚ ዓዲ፣ ኣይ ንዓና ትምጥኑ ይኮንኩምን ኣይንደልየኩምን ኢለን ተቃዊመንኦም ድየን ደቂ ኣንስትዮ? ኣብ ማእኸል ኣስመራ ተደሚርና ዝበላ ደቂ ኣንስትዮ ዶ ኣይኮናን ጆን? ስለዚ እዚ ኤርትራውነት ንምድናስ ኣበይ ዘሎ ኤርትራውነት? እንታይ እዩ ዝገብር ኤርትራውነት? ናይ ሓሶት ኤርትራውነት። ስለዚ ደቂ ኣንስትዮ ኤርትራ 90% ንዓመፅ ደጊፈን ዝኸዳ እየን። ግደፈን እዘን ናይ ዲያስፖራ እዚአን ሎቃምስ ግደፈን እዚአን። ሓንሳብ ኣምሓሩ ኾና፣ ሓንሳብ ኤርትራውያን ኾና፣ ሓንሳብ ገለ ኾና፣ ኣምሓሩ እየን እውን ኣምሓሩ እየን። ንኣምሓራውነት ዝድግፋ፣ ኣንድነት ዝድግፋ፣ ንሃይለ ስላሴ፣ ባንዴራ ሃይለ ስላሴ ሒዘን ዝወፃ ደቂ ኣንስትዮ ዶ ይኮና? ኣደ ኤርትራዊት ስማዕ፣ ኣብ ዓለም ብተፈጥሮ ሞት ወዲ ሰብ ይሓዝን እምበር ዕልል ትብል ጓል ኣንስተይቲ ኤርትራዊት ጥራሕ። እንታይ ዕልል ማለት? ሰብ መይቱ ትሓዝን፣ ጸሊም ትገብር ንፈልጥ። ካብዚ ዕሽነት እዚ ከይተገላገልና ድማ ወላ ሓንቲ ክንገብር ኣይንኽእልን። ሓደ ሰብ ወዳ ጠፊእዋ፣ 5 ዓመት ወዳ ጠፊእዋ፣ ድሃይ ዘይብላ፣ ኣብ ጎደና ወፂያ ወዳ ክትሓትት ዘይትኽእል። ሓንቲ ኣብነት በቃ ወዲ ሃይለ፣ ኣነ ብዙሕ እንደ ሓንቲ ኣብ ጎዳይፍሲ ኣቦኡ ነዚ ወዲ ንወዳ ኣብ 1978 ተረሸነ ኣብ ህዝባዊ ግንባር። ሓደ ወዳ ነይርዋ፣ ዓብዩ ሃገራዊ ኣገልግሎት ራብዓይ ዙር ድዩ ሓምሻይ ዙር ከይዱ፣ ድሓር ኣብዚ ኩናት ናይ ወያነ 98 ኩናት ጀሚሩ ማለት እዩ። እዚ ወዲ ኮብሊሉ እመን ኣይትእመን ኣብ ህይወተይ ስጋብ ሕጂ፣ እንታይ እሞ ክብለካ፣ ደቂሱ ከላስ፣ ደቂሱ ከሎ ደዊላ ፖሊስ ፀዊዓ ዝኮብለለ ወደይ ደቂሱ ኣሎ ንዑ መፂኹም ውሰድዎ ኢላቶ። ኣብቲ ካንሸሎ ኣነ ሕጂ ክዛረቦ ይደሊ፣ ነቲ ካንሸሎ ኩሎም ደቂ ጎዳይ ይፈልጡ እዮም። ሕጂ መፂኦም ኣሲሮሞ ከይዶም ኣብቲ እንዳፅንሑለይ እንዳ ፖሊስ ኣፅኒሖሞ ሓምሻይ መደበር ድሕሪ ኣሃዱ መፂኣ ወሲዳቶ። ካብ ዝገርመካ ኣብ ዓረዛ ማይ ዲማ ኩናት ናብ ኣሃዱና መፅዩ ኮብሊሉ ስለ ዝነበረቶም ዝኮለሉ ሳክት ብኦርኒክ፣ ብዘይ ኦርኒክ እዮም ኣምፂኦሞ ኣብ ዓረዛ ማይ ዲማ ዝሰውዩ። ሕጂ ኣብ ናይ መስዋእቲ ተነጊራ እንታይ እቶም ካንቸሎ እንታይ ብለዋ መሲልካ? በላዕ፣ ሓናቒት ውላዳ ኣውፂኦምላ። ኣይፀንሐትን ሰበይታ ኣብ ጉህያ ገለመታ ስሚ ሰትያ ጋሕ ኢላ መይታ። ተታሒዞም። ጋሕ ትበል ካብ ቁባ። ሕጂ እዚ ኢና ንርኢ ዘለና። ነዚ ሲ ናበይ እዮም ናብ ሙስሊምነት ዝገብርዎ ዘሎ? ኣደ ኤርትራዊት፣ ኣደ ኤርትራዊት፣ ኣደ ኤርትራዊት ኮን እዩ። ኤርትራዊት ትግራዊትን ኤርትራዊት ኣደን ረኣይዎን ኣብ ከተመዛዝኖ ዋላ ረኣይዎ ጣዕመ። ኣነ ስምዒት ኣይኮነን። ነዊሕ እዋን እየ ፅኒሐ እዚ ሕብረተሰብ ዝኖ። ርዲካ? እንታይ ክብለካ ደልየ ጆን መስለካ? እዚ እቲ መንቋሕቋሕታ እቲ ኣብ በረኻ ዝነብር፣ ኣብ መጓሰ ዝነብር እሞ ቆምጦ። እቲ መንቋሕቋሕታ ኣለዎ ዝበሃል። እቲ ብዛዕባ ሰባት፣ ብዛዕባ ፍትሒ፣ ብዛዕባ ገድሊ፣ ብዛዕባ ሞት ዝፈልጥ መንቋሕቋሕታ ዘለወን ደቂ ኣንስትዮ፣ ሰበይቲ ጀነራል፣ ሰበይቲ ኮሎኔል፣ ሰበይቲ ሜጀር፣ ሰበይቲ እቲ ዝተሓተ ሓላፊ ደቂ ኣንስትዮ እየን ኣንስቶ። ንፍትሒ ጠጠው ዝበለት ግን ዋላ ሓንቲ ጓል ኣንስተይቲ ርኢና ኣይንፈልጥ። ብሞት ትስሕቅ፣ ብሞት ትንየት፣ ብሞት ትሕጎስ፣ ከበሮ ሓምሓም ትሃርም። ኤርትራውነት ግን ከምኡ እዩ ዝገብር። እቲ ኤርትራውነት ዝብልዎ ንሞት፣ ሞት ዘስሕቆ ኤርትራውነት እዩ። ብሞት ጥራሕ እዩ ዝሕጎስ። ኣደ ኤርትራዊት ብሞት ወዳ እያ ትሕጎስ። ምክንያቱ እቲ ስነ ሓሳብ ኤርትራውነት ብሞት ተሓጎስ እዩ ዝብለካ። ባንዴራ ሒዝካ ዝወር እዩ ዝብለካ። ዝኾነ ብጣዕሚ። ስለዚ፣ እዋ፣ ኩለን ደቂ ኣንስትዮ ኣብ ኤርትራ ዘለዋ ዝተመርዓዋ እየን። ሰብኡት ዘለወን፣ ዝወለዳ፣ ሰብኡተን ኣብ ዓመፅ ዘለዉ፣ ንሰብኡተን ዘይቃወማ፣ ደቅና ኣጥፊኹምና፣ ኣፅኒትኩምና ዘይብላ እንትርፊ ክድግፋ ማለት እዩ። ከምኡ ቀምጦ ጆን። ካብዚ ሓሶት ኤርትራውነት ግን ከይወፃእና ዋላ ሓንቲ ነምፅኦ ለውጢ የለን። የቐንየለይ ጆን። ኦኬ፣ ቴንክ ዩ። ንኺድ ኣብ መስመር ዘለኻ፣ ኣብ መስመር ዘለኻ ንኺድ። ወዲ ሓጂ እንድሕር ዳ ፀሓፋይ ካብዚ ክድውለልካ ማለት እዩ። ንኺድ፣ ኣብ መስመር ዘለኻ። ሰላም ጆን፣ ሄሎ። ሞክሲ ከመይ ኣለኻ? ደሓን ዶ? ቤላ፣ ሓደ እቲ ገጽካ ርእየኒ፣ እቲ ገጽካ ርእየኒ፣ ተረዲካ ኣሎ? ገጽካ ሸፊንካ ኣለኻ። ኣይ፣ ማለት ለይቲ ስለ ዘለስ ብጃማ ገይረ ኣለኹ እምበር ጸገም የብሉ። እንታይ ብጃማ ኣብ ጆን ብላክ ዝኸፍእ መልክዕ ዶ ኣለካ ኮይኑ? ኣነ እንዲ ክፉእ ናይ ዓለም። ኣብታ ካልኣ እንዶ እንታይ ካብ መልክዕኻ ግብርኻ ደይ እኒሄን እሞ ናይ ጅግና ናይ ኣቦታትካ። ኦኬ፣ እስኪ ሕራይ ሓሳብካ ሃብ እንድሕር መልክዕኻ ሸፊንካ። ወዲ ሓጂ ሲ ረቢሽካኒ እኮ፣ እንድሕር ዳ በዚ ዘይተብል ኮንካ በዚ ክድውለልካ እሞኒ። ስማዕ እንዶ፣ እቲ መልክዕ እኮ ማንም ኩላ እናተቐብአት እያ ከም ኣንስቲ እምበር ንስኻ ዘይትወዲ ዘይትውስኸሉ ተፍንጫ እኒሄው እንታይ ፀገም ኣለዎ? እንታይ ምንም እኮ ፀገም የለን እኮ። ኣፍንጫ እዩ ዘይቕፀል እምበር። ኤኒወይ፣ ናብቲ ዝመፃኹሉ ጉዳይ ክኣቱ እሞ፣ ኣነ እንታይ ይብለካ መስለካ? ንሓደ ነገር ብግልፂ ቁስሊ፣ እታ ቁስሊ ፈቲሕካ እንተዘይሓፂብካያ፣ እንተሸፊንካያ፣ ዓስያ በስቢሳ ሓሲኻ እታ እግርኻ ትቑረፅ እያ። ተረዲኻኒ? እታ ቁስሊ ኣውፂኻ ናብ ሓኪም ከይድካ ሕክምና ተገይርዋ እናተፈትሐት እናተሓፅበት ክትድሕን ኣለዋ። ስለዚ ናይ ኤርትራውያን ኣዶታት ይኹን ኣቦታት ዝግበር ዘሎ ስቕ ኢልካ ጉድጓድ ምእታው ደቀን ወዲአን ንባዕልተን ከዓ ሕጂ ንባዕልተን እውን ይመፀን ኣሎ እቲ ሽግር ማለት እዩ። ስለዚ ጠቒስካዮ ኢኻ ዓንቶ። እዚ ሙስሊምነት እዩ። ንምንታይ እዩ? እቲ ስልኪ እኮ ንሰምዖ ኣለና። ተረዲኻኒ? ኣዴታት ሶማልያ እንታይ ኢለን? 3000 ከይዶሞ ምድሪ ተቐዊጡ ፓርላማ ተንቀጣቂጡ። ሕሰቦ፣ እታ መንግስቲ ዘይብላ ሃገር ልዕሊ 30 ዓመት ብዘይ መንግስቲ ጠጠው ኢላ ዝፀንሐት ማለት እዩ። ከይዱ እውን ሰሪልወን፣ ገንዘብ እኮ ተኸፊልወን እኮ እዩ፣ 10,000 ዶላር እኮ ተኸፊልወን እኮ እዩ። ገንዘብን ተቐቢለን እኮ ኣይንደልን፣ ደቅና መን ሰዲድዎም ኣይነገርኩምናን እየን ዝበሎም። ስለዚ ዋላ ኣደ ኦሮሞ እውን ትገብሮ ዘላ ክነግረካ፣ ኣዴታት ኦሮሞ እንዳደወላ እንተ ኣሽሙ እንዳበላ ከይትኸዱ ናብ ውግእ፣ እዚ ንዓኹም ዝረብሕ ኣይኮነን እዩ፣ ከይትኣትዉ ኢሎሞም ኣይንዋጋእን ይብሉ ኣሎ። ይርሽኖም ኣሎ፣ ገሊኦም የምልጡ ኣለዉ፣ ገሊኦም ከዓ ኣይንኸድን ይብሉ ኣለዉ፣ ኦሮሞ ማለት እዩ። ኣምሓሩ ግን ዘራፍ እንዳበላ ሕጂ ብምሉኦም ምስ ተረሸኑ ወዲ ሓጂ መስመር ጽናሕ። መርሓባ፣ ኦኬ። ንኸይድ ቀጽል እሳ። እሺ፣ ብምሉኦም ኣብታ ኲናት ምስ ተወድኡ፣ ደሓር ተወሰኑ ኣስከሬን ምስ ከደን፣ ደጀኔ፣ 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 ኣንገቴ፣ ኣንገቴ፣ ኣንገቴ። መጀመርያ እናፈከራ እየን ከዲደን። ሰበይቲ ስርዓት ነቦ፣ ጓሉ፣ ደቁ፣ ሰበይቱ፣ ሓፍቱ፣ ኣዲኡ፣ እዚኣተን እየን ዘእምንኦ ክነግረካ። ነቲ ሓያል ሽፍታ ዝበሃል ኣብ ዓድናን በዚአን ጌርካ ይሽምገል። ቀሺ፣ ኣባት ነብሱ እዚኦም እዮም ዝሽምግልዎ እምበር፣ ከምኡ ዓንታር ዝኾነ ጎቦ ኣየንብርክኾን እዩ ክነግረካ። ስለዚ እቲ ሕጂ ዝግበር ዘሎ ከዓ ንሰምዖ ኣለና እኮ። ካብ ትግራይ ደዊሎም ወርቂ ከም ዝመሰለ ሰደልከ ኣለኹ፣ ከም ዝመሰለ ዶ ከዓ ንሓፍተይ ንሰበይተይ ከምዚ ክሰደልከ። እወ፣ ጽቡቕ ክዳን ሰዲደልኪ ዙርያ ካብ ትግራይ መንጢልካ፣ ካብ ሃገረሰብ ዘለዋ ኣንስቲ መንጢልካ ሰዲድካስ ኣምሒሩልኪ ዶ? ዋ፣ መጺኻ ረኣዮ። እዚ እኮ ታሪክ እኮ እዩ፣ ኣብ ዓለም ዘይተገብረ እኮ ኢና ንሰምዕ ዘለና። እዚ እኮ ኢና ንሰምዕ ዘለና። ብዝኾነ፣ thank you። ኤርትራውያን የቐንየልና፣ የቐንየልና። ኩለን የቐንየልና። ጽንሓኒ። ኩለን ዘይኮናስ፣ ሸናዕ እንዳበላ ባንዴራ ሒዘን መፅአን፣ ጠስምን ቅመምን ክፈላልያ እውን ባንዴራ ሒዘን መፅአን ኣብ ትግራይ እነዋ። ጥኑሳት ከይቀረያ፣ ጥኑሳት ደቂ 6 ወርሒ እኮ ይስዋእ ኣለዋ። እዚ ስንፍና እዩ። እንታይ ኣሎ ይመስለካ? እግረይ፣ እግሩ ዝብኢ እንዳበልዖስ፣ ኣይ እንታይ እዩ ደኣ ደርጓዕጓዕ ዝብል ዘሎ ኢልዎስ፣ ኣይ ስቕ ደኣ በል፣ እግረይ እዩ ዝቑርጥመኒ ዘሎ። ስለዚ እግሩ እንተተበሊዑ እንታይ እዩ ቆርዮ እቲ ሰብ? ተረዲእካኒ? ከምኡ እዩ ዝኸውን ዘሎ እቲ ኤርትራዊ። እዘን ኣዴታት እውን ኢና ክንደይ ግዜ ተሸፊና፣ ስለ ንቃልዓለም ዝኾንናዮ ይኣኽለና እዩ። የቐንየለይ ብዝኾነ። ንኺድ እስከ ሄቨን ዓርከይ፣ እንታይ ኣለካ ኣብዛ ናተይ? ሄቨን ኣለኻ? ኣለኹ፣ ኣለኹ። እስከ ንኺድ። ሰላም መጀመርታ። ሰላም፣ ሰላም ንኩላትኩም። ያ። ናተይ እንታይ መሲልካ ካብ ዝበልካዮ ወዲ ሓጂ ሰምዑ ዝሌካ። ወዲ ሓጂ። እወ፣ ይሰምዕ ኣሎ፣ ይሰምዕ ኣሎ። ኦኬ፣ let's go, let's go፣ ሄቨን። 100% ዝቕበሎ እሰን የለ ከብትና ኣብ ዝኹሉ ደረጃ ስደት ሓሲብናዮ ዘይንፈልጥ ስደት ዘብጽሓና ንሰን እየን እንዳጨብጨባ። ዋላ ገሊአን ከይሰምዓ እየን እንዳጨብጨባ። ኣመል ኮይንወን ብኡ ገይሩ። ብሰንከን ኢና ዝኹሉ ሽግርን መከራን ወዲቕና ዘለና። ከምዛ ዋላ ሃዲምካ መጺኻ ኪድ፣ ኣነ ዝፈልጠን ኣለዉ። ብሰንኪ ኣዴታቶም ዝተረሸኑ። ማለት ዝተረሸኑ ዘይኮኑ ዝተሰዉ። ኣግፊፈን፣ ባዕለን ኣግፊፈን እሲረን፣ በረኻ ሰዲደን፣ ጸሊም ሕጂ ተገበራቲ ይዓብሰሉ ንዕኦም። ሕጂ ከማን ኣብዚ ኩሉ ሽግር ዘውደቓና ዘለዋ እሰን እየን። እቲ ምንጭርጫር ኣብ ስደትን ኣብ ውሽጥን ዓድን ዘሎ እንዳጨብጨባ ኣብ ዘይብጻሕ ኣብጺሐንኦ ዘለዋ እሰን እየን። እሰን ኢደን እግረን እንተዝእክባና ከምዚ ኣይምኾናን ነይርና። ሕጂ ኸኣ ገና ገና ንዓዲ በጺሐን ክመጻ ንብረት ከይፈርሰን ኣቑሑት ማኪና ዶ ባንክ ዶ ገለ ክብላ ኣብዚ ኩሉ ሽግር ዘውደቓና ንሰን እየን። ዋላ ሕጂ ኣብ ዝኾነ ረኣየን ዝጽሕፋ ዝጻረፋ ሃገርና ዶ ገለ ዶ ዝብላ እሰን እየን። እምበር ከዚ ኩለና ንምንታይ ኢና ቃል ዓለም ንገብረሉ? ኩላትና ዋላ በዓል ወዲ ሓጂ ትሪኦ ነው። ኣብዚ ጁንታ ክብላ ዝውዕላ፣ ኣብ ፌስቡክ ላይቭ ዝወፃ፣ ኣብ ኣኼባ ናይ ህግደፍ ኩሉ፣ እዚ ኩሉ ዝገብራ ሰንደ ኣይኮናን እየን። ንምንታይ ኢና ንሕና ንቃል ዓለም ንምንታይ ኢና ዘይንደፍሮ? ኣደ እንድሕር ደኣ ንውላዳ ዘይትድንግፅ ተኮይና ከመይ ጌርካ ኣደ ትብላ? ኩላትና እኮ ኣዴታት ኣለዋና። ካብ ገነት እሰን ኣስጒጎናናስ ካብ ምድርኻ ናበይ ኢና ክንስጎም እንድዒ? እሰን ብሰንከን ኢና እኮ ካብ ገነት ካብ ትጉዓል ሜደን ናብ ዝበፂና ድማ ኣብዚ ከዓ እሰን እየን ዝብፅፃና ዘለዋ። ልበይ ምስውዓል ልቦና ይሃበን እምበር እንታይ ንኽንደሊ። ኦኬ፣ ቴንክ ዩ ሄቨን፣ ቴንክ ዩ። ንኺድ እስከ ወዲ ሓጂ ሚቱ ራይት። መርሓባ ጆን፣ መርሓባ። መጀመርታ የቐንየለይ ዕድል ዝሃብካና። ኣነ በቲ እንታይ ሽሙ ኮመንት ክጽሕፍ ስለ ዘይከኣልኩ፣ ተኸልኪለ ስለ ዘለኹ፣ በቲ ካሜራ ክመጽእ ዘይከኣልኩ። ኣማ እዚ ናይ ኣደ ናተይ ሬድ ላይን። ኣደ፣ ኣነ ብዛዕባ ኣደ ክዛረብ ከለኹ ብዛዕባ ኣደ እየ ዝዛረብ። ስለዚ እቲ ናተይ እውን እቲ ገነት ትሕቲ እግሪ ናይ ኣደ እዩ ስለ ዝብለኒ፣ ኣደ ዝበለት እንተበለት ኣነ ኣብ ርእሰይ ሳዕሪ ቆላ እዩ ማለት። ሕጂ እንታይ እዩ ኣደታት ከምዚ ብፍላይ ሓውና ወዲ ኣከለ ጉዛይ ሙሉ ብርሃን፣ ሙሉ ብርሃን ዘይኮነ ሙሉ ጸልማት እዩ ዝበሃል። እዚ ሰብ እዚ ወላ ሓንቲ ጥዕና እውን የብሉን። ሕጂ እንታይ ክብል ደልየ፣ ኣደ መጀመርያ እታ ብዛዕባ ኣደ ወዲ ሓጂ ሰሚዕለካ፣ እታ ኣብ ናትካ ላይፍ ክትኣቱ ከለኻ ኦኬ፣ ሶሪ፣ ሶሪ። ደስ ዝበለካ ክትብሎ ተለያ። ኣብዚኣ ግን ብኣኽብሮት ኣብሎ፣ ምክንያቱ ኣነ ኦኬ፣ ኦኬ፣ ሶሪ። ኣይትሓዘለይ፣ ሶሪ። ደስ ዝበለካ ርእይቶ ላ፣ ላ፣ ጽቡቅ ኣላ፣ ጽቡቅ ኣላ። ሶሪ፣ ሶሪ። ሕጂ እንታይ ክብል ደልየ፣ ኣልጀና ታሕተ ኣቕዳም ልኡማሃት እዩ። ስለዚ ኣደ ንዓይ ብሌን ዓይኒ እያ። ኣደ ዝመፀኒ ብኣዴታት ካልኦት ክዛረብ ዘይኮንኩ ብዛዕባ ኣደ ክብል ከለኹ ብዛዕባ ኣደ ይዛረብ። ስለዚ ኣደ ኣዕብያ፣ ኮስኪሳ፣ ምሂራ፣ ደኺማ፣ ፅዒራ፣ እዚ ኩሉ ዝገበረትልና ሎሚ ንሕና ክንገብሮ ዘይከኣልና ክምሽቲ ኣደ ሓንኪሉኒ ኮይኑ ብዛዕባ ኣዴታት ክንዛረብ ብጣዕሚ ሼም። ኣነ ኣደ ህግደፋዊት ትኹን ብዛዕባ ኣደ ኩለን ኣዴታት ናይ ዓለም ማለት። ስለዚ ኣደ ዓቢ ነገር እዩ። እዚኦም ክዛረቡ ዝጸንሑ ዓቕሚ ዝሰኣኑ ስለ ዝኾኑ ብዛዕባኦም ብዙሕ ርእይቶ ክዛረብ ሰብ ርእይቶ ከዓ ጌጋን ሓቅን የለን። ስለዚ እንታይ ክብል ደልየ፣ እዚአን ኣዴታት ብጣዕሚ ጌጋ ንገብር ኣለና። መርገም ወራዲ እንተዘይቀተለ የዕነኒ እዩ። እዚአን ህግደፋውያን ወፂአን ተዛሪበን ገለ ዋላ ሓንቲ ብዛዕባኡ ብዙሕ ዘገድሰኒ ኣይኮነን። ኣደ ኣደ እያ ኩሉ ግዜ። ይድግፋ ኣለዋ፣ የጣቅዓ ኣለዋ፣ ገለ መለ ኢልና ብዙሕ ክነብር ኣይንኽእልን። ኖ፣ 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 ወዲ ሓጂ፣ ክሓተካ፣ ግደፎ፣ ግደፎ። ኣደ ጥራሕ፣ ኣደ ብወላዲት ማህፀን ጥራሕ ኣይትረኣያ ኣደ። ኣደ ጥዒቲ ደላ፣ ሕማቕ ኣደላ። ኣብ ሓቂ ንዛረብ፣ ግደፎ እዚ ምስሉይነት። እንታይ ዝብለካ ዘለኹ መሲሉካ ኣነ? ሓንቲ ኤርትራዊት ኣደ፣ ሓንቲ ኤርትራዊት ኣደ ንሓደ ስርዓት እንዳደገፈት ንውላዳ ኣሕሊፋ እንዳሃበት፣ ውላዳ እንዳተቐትለ፣ ነቲ ስርዓት ንሕና ንሱ እንዳበለት ን30 40 ዓመት ከይዳ፣ ደቂ ሓዳር ክገብሩ ዘይከኣሉ ኣብ ምድረ በዳ ይቕተሉ፣ ኣብ ሜዲትራንያን ይብልዑ። እሳ ግን ንሓደ ንእስያስ ጥራሕ ተምልኽ። ኣምላኽ ናታ ኣምላኽ ኢየሱስ ክርስቶስ ዶ ገለ ሃይማኖት ኣለና ብሉኖ። ብፍላይ ካብቶም ትግርኛ ተዛረብቲ ሕጂ ኣደ ከም ወላዲት ጥራሕ ኣይትረኣያ። ስምዓ እንዶ፣ ኣብ ሳሕል ምስ ደርጋውያን ተዋጊኦም ዝመፁ ስንኩላን ኣብ ማሕበር ክቕተሉ ከለዉ እሳያስ ዝወስድሎም ስጉምቲ ልክዕ ኣለዉ ኢላ ኣደ። ወዲ ተባዕታይ ኣነ ንስኻን ከምኡ ተበልና የኽፍኣልናን እዩ። ምክንያቱ ንሕና ኣብዑር ኢና። ኣደ ግን ወላዲት እያ። ካልእ እንታይ ክብለካ ደልየ? እዛ ትማል ትማል ንስኻ ዝበኻኻላ ላይፍ ኣብ መዓኮራ ብሓፃውን ዘእተውላ ዝቐተልዋ ሞናሊዛ ዶ ዋላ ገለ ትበሃል ትግራወይቲ እያ፣ ጓል ተነስተይቲ እያ። ብዓብዩ ከዓ ህዝቢ ትግራይ ክቕተል ከሎ ኣደ ኤርትራዊት ሰብ እንዳተቐትሎ ከሎስ ዳንኬራ ትገብር፣ ዊስኪ ትሰቲ፣ እሳያስ በዓል ክልተ ፍርንጭት እያ ትብል። ከመይ ጌርካ እዚኣ ምስ ኣዴታት ኣደ ኣደ ትብል፣ ነታ ኣደ ጥራሕ ከም ፖለቲካ ጌርካ ትጥቀመላ ትደሊ ዘለኻ ወዲ ሓጂ? ኦኬ ጆን፣ ኣነ እንታይ እዩ እቲ ከምቲ ዝበልኩኻ እቲ ርእይቶ ናትካ ይሰምዖ ኣለኹ፣ እቲ ርእይቶ ናተይ ከዓኒ ብመጠኑ ክትሰምዖ። ኣነ ብዛዕባ ኣደ እየ ዝዛረብ ዘለኹ። ኣነ ብዛዕባ ኣደ እየ ዝዛረብ ዘለኹ። ሕጂ ኣደ ክብል ከለኹ ኣዴታት ብምሉአን ማለት እዩ። ስለዚ ኣነ ዘብከየኒ ናታ ሓፍትና ሞናሊዛ ኣደ ስለ ዘላትኒ፣ ሓፍቲ ስለ ዘላትኒ፣ ጽባሕ ንግሆ እውን ጓል ክወልድ እየ። ሕጂ እንታይ ክብል ደልየ፣ ኣይተሓዘለይ እምበር ጆን፣ በዚ ዕድል ተጠቂመ ከለኹ፣ እዚኦም ኣውራጃ ኣከለጉዛይ ዝበሃሉ ጥዕና ዝበሃል የብሎምን፣ ኣይተሓዘለይ እምበር። ምክንያቱ ኣከለጉዛይ ዝበሃል መሬት የለን። ኣከለጉዛይ ዝበሃል መሬት የለን። ኤርትራ ዝበሃል መሬት እዩ ክብሎም ይደሊ። ብዛዕባ ትግራይ እንድሕር ትሓሙ ኮይንኩም፣ ንትግራይ ወደፊት ክገብሩ ይኽእሉ እዮም፣ በዓል ሙሉ ብርሃን ሓውና ማለት እዩ። ኣማ ናይ ኣከለጉዛይ ዝበሃል መሬት የለን። ኣነ ክነብረሉ ክእል እየ ዝኾነ ኤርትራዊ። እዚኣ ናይ መጠረሻ ርድኢት ናተይ፣ ምክንያቱ ዓርከይ ክትመጽእ ስለ ዝደለኽዋ። ኩሎም ወዲ ሓጂ መርገጽ ኣልቦ፣ ወዲ ሓጂ መርገፅ ኣልቦ ኩሉ ግዜ ከምኡ እንዲኻ። ኣነ ተሓጉሰኒ ኢኻ። ኣነ ወዲ ሓጂ እንታይ ድዩ ዘሐጉሰኒ ናትካ መሲሉካ? ሓደ ሚስኪን ኢኻ። ካልኣይ ነገር ኣነ ነታ ብርኽቲ ሓብትኻ እየ ዝፈልጣ ፅቡቅ ገይረ ነው። ድሓር ንስኻ ክትኩብልል ከለኻ ክትመፅእ ከለኻ ኣብቲ ድኳን ኮለል ክትብል ከለኻ ሽካ ክትኣሪ ከለኻ ስለ ዝፈልጠካ ሕጂ ንዓላ ወዲ ሓጂ ዓርከይ ንዓኻ ኣይተሓዘካን እዩ። ግን እታ ኣኮሎ ግዛይ ትበሃል ሓንቲ ክነግረካ እየ ክትኩሰልካ እየ። እታ ኣኮሎ ግዛይ ትበሃል ነቶም ንስኻ ትኣምነሎም ዓሌት፣ ዓሌት ሰምሃር ድዮም ዓሌት ካልኦት ድዮም፣ ንዓኣቶም ስረ ዘዕጠቑ፣ ካብ ዘይክሱመ ጀልጃል ዝነበሩ ስረ ዘዕጠቑ ብዛዕባ ሃገሮም ዘፍለጡ ምዃኖም በዚ ኣጋጣሚ ክነግረካ ፈቱ። የቐንየለይ። ግን ኦኬ፣ ፅቡቅ ፅቡቅ። እቲ እንታይ ሽሙ ከዓኒ ጆን ዓርከይ ናይ መጠረሽታ ክባካ ኣከለ ጉዛይ ሃገረሰብ እዮም ነይሮም። ንሕና ኢና ንመርሖም ነርና። ወላ ሓንቲ ኣይነበሮምን። ተረዲእካና? ኣከለ ጉዛይ ሃገረሰብ ንሳ ኣሰማምዓላ፣ ንሳ ኣሰማምዓላ። ኣይተሓዘለይ። ንሳ ኣሰማምዓላ። ሕጂ እንታይ ክብል ደልየ ጆን ዓርከይ፣ ተሰዊኦም እዮም። ንበረ ፃዕዳ ኣይተሕፍርዎ፣ ንኣብርሃም ተወልደ ከምዚ ደረጃ ኣይተውድቅዎ። ንኤርትራ እዮም ተሰዊኦም እምበር ንኣከለ ጉዛይ ኣይተሰውኡ። እዚኣ ክትፈልጣ ማለት። ካልኣይ ድማ ባፅዕ ንዓኻ ተቐቢልናካ ኣብ ሰማር ኣከለ ጉዛይ ሕጂ ከምኡ እዩ ማለት። ኣነ ከይደ ኣከለ ጉዛይ ከብል ይክእል መሬት ናይ ኤርትራ እዩ። ከምኡ ድማ ሓውና ክዛረብ ፀኒሑ፣ እዚአን ደረፍቲ ዶ ንእስያስ ይሕግዛን? ደረፍቲ ናይ እስያስ ኮይኖም ኣይፈልጡን እዮም። ደረፍቲ ናይ ኤርትራ እዮም፣ ናይ ህዝቢ እዮም። ንዓ ወዲ ሓጂ፣ ወዲ ሓጂ። ጆን ዓርከይ። ወዲ ሓጂ ሰብር ጉደ ያ ኾይ ሰብር ጉደ ሰብር ጉደ። መጀመርያ ባፅዕ ኣነ ሓመደይ ርሒሰ ዝዓበኹላ፣ እስኻ ንዓይ ልዕለይ ወዲ ባፅዕ እንድሕር ዳ ክትከውን ደሊኻ፣ ኖ ወይ። ኣይከውንን ኣይከውንን ኢለ ኣነ ኣብ ላይፍ ልዕሊ ጆን ብላክ ወዲ ባፅዕ ዝኸውን የለን። ምክንያቱ ዋላ ኣነ ይከውን፣ ዋላ ስዒድ ተወከለ ይከውን፣ ዋላ ማንም ኣይከውን፣ እስኻ ወዲ ባፅዕ ኢኻ። ዋላ ንፈላለም። ሽክረን ያ ኾይ፣ ሽክረን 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 ሽክረን። ወዲ ሓጂ ዓርከይ ኣብ ካልእ ኣሸውየት እዩ ኣከሎ ግዛይ። ሕጂ ኣፅባሕ ንጎ ኣከሎ ግዛይ እንቱም ጀጋኑ ክብል እኮ እዩ። ብዝኾነ እንታይ እዩ፣ ደውሉለይ ካልኦት ወይ ከዓ ክውዳእ። ኣነ እንታይ እዩ ዝብል ዘሎ ክቡራት ኣሕዋት፣ ኣነ ኣደ ብርሃን ገዛ እያ፣ ኣደ ከምዚ እያ፣ ኣደ ኤርትራዊት ዶ ማህፀና ከምዚ ናይ መን ማህፀን? ኤርትራዊት ኣደ ፍሉይ ማህፀን ድያ? ኤርትራዊት ኣደ እኮ ንዝወለደቶ ውላድ ሓዳር ደቃ ደቂ ደቃ ክትርኢ ዘይከኣለት ዕድለኛ ዘይኮነት ሰበይቲ እኮ እያ ወይ ኣደ እኮ እያ። ድሓር ኣብ ኤርትራ ኣደ ኣብ ክልተ እየን ዝምቀላ። ለዋህ ኤርትራዊት ኣደ ኣላ፣ ጨካን ኤርትራዊት ኣደ ኣላ። ንኣብነት ኣንስቲ ደንቢያ ራእይወን። እዘን ጨካናት ለማጣት ደም ተዘይረኣያ ዝሓማ፣ ብዘይናተን ስኒ ዝስሕቓ፣ ብዘይናተን ርእሲ ዝቁነና፣ ልዕሊ ሃገራውያን ሃገራውያን ዝኾና እዚኣተን ኣዴታትኩም ኣጥሪኹም። ኣዴኹም ከዓ ኣብለኩም ኣለኹ። ኣዴታትኩም ንደቀን ከም ድሙ ሓኒኸን ወይ ከዓ ሓኒቐን ዝበልዓ ኣዴታት እየን ዘለኹም። ነዚ እንድሕር ደኣ ዘይወፂኹሞ፣ ነዚ እንድሕር ደኣ ዘይደፊርኩሞ፣ ሓርነት ክትጓናፀፉ ኣይትኽእሉን ኢኹም። ኤርትራዊት ኣደ ኣብ ሰብዓታት ደቃ ሂባ ምስ ሰውራ፣ ሰውራ ተቓሊሳ ናፅነት ኣምፅያ፣ ባዕላ እታ ኤርትራዊት ኣደ ንባዕላ ኣብ ሰውራ ተሳቲፋ። ተሳቲፋ ከተብቅዕ ግን እሳያስ እንታይ ገይርዋ? ንኽብርታታን መሰላን ግሂሱ ዕድሚኣ ሙሉእ ንኸይትወልድ ኣብ ሰውራ ዘሕለፈቶ ግዜያ ሕሩስ ወዲ ለገሰ ሓረስታይ ክትሓርስ ከም ትኸውን እዩ ገይርዋ። ኣብ ሕሩስ ወዲ ለገሰ ክትፅሂ እዩ ገይርዋ። መሰላ ከማን ኣይሓለወላን። ሕጂ እተን መሰለን ተጋሃሳ ደቂ ኣንስትዮ ኤርትራውያን ተመሊሰን ንእሳያስ ይድግፋ። ስለዚ እንታይ ዝብለኩም ዘለኹ፣ ናተይ ቃል ክመረኩም ይኽእል እዩ። ዕረ እዩ። ነቲ ዕረ ግን እንታይ ትገብርዎ? ትብፅብፅዎ፣ ትኹስዎ፣ ብዘይ ሽኮር ጓዕ ኣብልዎ። ምናልባት ኣብ ጨጎራ ወይ ከዓ ጋስትራይት ክገብረልኩም ይኽእል እዩ ንግዜኡ። ድሓር ግን ኤነርጂ ክበኩም እዩ። እቲ ሓቂ ብትብዓት ክትበትክዎም። ኣደ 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 ይትበሉ። ኤርትራዊት ኣደ ገበነኛ እያ። ንውላዳ ኣሕሊፋ ትህብ እያ። ወደይ ኮብልል ኢላ እንዳበሉስ ደው ኢላ ተረሽና ኣደ እያ ዘለሃኩም። ኣዴታት ካልኦት ኪዱ ኣዴታት፣ ኣዴታት ካልኦት ኣለዋ። ኪዱ ንትግራይ ገፅኩም ስገሩ። ኣዴታት ተደሊኹም ጀጋኑ ኣዴታት ኣብ ትግራይ ኣለዋኹም። ረሳሓት ቆማላት ዓጋመ ክትብሉ ዕድሜኹም ሙሉእ ዘበልኩም እዚኣ 60 ፐርሰንት ንእሳያስ ዝድግፋ ደቂ ኣንስትዮ እየን። 60 ፐርሰንት ሕሉፍ ሓሊፍወን ብመርዚ ሰባት ክምርዛ ዝኸረማ ደቂ ኣንስትዮ እየን። ሕሉፍ ሓሊፍወን ኣብ ወፃኢ መፅየን ብራሻድያን ብፀዓዱትን እንዳተጎንበሓ መፅየን ኣብዚ መፅየን ንሕና ንሱ ዝብላ ንሳተን እየን። ምክንያቱ ኣብ ኣውሮጳ ጓል ተነስተይቲ ፓወር ኣለዋ እሞኒ ደስ ዝበለና ክንገብር ኢና ተባሂሉለን 200 ከፊለን ነዚ ወለዶ እዚ ዘይሓስባሉ ጨካናት ለማፃት ማህፀን እየን። ፅቡቅ ገይረ ኣነ በፂ ፅቡቅ ገይረ ጎርዳዕ ተብልዎም እንታይ ኤርትራዊት ኣደ፣ ኤርትራዊት ኣደ። We are not talking about democracy. We are not talking about human right. We are not talking about woman and man. We are talking about land. Think about it. Open your mind. ንስኻትኩም ኤርትራዊት ኣደ ካባይ ንላዕሊ ኣፍቂርኩማ ኮንኩም ኣይኮንኩምን። እንታይ ደኣ ሓሰውቲ ስለ ዝኾንኩም ኢኹም። ኤርትራዊት ኣደ ኣነ ልዕሊ 40 ዓመት ይፈልጣ ካብ ዝውለድ። ካብ ኤርትራዊት ኣደ እንታይ እየ ሪአ ኣነ? ብጀካ ከም ኦርቶዶክሳውያን፣ ሃይማኖታውያን ኦርቶዶክሳውያን፣ ኦርቶዶክስ ንስርዓት እንዳምለኸት ንደቃ ኣሕሊፋ ክትህብ፣ ብዛዕባ መንነታን ክብራን፣ ብዛዕባ ደቃን ወዳ ኣበይ ከም ተሰውአ ዘይትሓትት ኣደ እያ ዘላኩም። ኣዴታት ተጋሩ ዝሓለፈ ዓመት ሸር ንገብረልኩም ኔርና። ኣብ ኣኼባ እንታይ ይሓትኦም ንሓለፍቶም? ንወያነ እንታይ ይሓቶም? ሓንቲ ትግራወይቲ እንታይ ኢላ ተዛሪባ መሲልኩም? እስኻ ግዜያዊ መራሒ ናተይ ክትከውን ትኽእል ኢኻ ኢላቶ። ከም መራሒካ የኽብረካ እየ። ንኣነ ንዘይተዋሓጠለይ ግን ክሓተካ መሰል ኣለኒ። ነዚ መሰል ናተይ እንድሕር ደኣ ረጊጥካዮ ግን ኣብ ህዝቢ ቅሪበ ኣነ ከሲሰ ኣብ ሕጊ ቅርበካ ወፅኻ ነዛ ሃገር እዚኣ ኖ ሞር ንስኻ ሓላፊ ክትከውን። ኤርትራዊት ኣደን ትግራዊት ኣደን እንድሕር ደኣ ርኢኹሞ ኣብ ፖለቲካ ይኹን ኣብ ሃገራውነት ይኹን ኣብ መንነት ይኹን ኤርትራዊት ኣደ ቶይስ እያ፣ ፎርማሊስት እያ። ቶይስ ትወልድ ደቃ ንሰውራ ተረክብ፣ ትወልድ ደቃ ንእሳያስ ተረክብ፣ ትወልድ ደቃ ንእሳያስ ተረክብ። ኤርትራዊት ኣደ ሕጂ ራእይዋ ምርኩስ ሒዛ ኣብ ዓዲ ዝቐብራ ስኢና ኣላ። ደቃ ገሊኦም ኣብ ባሕሪ ሞይቶም ኣለዉ፣ ገሊኦም ኣብ ሲና ተሪፎም ኣለዉ፣ ገሊኦም ብእሳያስ ተቐቲሎም ኣለዉ። ነዚ ክትሓትት ዘይትኽእል ኣደ ሒዝኩምስ ኣደ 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 ትብሉ። ኣደ ንኹላትና ኣዴታትና እየን። ዝገብርኦ ግን ክፈልጣ ክኽእላ ኣለወን። እተን ኣብ ዓዲ ዘለዋስ ብእሳያስ ተዳሂቐን ወይ ከዓ ብእሳያስ ኮይነን ንብለን። እዘን ኣብ ዘለዋ ደንቢያውያን ገሓቡ ሸራሙጥ ጀካ ምንዝርናን ካልእ ዘይፈልጣ ንትሕቲ ዕድመ ኣሰብኡት ሒዘን ዝድቅሳ ንሕና ንሱ እንዳበላ ዝኸዳ ኣዴታት እየን ዘለዋኹም። ስለዚ እንታይ ዝብል ዘለኹ ኣነ ሰብ በብናቱ ክትቦ ክትክእል ኣለካ። ነቐፌታ እንተኾይኑ ነቐፌታ ክኸውን ኣለዎ። ኤርትራዊት ኣደ ኸዓ ንውላዳ ሓኒቓ ዘብልዐት እሳያስ ኣፈወርቂ ደቂ ኣንስትዮ ኤርትራውያን ሒዙ እዩ ስጋብ ሎሚ ኣብ ስልጣን ዘሎ። ነቶም ኤርትራውያን ደቂ ተባዕትዮ ዳውረድ በሊዕዎም እዩ። በሊዕዎም እኮ ቀቲልዎም ይኮን። ኣብ ሰውራ ኤርትራ መዝሓሊ ስምዒቶም ገይሮሞን ተጋደልቲ ደቂ ኣንስትዮ መፅአን ናፅነት ምፅእ ምሰላ ኣብ ዕድሜአን ኣብ ሰውራ ስለ ዝሐለፎ ክወልዳ ስለ ዘይክላ ካብ የኺሎመን ጨራርማ ወይ ጉሒፎመን ማለት እዩ። ነዚ ከማን ክካትዓ ዘይክእላ ኣዴታት እየን ዘለዋኹም። ደቅና ንሰውራ ወፅአን ሕጂ ግን ጉሒፍኩመን ዕድሜአን ምስ ኣብቅዓ ስለምንታይ ተባሂለን ብዛዕባ መሰለን ክጣበቓ ዘይክእላ ኣዴታት እየን ዘለዋኹም። ስለዚ እንታይ እዩ ዘለኹ ኣነ እዚ ክነቅፍ ከለኹ ኣደ ኤርትራዊት ኣደ ኤርትራዊት ሓላይቱ ኮንኩም ኣይትቕረቡ ብለኩም ኣለኹ። ኖ ወይ ኤርትራዊ ሎሚ ከምዚ ኢና ከምዚ ኢና ክመረካ ይኽእል እዩ። ሓቂ ግን ንሱ እዩ። ኣብ ትበፅሕ ነገር የብልካን። ኣብዚ መፂኹም ከዓ እቶም ሓደ ሓደ ሎቕመፅመፅ ኣይትበሉ። ንፋለጥ ኢና ፅቡቅ ጌርና። ኣብዚ ሎቕመፅመፅ ምባል ፋይዳ የብሉ። ኤርትራዊት ኣደ ኣይትኸትትን እያ። ከም ኤርትራዊት ኣደ ዓጋመ እዞም ቆንዳፋት ኢላ ትፃረፍ ኣደ ኣለሃኩም ድያ? ኤርትራዊት ኣደ ስነ ምግባር የብላን። ኤርትራዊት ኣደ ጥዒቲ እንተትኸውን ነራ ንዓ መሓሻ። ከም ኤርትራዊት ልቦና ጌራ ሰባት ክቕተሉ ከለዉ ከም ኣደ ማለት እዩ ክትሓዝንን ክትነብዕን እዩ ዝግባእ። ኣብ ልዕሊ ህዝቢ ትግራይ ዝተፈፀመ ገበን እሳ ልዕሊ ሰብ ኮይና ውስኪ ሒዛ ጁንታ እናበለት ትዕንድር ዝነበረት ኣደ ኣብ ልዕሊ ሬሳታት ኤርትራውያን ደቀባት 370 ገለን ኣብ ላምበሮዛ ዝሞቱ ኤርትራዊት ኣደ እያ ክስዕስዕ ሓዲራ። ኤርትራዊት ኣደ እያ። ነዚ will never forget that, never ever። ሕጂ ኣብ ዝመፅኹም ኤርትራዊት ኣደ ኤርትራዊት ኣደ ሰለፋ ሓፍ ኣቢላ ትጠንስ ጥራሕ እያ። ልውህነት ኣይትፈልጥ፣ ሂማን ራይት ኣይትፈልጥ፣ ካልእ ኣይትፈልጥ፣ ጭከና የብላ፣ ፖለቲካ ዓለም ኣይተዘውትር። እዚኣ እያ ኣዴኹም። ተጋሩ ኣዴታት ረኣይወን ፖለቲካ ምዕቡላት እየን፣ ሓያላት እየን። ናበይ ከም ዝኸዳ ፈልጣ እየን። ነብስኹም ፈትሹ። ኣዴታትኩም ሓንቲ ፍልጦ የብለንን። ንእሳያስ እንዳምልኻ ሞት ክናና መይተን ደቀን ከዓ ንዐን ኣኪበለን። ስለዚ ክመሃራ ዝኽእላ ተኮይነን ንምሃራ፣ ክመሃራ ዘይክእላ ተኮይነን ግን ንሕና ካብ ነቐፌታና ጠጠው ኣይነብልን ኢና። ኣደ ኣብዚ ዲሞክራሲ ሊሚት ኣለዎ። ንሰብ ንዓይ ከም ዝፀርፉኒ ክፀርፉኒ ትኽእሉ እዮም። ብዛዕባ ሃገር ተኮይኑ ግን ዲሞክራሲ ዝበሃል ነገር የለን። ተባዕታይ ተነስታይ ዝበሃል ነገር የለን። መትከል እዩ። ኣብዚ ሎቕመጥመጥ ምባል ኣየድልን እዩ። ብፍላይ እቶም ኣብዚ መፂኹም ሎቕመጥመጥ ትብሉ ዘለኹም ወይ ኣፍልጦም ድሩት ተኮይኑ ድሩት ይፍልጠና ኢልኩም ኢድኩም እግርኹም ትእከቡ። ምስ ሰባት ክትዛረቡ ከለኹም ከዓ ቻለንጅ ክትገብሩ ተኾንኩም ቻለንጅ ትገብሩ። እንተዘይኮይኑ ኢልካ ኣብ መፂኻ ወይ ወይ ንዓይ ስምዑኒ ጥራሕ ርእስኻ እንድሕር ደኣ ተባሪቑካ ተኮይኑ ኣብ መደበር ከይድካ መስማር ጌርካ ልጥፎ ወይ ከዓ ኣቋዓዮ ክሰርሕ ርእስኻ ፅቡቅ ገይሩ። ስለዚ እዚኣ ነይራ ናይ ሎማዓንቲ። የቐንየለይ ጽን ኢልኩም ሰማዕኹምኒ። ኣነ ከቢድ እዩ፣ ክደፍሮ ኣይትኽእሉን ኢኹም፣ ክደፍሮ ኣይትኽእሉን ኢኹም። ኣዴታትኩም ፈትሹ፣ ኣዴታትኩም ዝገብረኦ ገበን ፈትሹ። ኣብ ኣውሮጳ ጥራሕ፣ ኣብ ኣውሮጳ 1100 ሰባት ተሰሚሞም ዝሞቱ ደቂ ኣንስትዮ ኣለዋ። ኣስራፋተን ከፊተን ናይ ህግደፍ ወይጦ ኮይነን ንሰባት ትምርዛ፣ ንሰባት ትቐትላ። ክንደይ ኢና ርኢና፣ ክንደይ ክንደይ ክንዛረብ ተዘይልና። ንዓስ ከድውለልካ ናይ መጨረሻ ነዚ። ኦኬ፣ ክፍሎም፣ ናይ መጨረሻ ንዓ ሃበካ። ሄሎ፣ ሄሎ። መጀመርታ ስለ ዝሃብካኒ ዕድል የመስግነካ። ድምፂ ወስኸላ። ሰላም ድምፂ ወስኸላ። ሰላም ንኩልኩም ተኸታተልቲ። ይስማዓካ ዶ ኣሎ ሕጂ ድሓይ? እወ፣ እንዲያውም፣ let's go. Yes. እንታይ ኢና ክንብል ሲ፣ ኩሉ ግዜ ሓደ ሕሙም እንድሕር ዳ ክፍወስ ኮይኑስ፣ ዝሓመመ ኣካል ሒዙ እንዲ ናብ ሕክምና ከይድ ዘሎ። ስለዚ ንሕና ከም ህዝቢ ከዓ፣ ከም ህዝቢ ኤርትራ፣ ውድቀት ከም ህዝቢ ኣጋጢሙና ኣሎ። በቲ መልክዕ ናይ መዐቀኒ ናይ ኣደታት ክንዕቅኖ እንድሕር ኮይና፣ ኣደ ብርሃን ገዛ እያ፣ ኣደ ብርሃን ሃገር እያ። ከምቲ ኣደ ብርሃን ገዛ እያ ትበሃል፣ ሓንቲ ገዛ እንድሕር ደኣ እታ ኣምፑል ዘይብላ ወይ እታ ኤሌክትሪክ ዘይብላ እንድሕር ደኣ ኮይና እንታይ ትኸውን? ጸልማት ዶ ትኸውን? እወ። ሃገር ከኣ ከምኣ ጸልማት እያ ኮይና ዘላ። ብዙሕ ኣብቲ ሽም ብዙሕ ደሓን ክዛረብ ኣይደልን እየ። መንእሰይ ኤርትራ ብዙሕ ደራዕ እዩ ዝወርዶ ዘሎ፣ ብዙሕ ናይ ሞት ክሳራ የጋጥማ ኣሎ እዩ። ሓደ ካብቲ ናይ መዐቀኒታት ከምጻልካ ዝኽእል፣ ንኣብነት ናይ ሩዋንዳ፣ ን20 ገለን ዓመት ዘቑጸረ ሩዋንዳውያን ነይሩ 94። ኣብ 2014 መበል 20 ዓመት ህልቂት ሩዋንዳውያን ናብ ኣስመራ ገረብ ክተክል ውዒሉ እዩ በተን ኣደታት ናይ ኤርትራ። ኣብ 2014 ከዓ እንታይ ነይሩ ኣብ ሊብያ? ኩሉ ሰብ ዝፈልጦ እዩ ኣብቲ መንእሰይ ኤርትራ። መንእሰይ ካብ ዝጠፍኣሉ ዘሎ ግዜ ናይ 20 ዓመት ዝኽሪ እንድሕር ደኣ ትገብር ሃሊኻ፣ ናይ ዝኽርን ናይ ኣስተንትኖን እምበር ናይ ካልእ ከተምጽኦ ትኽእል ቅያር ህይወት የለን ማለት እዩ። ስለዚ እቶም ኣብ ኣስመራ ገረብ ክተኽሉ ዝወዓሉ ደቂ ኣንስትዮ ጥራይ ኣይኮናን፣ ደቂ ተባዕትዮ እውን ነይሮም። ከም ህዝቢ ወዲቕና ኣለና። ከም ህዝቢ ከተስኣና ዝኾና ከዓ ክብሪ ናይ ጓል ኣንስተይቲ እንድሕር ተሓልዩ፣ ከም ደቂ ኣንስትዮ ርእሰን ኣቕኒዐን ኣለና ክብላ እንድሕር ክኢለን ጥራይ። ኣብቲ ዝነበረ ገድሊ ደቂ ኣንስትዮ ቀሚሸን ቀንጢጠን ጸጉረን ጓዕሚመን ምስ ደቂ ተባዕትዮ ተቓሊሰን ናጽነት ኣምጺአን እየን። ኣብቲ ናጽነት ዝበሃለሉ ግዜ ከዓ ነተን ቀሚሽ ገዲፈን ስረ ዝገበራ ቀሚሽ ገይሮም፣ ነተን ዝጓዕመመን ኣርት ገይሮም ውሽማታት እየን ገይረኖም። እዚ ደቂ ኣንስትዮና ናበይ ገጸን ይኸዳ ኣለዋ? ንሕና ኸ ናበይ ገጽና ንኸይድ ኣለና? ከም ህዝቢ ኣበየናይ ቦታ ኢና ዘለና? ከም ህዝቢ ወዲቕና ኣለና። ካብ ጓል ኣንስተይቲ ከም ኣዴታታ ከምተን ቀዳሞት ቀጽለን፣ ወዲ ተባዕታይ እውን ከም ኣቦታቱ ይኹን። እዚ ክንከውን እንድሕር ዘይክእልና ግን፣ ነገራት ንውንጀው እንዳበልና ነንሕድሕድና ከም ኣድማም ከምዚ ንባልዖ ዘለና ክንባላዕ ኢና። ኦኬ። ብዛዕባ ደቂ ኣንስትዮ ግን ኣብቲ ዝነበረ ቃልሲ ደቀን ዕጢቐን እየን። ኣብዚ ዝነበረ ሕጂ ከዓ ደቀን የጥፍኣ ኣለዋ። መጨረሽታ እንታይ ዓይነት ለውጢ ክመጽእ ወይ እንታይ ዓይነት ጥፍኣት ክመጽእ፣ ዝተረፈ ዕድል ዝረኸበ እዩ ክሪኦ ንዕኡ እውን። ምኽንያቱ እቲ ህዝቢ በብዝኸዶ ከም ሓመድ ይበንን ኣሎ፣ እቲ መንእሰይ ይጠፍእ ኣሎ። መንእሰይ እንድሕር ጠፊኡ ከዓ ሃገር ጠፊኣ ማለት እዩ። ስለዚ እቲ ዝሃብካኒ ዕድል ብጣዕሚ እየ ዘመስግነካ። ኦኬ፣ thank you, thank you፣ ኣሜን። ከም ህዝቢ ግን ክንሓስብ ይግባእ ማለት እዩ። ጥራይ ናተን ጥራይ ዘይኮና ከነብሎ፣ ካብአን ኣሎ እዩ፣ ኣባና እውን ኣሎ እዩ፣ ኣብ ኩልና ኣሎ። ንሓስብ ንሓስብ፣ እንታይ ምሕሳብ ዘይኮነ፣ ሓሲብና ሓሳሲብና ኮይና፣ ኩሉ እቲ ካልኩሌት ኩሉ ፈሊጥናዮ ኮይና። እሳተን እየን፣ እሳተን እየን ንስርዓት እዚ ሕቑ ደጊፈንኦ ዘለዋ፣ ባላ ገይረንኦ ዘለዋ። እሳተን እየን ብጭቡጥ። ኣታ ስማ፣ ጆኒ፣ ምድጋፍ ጥራይ ኣይኮነን። ንሰን ንባዕለን፣ ሓንቲ ጓል ኣንስተይቲ ሲ ምስ ሰብኣይ ኣብ ዓራት ክትድቅስ እምበር ቆልዓ ከተዓብያ ከም ሰብኣይ ኣብ ገዛ ኮፍ ትብል ሰብኣያዊ መሰል ኣይረኸበትን። ነዚ ግን ክዛረባሉ ይከኣላን። መጺኦም ከም ሓንቲ እንስሳ ዝበለ እንስሳ ተራኺብዋ ዝኸይድ ከምኡ ተራኺቦመን እዮም ዝኸዱ ዘለዉ። ስለዚ እቲ ዝወት ወፅዓ እንድሕር ሪኢኻዮ እቲ ናይ ጓል ኣንስተይቲ ወፅዓ ተደራራቢ ወፅዓ እዩ ዘሎ፣ ክዛረባሉ ግን ኣይከኣላ። ንሕና እውን ወፃዕተን ኢና ዘለና። እቲ ወዲ ተባዕታይ ንባዕሉ ወፃዒ ናይዘን ደቂ ኣንስትዮ እዩ ዘሎ። ባዕልና ኢና ንውፅዐን ዘለና። ምክንያቱ ከም ዝውፅዕዎም ዘለዉ እቶም ቆልዑ ዝወስዱ ዘለዉ እኮ ኣነን ንስኻን ኢና ንገፍዕ ነርና ማለት እኮ እዩ። ብመንፅር ናይቲ መንእሰይ እንድሕር ርኢናዮ ንሓንቲ 18 ዕድመ 17 ዕድመ ዘብፅሐቶ ከመይ ገይራ ኣብ ውሽጢ ዕድመ ንሱ ከም ዘብፅሐቶ ይትፈልጥን መፂኻ በትሪ ገርካ ዝባኑ እንዳሃረምካ ትወስዶ። ኪድ በሎም ኪድ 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 ዝበሉኻ ስማዕ ኣድሪ። ንምንታይ ኣወሊዳቶ ንምንታይ ኣብዚ ደረጃ እዚ ሓቶ ይትሓተሉ። ኦኬ፣ ታንክ ዩ ሻወር፣ ብሩህ መዓልቲ። የቐንየለይ። ኦኬ፣ ክፍሎም። ሰላስ እዩ። እሱ እቲ እስታይ እዩ። እቲ ክመረኩም ዝኽእል ክመረኩም እዩ። ብፍላይ እተን ኣመንዝራታት ደንቢያውያን ጋና ካልእ ኣርእስቲ ኣሎ። 130 ክትኩሰልኩም እየ ጋና። እዚ ቀቀሊል እዩ። እዚ ቀቀሊል እዩ። ክትላመዱ ኢኹም ከዓ። ትለምድዎ ኢኹም። ከምዚ ሕማም ሕርሲ ጓልሲ ነዲያ ሕማም ሕርሲ ትምህራ ከም ዝበሃል ሕማም ሕርሲ ክትመሃርዎ ኢኹም። ጋና ክምህረኩም እየ ኣነ። ነቲ ክድፈር ዘይግብኦ ኣብዚ ሕብረተሰብ ጸኒሑ ዝነበረ ንሰባት እሞ ካብኡ ተሓቢእኹምሉ ዘለኹም ክትባራበሩሉ ኢኹም፣ ክትስዩ ኢኹም፣ ክትነቕሕሉ ኢኹም። ኣብዚ ተቐሚጥኩም ተሓቢእኹም ባህልና ዶ ክብርና ሰራዊትና ከምዚ ይከውን እዩ፣ ንሕና ኤርትራውያን ሓደ ልቢ መዓንጣ ጽሩያት ዓሌት ኢና ገለገለ እቶም ዝተፈንፈንኩም ፍንፉናት ሓሰውቲ ኣብ ዓለም ሙሉእ ብሓሶት ክብሪ ወሰን ጨቢጥኩም ዘለኹም ንስኹም ኢኹም። ኤርትራዊ ኣነ ንዓይ ከም ጆን ብላክ ክደሃኽ እዩ ዘለዎ። ኣምዳ ጥሕና ኣትዩ ክቁረፅ እዩ ዘለዎ። ሽዑ እቲ ምሩጥ ምሩጥ ዝኾነ ዘርኢ ትእትርፎ ነቲ ገሽላዕ ወዲ ገሽላዕ ከም በዓል ደንቢያ ዓንሰባዊ ገለ ንዑ ከዓ ኣብ ጉድጓድ ኣእቲኻ ብላምባ ጌርካ ኣቃጢልካ ታዘ ሽዑ ሰላም ትረክብ እታ ሃገር ትፀፍፍ ማለት እዩ። ነዚ እዩ ዘሎ። ስለዚ ሎም መዓልቲ የቐንየለይ ፅኒልኩም ሰማዕኹምኒ። ኣብ ቀፃሊ ክንራኸብ ኢና። ሰሰናይ ንዓኹም ብሩኽ መዓልቲ። ሸር ግበሮ። ካባይ ዘድልየኩም ውሰዱ፣ ዘየድልየኩም ከዓ ትጉሕፍዎ ማለት እዩ።